حوي مكال قوني تملس عدخا يقلل له السلام أبقزها يا أخلك قدام تملس نابيتك أبون خازلو حقوف حوخا ما دنكرب متاقت نغزها دكوا قراريبات تبل لابدخا كانزاب النفاق يا أخلنا مكا يا كل أخلي قرات موت مخصواس بالحق عشا حد نام كساس لو بيدو اللو فتحي كاب دبنا للزب نهو كاب فقري نعم درارب حوي مكال قوني تملس عدخا يقلل له السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وقعت مقبر صارت الأهوات قرات ما يتكالو لهم يلن شويت عرر وديلو نأمرو خينات شرحخان قنايكان جهنب سختت مران ملس أبزناهنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عرو سليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قلنا نبحري قلنا نمدري قدام سحدركا رديدو كبهري إنك إيدا يحزو إيدك محبني حادنت مزمورنا بحدين غني حادنت مزمورنا بحدين غني كرداد نابوك إثنا دمهينا خمر السخا منفيتنا ركيقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديوفري ومتصر السخا يخحوي أخلي لابيتنا تغير مهدر يا بلين كان أنخلق قدلي أما خي تخفلو سباب يا جزانا رهوا خي طعمه كندي حليف اللو كنفتق نتسلي ورساي فورساي نمهر عقل قينو نسمد دلو بس حقنا ينخون كلنا ينتفا اتوتنا يكرتتنا عود صفقتنا دهل عدينا نجعلو قبل مسقي دلو عنلو نتا نردادا قدل ربع زمن زي فلاي متلو من تلوس زت حي ورساي رمت تعملو كبروا لي كيبله توباتو حللو كبروا لي كيبله سدت سفير له تسفو يرمسن قنام سعقلو نسوقوا زي بلا حساب عتسولي من كعتسو عقلي سجومو زي نعي نعون عاقدا تودي وعسيد اكب لنا عودنا حادا ديودنتنا كم هرمت لبنا دقم كترلنا حموم كحوينا كم تقلدليون كم باقي وشتنا أبز حدش معرف نحس قطرانا
سلام تخطاتلتنا إز channel كما يتخونو تنبوك تكونو ناي ووتر تمليتنا نديو لومي فليز بلا مدبي حيزة غريبة زلوهو مجمريا مخفتيتنا يتمدبي جن كدمي بتحتوتاتنا كالن متاوي حانتا قداسيتا مخريوي كا لبواس لزلاتني باك جمريا بزياس كان يجمر زنا يقدم عديتاتنا نسوت كن بشمو ما يتصوعوا امر يلا سلام انت تهلو ديني ادينا هون هو هيتصلحن هو مو نايلو مدا معريش كورين دينا نوسخن ود هو قرب دا حيل كايتبلام كايتصل نمبر مدا حوات عندهم قيل حيلي نخ ايه دي افي امنا لاني نحن انا نسب اي زوالي وقرو حاطيبي تسالمي منبر غيري قريبي والعوشات ايزتهم ودي دي اللمبر عوشات يقول قلع يلا أبا أترار أول تدريرو أما دقسي قبل أما دقسيتو يوم دا أنت هدي خاهم كان دالكنا ما تقول من دالكنا من دالكنا ما بدأ شنتم جم ستدلو نجارو كنا خمس ست خاذا قالي هو لما كوا ساتم ما نستو هو ساتم ما نستو وي أين بلوني ناس سانوا خبرنا الصغ ولا نري عندنا دلنا يتصل إني نري عندنا تايم خونكا مچم زيا فيديو ريخنا لخن انا زيا ادسي اب اوروبا او اب امريكا دي دلا ولا كابير ترا خوينا نزتبل دلا حتى نا فيسبوك قد فيه مخنياتو اكزاكتلي كابيز مصت حستي انا زنا اوروبا امريكان حضاراتنا رياديا تزارب زلا ويس درو اب ايرترا تبصحي زلا تزارب زلا ريتوناتكم كسمي دل مخنياتو بزعدك طبعا يمچم اديتاتنا ندين زياده زردالنا الا نامن كم زاتري وزلهم دما زاده تعزبتنا تاغليص الله مچم حنتا نفس channel ليك دف الله زي دل ነገር انتلا امونغو كلت امونغو دك سبعتين دك نسيون زلو عب كوينات ندي زلو بز معرباو عالم اف دغاي نخفتلو ترايمبر انا حطتكا ነገራትና ተዓራረኻ መኻድ ሰናይ ነገር እንዲው እዛ ዘረባ እዚኣ ግን ተገርምያ ግን ንነቐፌታ ጥራይ ላይ ኮነትን ጌራታ ቅድሚ ናብ ካለ ምሕላፈይ ግን ካልእትላ ትንናታ ሓንቲ ኣገዳሲ መልእኽቲ ስለ ዘለኒ ሎሚ ነዚያ ካስምዑ ለይ እስከ ሓደ ግዜ እኮ ሽግርና ረኺብና ዘለና تدرس سفر مايل الجوا يا من يوم عطيها خطمت almost 2 months يا اجي انا انت حقوس باخاتكم just Eritrean is Eritrea is Eritrea بالعربي بالتقرينيا حدا لبي almost I think so like that so انا بتاع حقوسي معناته حزبنا حمد غير كاطريو دكنا حطريهم فاميلنا هنريكم كله بلاس security specialist security whenever East Africa يلا أبعدنا جن لي سلام of سلام بقى العل سلام سيلا peace of peace أجي نزخول لقيت من نازلهم بتعمي مجلس بليل I don't know I can't explain ما بكلم أي حاجة بالعربي ولا بالإنجليزي مچم اذا قال زيان نزوم تواسعتي غيرا كابتسوم زبلون العلن دي اكت تقبرهم نقر من قد انا خزاره دلي زلهم اتم زوم ايرترا خيتكم تهدد زلهم اول بقداماي اوع ديلو اوع اب ايرترا زلو سب من البات كندنات كا دموس كيهلو يخليو كندنات كا اتاويتات كيهلو يخليو بتمهرت جن كابخا زحم غير كاموساد ميس كالكوليشن كايني تسمعني سلازي زيوم ابيرت ايرترا ناخذكم تهددوا زلهم اوعي ولا اول اوعينا خنبل دحر حجه مخنيات انت تقبر حزبي بل في تهديد زنفاح الى زي فيديو زي بزوج زي امتيوم لي نيرم لو مقد نقرا من قدك تقص حجي قندي مدب ابزي امتيات نزل ابت مدبي بسفيحو كبلا سلازي كالكو نيشتي كفالون كغلصا سلازي كل زنبركينا باخات تلسكو قنصلاو قدات عبا بريطانيان ايرلاندن اتو سليمان حسن يكون سلازي بشم كلهم تخاتلتي امباسي ميديا نزي جزيها هيبكا نزي سفيح قال محتد مساعد تقبر فعدنا مهانكا مسكنا كافتو قدمي شدي شورح ابزيا اقدس عتوتات كنسمعين عمد حريو رياكت نقبرينا لينك سديد لكم الله
ኣትይኹም ብዛዕባ እዚ ይህምሂን ክንበሃል ደስ ብለኒ ካባ ግን መወከሲ እናተጠቀምና ክንከይ ስለ ዝኾንኩ እየ ገይረ ዘለኹ ውሕዳት ትመፁ ጥራይ ከእንግድ የሎሚ ተንኪዩ እስከ ንስማዕዮም ኣብዚ ብዛዕባ መእተዊ ፅብቕቲ ላታ ቪድዮ ኣኬድኩም ክትሪእዋ ትኽእሉ ኢኹም ኢልናይና ብዛዕባ ቆፅላዊ ጉዳያት ኣብዚ ቃል ማሕተት ኣካይድና ነርና ኣብዚ ከም ሕቶታት ቀሪበ ዘለኹ ካብ ህዝቢ ዝተዋፅእ ሕቶታት እዩ ብቐጥታ ናብ ቆፅላዊ ጉዳያት ትምልከት እዩ ቅድሚ ናብቲ ኣገዳሲ ሕቶታት ንኣገልግሎት ቆንስላዊ ጉዳያት ምእተወይ ግን ምቅራብ ክረምታዊ መገሻ ህዝብና ከመይ ዘሎ ከም ዝፍለጥ ዓመት ካብ ወር 5 6 7 ካብ ፅምብል ናፅነት ጀሚርካ ህዝብና ዳርጋ ብዙሕ እዩ ዝገይሽ ከመይ ኣሎ ምቅራብ ትገብረለይ ዘለኻ ቃል ማሕተት የመስግነካ እዚ ቃል ማሕተት ጥራይ ኣይኮነን ሓበሬታ እዩ ሓበሬታ ሓይሊ እዩ ሓበሬታ ምግቢ እዩ ንሕና ኣብዚ ንመንግስቲ ወኪልና እዛ ቪድዮ ናብዛ ኣቕሪበያ ዘለኹ ኣብቲ ዝወረደትሉ ኤምባሲ ሚድያ ብዙሕ ሰብ ኣይረኣያን ኣመና ኣገዳሲ ሓበሬታ ኣለዋ እግረ መንገድና ኸ ሓደ ሕቶታት ብቐጥታ ውናዓታቶም ክንሰደሎም ስለ ንኽእል እዩ ስምዕዋ እዚያ ሕጂ ቆንስላዊ ጉልጉለት ቆንስላዊ ስራሓት ናይ ኤምባሲ ስራሓት ክነካይድን ከለና እቲ ህዝቢ ኣብ ገዝኡ ንሕና ኸ ኣብቲ ኦፊስና ተሸጒጥና ኮፍ እንድሕር ኢልና ሓበሬታ ኣይክረክብኒ ስለዚ እዚ ኤምባሲ ሜድያ ትገብርዎ ዘለኹም ናይ ሓበሬታ ምልዋጥ ነቲ ህዝቢ ኣገዳሲ እዩ እቲ ዘሎ ሕፅረታት ናይ ሓበሬታ ኣብ መንጎናን ኣብ መንጎ እቲ ዝግልገል ዘሎ ህዝቢ ብመገዲ ኤምባሲ ሜድያ ንሕልፎ ዘለና ቀሊል ስለ ዘይኮነ መኻ ዳርጋና 10 ዓመት ዘሕለፍ ናይ ሓበሬታ ስለ ዝኾነ በዚ ኣጋጣሚ ንዓኻ ክምስግነካ ደሊ ሕቶኻ ብዛዕባ ክረምታዊ መገሻ ይመስለኒ ሕጂ እቲ ፀገም እንታይ እዩ ቀደም ዝበዝሐ ህዝቢ ኣብዚ ክረምቲ እዩ ዝገይሽ ነይሩ ብዙሕ ህዝቢ ክረምቲ እዩ ዝገይሽ ነይሩ ሕጂ ግን ኣብ ከምኡ ዝበሃል ነገር ዳርጋ የለን ከምኡ ዝበሃል ነገር የለን ዳርጋ ኩሉ ወርሒስ ክረምታዊ መገሻ ኮይኑ ጥሪ ኺድ የካቲት ኪድ መጋቢት ኪድ ሚያዝያ ኺድ ጉንበት ኪድ ኩሉ ህዝቢ ዋሕዝ ኣሎ ናብ ኤርትራ ስለዚ ኩሉ ግዜ ድልዋት ኢና ግን ክረምታዊ መደብ ከዓ ልዕሊ ኩሉ ስለ ዝኾነ ብዙሕ ህፃናት ብዙሓት ኣዴታት ብዙሓት መንእሰያት ድገሽሉ ስለ ዝኾኑ ካብ ሕጂ ምቅራብ ክንገብረሉ ግድን እዩ ንሕና ጥራይ ኮናን ምቅራብ ንገብረሉ ኮላ ኤርትራ እያ እቲ ምቅራብ ዝገብሩሉ ብፍላይ ክፍሊ ኢሚግሬሽን ሰፊሕ ዝኾነ ምቅራብ እዮም ዝገብሩ ሕጂ ከዓ ንሕና ብኣግኡ ኣብዚ ጉዳይ እዚ ተፀሚድና መፅባዕቲ ካይድና ካብ ናይ ዓሚ ኣውንታዊ ጎድንታትና ካብ ናይ ዓሚ ኣሉታዊ ጎድንታትና ብግምት ምእታው ዘድሊ ምቅራባት ገይርና ኣለና እቲ ገይርናዮ ዘለና ምቅራባት እንታይ እዩ እቲ ህዝቢ ቁልጡፍ ዝኾነ ኣገልግሎት ክረክብ እቲ ህዝቢ ቁልጡፍ ኣገልግሎት ክረክብ ጥራይ ዘይኮነ ተሓጒሱ እውን ክኸይድ ስለምንታይ ዕላማና እንታይ እዩ ብዘይ ዝኾነ ሕብእብእ ዝኾነ ዜጋ ፈታዊ ዓዱ ፈታዊ ሃገሩ ስለ ዝኾነ ዝኾነ ዋጋ ከፊልና እንታይ ማለት ዝኾነ ዋጋ ከፊልና ዋላ ክሳብ ፍርቂ ለይቲ ፀኒሕና እዚ ኩሉ ዜጋ ብቁልጡፍ ናብ ኤርትራ ከም ዝኣቱ ምግባር እዚ ቀሊል ነገር ኣይኮነን ነዚ ንምግባር ሕጂ ዘድሊ ምቅራባት ዘድሊ ናይ ቴክኖሎጂ ምቅራባት ዘድሊ ናይ ዝሕጉዝና ብወለንታ ዝሰርሑ ምክንያቱ እቲ ክረምታዊ መደብ ያረት ትሪኢ ከለኻ በቲ ዓቕሚ ናይቲ ኤምባሲ ኣይስራሕን ሕጂ ዘድሉ ብወለንታ ዝሕጉዝና መንእሰያት እውን ኣዳሊና ኣለና ድልዋት ኢና ኮይና ዘለና ስለዚ ኣብ ዝኾነ ነገር እቲ ህዝቢ ብዘይ ዝኾነ ዕንቅፋት ዓዱ ከም ዝኸይድ ንምግባር ብዙሕ ምድለዋት ገይርና ኣለና ክሳብ እንታይ ገይርና ኣለና ብዙሓት ወለዲ ገሊኦም ብጌጋ እንተ ሓበሬታ ስለ ዘይሰምዑ ተኺሎም ኣየርፖርት ክኸዱ ክእሉ ቢዛ ከይገበሩ ክሳብ ንዕኡ እውን ተዳሊና ኣለና ናይ ሓደጋ ናይ ለይቲ ደወል ክንቅበል ክሳብ ከምኡ ምድለዋት ገይርና እያ ስለዚ ብጣዕሚ ኣገዳሲ ዝኾነ ምድለዋት ገይርና ኣለና እቲ ህዝቢ ከዓ ከም ዝሪኦ ዘለኹ ካብ ዝኾነ ዓመታት ንላዕሊ እዚ ዓመት እዚ ብዙሕ ህዝቢ ንኤርትራ ክገይሽ ካብ ዓዲ እንግሊዝ ብዙሕ ህዝቢ እንዲ ኩሉ ግዜ ዝገይሽ ስለዚ ንዕኡ እኹል ዝኾነ ምድለዋት ገይርና ኣለና ይብል ማለት እዩ ኦኬ ከምዚ ትሪእዎ ዘለኹም ኣብዚኣ ቪድዮ እዚኣ ነዛ ቪድዮ ኣነ ክሳብ መወዳእታ ሰሚዐያ ናባኹም ደቐርብ ዘለኹ ዝያዳ ድማ ኬትኩም ክሰምዕዋ ሪኮሜንድ ክገብር ኢለ ኩላ ኣብዚኣ ክንሰምዓ ስለ ዘይንኽእል
ኤርትራ ብዙሕ ሰብ ይገይሽ ከም ዘሎን ዝያዳ ኣብዚ ሕጂ ዝመፅእ ዘሎ ሳመር ድማ ብዙሕ ሰብ ክገይሽ ምዃኑ እዮም ዝነግሩ ዘለው ትምጋሽ ሰናይ ነገር ፅቡቅ ነገር ምዃኑ ዝንገር ክዳና ኣቲኻ ኣለኻ ቁርብ እቲ ቪድዮ ክፈቶ ሓደ ሰብ እውን ኣትዩ ነይሩ ኣጋጣሚ ኣይሰርሓሉ መስለኒ ብዝኾነ እንታይ ንምባል እዩ እቲ ሓበሬታ ሓደ ካብቲ ኣብ ናይ ኤምባሲ ሰርቪስስ ዘሎ እቲ ሰርቪስስ ብምሉእ ናይ ነፍሲ ወከፍ ሃገር ሓደ ዓይነት ሲስተምን ሓደ ዓይነት ሰርቪስን እዩ ዘሎ ኢልካ ንክትዛረብ ከቢድ እዩ እናበለ እዩ ዝምልስ ግን ካብ ኩሉ ግን ኣገዳሲ ኢሉ እቲ ኤምባሲታት ነቲ ዘለዎ ሰርቪስስ ከም ማዕራሪ ብዙሕ ከም ዝፍትን ዘለዎን ግን ይብል ኣብዚ ሓደ ካብቲ ዓብ ፀገም ኮይኑ ዘሎ ሓበሬታ ዘይምኽታል እዩ ስለዚ እቲ ዘይዕጋበት ዝፍጠር ዘሎ ዝያዳ ኣብዚያ ቪድዮ ከድኩም ተሰሚዕኩማ እቶም ኤርትራ ንምኻድ መደብ ዘለኩም ወይ መደብ ዘለና ወይ እውን ቅድሚ ሕጂ ዝኸድና እውን እንትኾንና ትክክለኛ ሓበሬታ እቲ ኤምባሲ እንታይ ዓይነት ሰርቪስ ይዝህብ እንታይ ዓይነት ሰርቪስ ኣይህብን እንታይ ዓይነት ስራሕ ክሰርሕ ይፍቀዶ እንታይ ዓይነት ስራሕ ግን ክሰርሕ ስልጣን የብሉን ብንጹር ኣብዛ ቪድዮ እዚኣ ብዙሕ ነጥብታት ኣቐሚጡሎ ነዚ ሓበሬታ እዚ ከይፈለጥካ ጥሪ ኢልካ ናብቲ ኤምባሲ እንድሕር ከድካ እቲ ሰርቪስ ክወሃበካ ከም ዘይክእልን ወላ እውን ክህቡኻ እንተፈቲኖም እውን እቲ ካፓሲቲ ዓቕሚ ከም ዘይብሎምን ንሓዋሩ እውን ከምኡ ዓይነት ባህሪ ከተባብዑ ከም ዘይደልዩን እዩ ዝገልጽ ስለዚ እዛ ቪድዮ እዚኣ ከድኩም ክሰምዕዋ ይደሊ ኣነ ሕልፍ ናበልኩ ከስማዓኩም ክፍትኔ እቲ ፅቡቅ ነገር ብዙሕ ሰብ ናብ ኤርትራ ካኣቱ መደብ ከም ዘለዎ እዮም ዝዛረቡ ዘለው ናይ ብሓቂ ደስ ዘብል ኩነታት እዩ ብዙሕ ሰብ ናብ ዓዱ ይኸይድ ከም ዘሎን እቲ ናብ ዓዱ ዝኸይድ ዘሎ ሰብ ድማ ከምቲ ናይ ቀደም ኣብ ዝተወሰነ ግዜ ጥራይ ዝኸይድ ደይኮነ ኣብ ብዙሕ ግዜ ክኸይድ ዝደሊ ኣብቲ ዓዲ ነዊሕ እዋን ክፀንሕ ዝደሊ ከምኡውን ዝተፈላለየ ሰብ ስድራ ገዳይም ጥራይ ደይኮኑ ሓደሽቲ መንእሰያት እውን ናብ ዓዲ ክኸዱ ይደልዩ ከም ዘለውን ይኸዱ ከም ዘለውን እዩ ዝገልጽ ስፔሻሊ ሓደ ካብቶም ዓበይቲ ኢቨንታት ስርሒት ፈንቅል ብዙሕ ሰብ ከም ተሳተፈ ርኢና ነርና ናይ መዓልቲ ናፅነት እቲ ስታቲስቲክስ ንምንታይ ሰብ ካብ ደገ ዝመፀት ከም ተሳተፈ ብሕጂ ክነገር ግን ኣዝዩ ብዙሕ ከም ዝነበረ ኣብቲ ዝግበር ዝነበረ ኢንተርቪዋት ወላ ኣብ ካልእ ክወፅእ ፀኒሑን ኣሎ ዝያዳ ግን ሕጂ ሳመር ትምህርቲ ጠጠው ክብል ከሎ ድማ ዝበዝሑ ሰባት ናብኡ ዝኸዱ እዮም ስለዚ እሳቶም እውን ኣብ እቲ ናይ ሳመር ግዜ ዝበፅሐ ሰብ ንቫኬሽን ዝኸደሉ ግዜ ከም ምዃኑ መጠን ክዳነ ሚዩት ሽሙ ግበሮ ካሜራ ግበር ሚዩት ካኩን ሕጂ ኣብዛ ምናልባት ኣብዚ ኣነ ገይረዮ ዘለኹ ገለገለ ሕቶታት ንስኻትኩም ኣብዚ ተቕሪብኩም ብቐጥታ ክርእይዎ ስለ ዝኽእሉ ንሳቶም ኣክንዲ ስቂልካ ኣብዚ ናተይ ነፍሲ ወከፍ ብዛዕባ ኤምባሲታት ክፅሕፍ ከለኹ ብዙሕ ኣሉታዊ ኮሜንት ክፅሓፍ ይርየ ኣነ ክሪኦ ከለኹ መልሲ ክብ ኣይክእልኒ ነይረ ነዛ ቪድዮ ምስ ሰማዕኳ ቅድሚ ሕጂ እውን ገይሮም ነይሮም እዮም ናይ ብሓቂ ከምዚ ዓይነት ትሕዝቶታት ካብ መጠን ንላዕሊ ኣድላይነት ከም ዘሎ ኩልና ኢና ንፈልጥ ምክንያቱ ሓበሬታ ኣይወሃብን እዩ ዳይ ዝበሃል እምበር እቲ ዝወሃብ ሓበሬታ ናይ ዘይምስማዕ ባህሪ እውን ከም ዘሎ ምግንዛብ የድሊ ስለዚ ቅድሚ ምሕማይን ወይ ገለ ነገር ምባል መጀመርያ ንሕና እውን እቲ ዘለና ኩነታት ነቲ ዝወሃበና ዘሎ ሓበሬታ ብትክክል ክንሰምዖ ከም ዘለና ክፍትነ እቱ ትብሉ ኣለኹም ብዙሓት ግን ቪድዮ ስለዘየለ ቪድዮ ከይገበርኩም ከይረኣኹስ መን ምዃንኩም ክእትወኩም ቅርብ ስለ ዝከብደኒ እዩ ስለዚ ኣብዚ ምምፃእኩም ዘይተረፈ ቪድዮ ናትኩም ጌርኩም ክትኣትዉ ኣገዳሲ እዩ እንተዘየለ ግሉፅነት እውን የብሉ መን እንታይ ይብላ ኣሎ ስለዘይ ትፈልጥ እውን ብዙሕ ሓጋዝ ኣይኮነን ስለዚ የርኢ ኣለኹ ሓያላት ኢኹም ኣለኹም ግን ቪድዮ እንተኸፊትኩም እየ ክሕልፈኩም ዝኽእል ንግዜ ኣትሊስት ንሕጂ ምስ ግዜ እንታይ ክኸውን ክእል ኣይደኖ ኣራይት ንእሽተይ ንቐፅል እሞ ኣብዚኣ ሓንቲ ክብድ በለት ሕቶ ብዙሕ ሕቶታት ከቢድ ሕቶታት እዩ ዝሓቶ ያሬድ እቲ መልሲ ድማ ብቁዕ መልሲ እዩ سكانيشن اسمع سامبلان مش أبدي زحلف وان كان محتاجون قبل كله أبز حيتم وكيسنا نزارب نيرنا ولا حجون أبيرتا مسكدنا ونقلت أزفتات ونتناي statistics كنتو فتينا لنا بتقللا بزحينا إرتاوان نوشتي تعتو نبز خمس خيزلو ورديو بفلاجن أنتو يبتي أزر وخا تغزب الكام درجع ورحيز خيزلو ندي حتولن زلها
أب ورحي حمشت شديش شوعة تجم في اللاجن تقولي نا عبيد خيزة تعبيد كمية رأيك ما رديو هو الرأينا يقول أنت مثلك يا ريت أنا حجي دنجر جرز ولا نجرال حجي قدم نخرمتها ومدة تراين دالو نيرنا من تاي تن إرتراوي نابها جرز قشلة ببزح مالتي عند حريقة أحد شعمه فنكر معلتنا تصمت كرمتاوي مقشة زين النيرة حجي كل ورحق من زين وذابر على الحجي جو عاد إنجليزي أنا بزع عاد إنجليزي فلت عاد إنجليزي من ذا الزرب عاد إنجليزي زي بهالمن سيد الله حجي أب كل ورحي بزح مقشة يعني إرتراز كايد الله أوكي كرمتاوي زبزح خون خلي جن أب كل حجي ولا بتعمي تهزبي مس سدرابيتو مس هاجورو زلو فقر متقصة معبي زخيد دلو سلازم مدلاونا نعمت ملوئي تغير دلو قدام نخرمتها ومدى بينان دل نير حاجة نعمت ملوئي نان دل زلنا إذا حطوا زيادة حريك ملالش كمل ساعة سليمان بزي حطوتات قريبة زلو درجة نحبريتها تقول ندوي على الكلام برجز ماني أبزنا وان نحبريتها بفرلاج ماني أب سوشيال ميديا دماني نايز بريتوتات كنا كوبوتين إحنا لنا أب سوشيال ميديا دماني دوب يقولون نعد إنجليزي نعد إنجليزي ناي جرماني ناي شوالن كتولو ناي تغير نهجن تعال لا بفرلاج ماني أب عد إنجليزي زلو ريتوتات نايز بي أكيبه كم حطو كأروال كام سلازي أبتا قدامي تحطو خاطو بزحت سبات باسبورت ورقة منت كم زدوم يوم يزداربون يمارون يوم إذا بخميهم تملسوا حقي أنت مثلك حجي يرجع لما لغريقي maybe تحبريتا غرب sensitive سلزخانة كاميرا قد جورو زي تدليو كم زلهم إرداني وجن اللغريقي يرجع لهم كمون كرانة اللغة ساميل اللهم لهم أبتاتي ولا أبتتحتاتهم كم زلهم يرلعو بزخانة أتو سليمان جمل سوزول حتوتات بزح ديز حتى حتوتات أبزي زيادة فيديو قدكم سمعوا مهارات كنشل لنا كنزارب سلا زي اللي أنا ما تنبهت رأيك بكم زلفزي كل هذا ما أبزي رأيك تقبل لايك كلنا بحفشة أنتاي زبل أتو سليمان مالتيو أتي زي عقابنا تابين باسي زفتر زلو إحنا كل نجبر سيرفيس ميت خاميتي بيرفكت سخونة سيرفيس نبع لنا إلا خمك عين خلينا يلو سباتينا حترتات على الناجن تزعابي قريتاتات ويون زي عقوبنا دفتر زلو نتي إنه بو حبريتا بتخكل كاب زي مسمع زبقس مخانو يزبل نزانت بزيادة رايو زيادة دقيمو دقاقيمو زسمر الله أنا لما نزا فيديو زياد نخمزخ قبرا زوسنكو كابتن عازر عايز بس حسب ذكر أي خلي كاب زبل ده يكونه أبزي channelي بزح جزء نقفيتا زخانة نايتي إمباستات فيديو أو زخانة بتاع إمباسي كزارب مسوم مجمركو أي كم يوم أي قبلوني يوم دو بودو قالوا زبل زربا سميه سلازي من نبي حق دي كمو يقمت يرى عملي عالم زلها كله قط من شيء تخلين دي خاجن أبزي حجي نريو دلناجن أبزي أنا حجي سمع زلها أبزي فيديو سمع زلنا كمو كم زي كونه أتقداي كاب تخكلني حبريتا زي مختال زبقاس مخانو دقيمو دقاقيمو بستفل عليه أبنتات أتعاحيزو يو زب مبرهزب لذي زيا زوم أبزل لهم كم لما نخال أو سبات بزعبا إمباسي حتوتات نزلهم ويوناب إمباسي نايرترا خدو نزدليو مجمريا ملو حبريتا كوزدو ريكمندي قبرانه أنا البات أنا وندحر هجي كزارب كله تخكلني حبريتا نايتي إمباسي سيرفيسز كيف لتنا نغفيتا كنهب كم زي بلنا أنا مجنزاب زعكلي أنا زا أبزمتي هيا زلهم هجي نيشتي كنسمع توم أب تحت زلهم كاميرا دي تخفت تخينكم ملكت هابوني ويقع I don't know تاكم نقبر بزح زي حجي مقيار ناي منت سلزلو بزح حزبي مزقب على زغيري تناي قدم منتا سمايا وزنبره هو حجي حنتي زمع بلت منت مسيا ازيا معبلتيا سب حجي خابتناي قدم منتا بغزي رفرندم زنبره نابز حداش منت سغرالو حجي مستمزغبه يدونغي
زي كاب حق در حق يكون جن انتينا خنردأ زلنا كونت بهال نجرالو تمدون جاي ريال كحجي بزح زي كحجي مقيار مهنة سلسلة بزح حزبي مزجب على تغييري تناي كلام من نتا سمايا وزنا برا هو حجي حنتي زمع بلت من نت مسيا أزي معدلتيا سب حجي خابتنا كلام من نتا بنزي رفرندم وزنا برا نفس حداش من نت سنجرال حجي مستمزجبة يدون جيم زي كاب حق در حق يكون هاي كده قتل بالبكا بزح زي فتين كان لها رابيات كان لها I can imagine sometimes technicality وني أبيو اي جورج هو فقفتها فتياسي it's okay it's okay I got it يا yes مجمريا انا كنا بزح وانا نتكتا لي تقول لها it's amazing job amazing تحلقوا لها information تعمي قداسي حبريتها خاطر تستيقظ لها إذا قدينا إذا أختي قطع مزح جزار ولا لها قطع في حلفة وانات أنا ناتي ناي أنا في واشنطن دي سي خوابي النبر yeah أجي دا حلفة وانات ناتي ناي دكاي تناي أي دي خوص استاي غيره تحبريتها in fact خمزول بزا خمس غابينا حاجي everything is there up to website لك وهيك apply تقبر تدولي حبريتها كل لك تي تقبر تقبل كحنا عجز كل عادينا تي لا دقي حجي temporary ID عدن خير حسبنا سلنا أو تشيلهم جزياوي تجزياوي ID حجب زي مروخا تي permanent ID كن تملأت information everything تمدمل أخيا كلها تحبريتها أو يلا نو أو أتملي خيا تدولي نجارات تحبريتها عند حبوب جوب أمبيب كايو تدولي information بمولو ولا بتعمل convenient تقرب دلنا تناي تي system modification اللي حجي تناي في جناي ناي ده كيس حقبر كل غزي تفيسي the same application كذا apply تقبر كلها تفي جن different تي ناتو price مالتي إذا حاجتي قرب أو modify كقبروا لهم system أو يقرب ده سكفة كامر كله بتعمتي كم زنا عاد إنجليز دار ولا حاجة هبنا بس واشنطن دي سخلا بحاجة it's very confident إنه عطرة اللي كونسي ولا خال ده اللي كا بدايات كمان بمولو لك ناو دخيلة بالكان جبت عم كونفيننتي تحبريتات لاي كتم بولا كابو تي ابلا استاد قبل كل لغات ليست اي تجرينيا فورمات كله كله مغنياتو بغلتي سلات مولو ابتي بتليفون كا ولا غلط مول لك انا ويد مات ناي جيز ستاي كله كله بتجرينيان بانجليزي سلات هونه تحطوا أستاي تملي خيات خالي بتعم كونفيننتي ما هذا سي كل نجارة إنفورميشن على كسب كم بقوله أنا إن ديتيل تاير لي ولا تقرب على تي دلك أصل تاد نايدك خاديو أبلود غير كا السايز غير تعب عند everything is there actually بس بتعمي كان أبانا حج انتهى الله حتى بو نجار إذا ناي تأثير أنا يقول ملء فورن تعرض خون إذا هنا بيت صحبة الله بجيب على كيدوم قدام دحو جزء تأثير أستخد قبر سحجي نتي إمباسية قالوا له تي بزوج نقطة نعبالة زي بتعمل ستايل هون الله سترايكم بقوله تي information so يعني ليه بتعمل تبو كده أنا زي كمان لقوله تي testimony ونا قد سندين هذا service سلزي أب أمريكا واشنطن area زلهم I believe نعمل أمريكا the same service سلزي أمريكا خمس تعبيتو ديجيتال سيرفيس أمنا قد سنة كله خمس خلفلوتيو زي قد كل أوروباون نشتيز بهالهجر يلن ديجيتال سيرفيس convenience ناتو نسب سرحو كيب كوريا كنا تاتو خي كيري بزو نقرات ساليتو وديو خيط سلزا خلو نايب حق صبو كويني سمعني سلزي أبز فيديو زيادة تي processes كل نقر كم زلوهم بتكنولوجي ون استسنية سيرفيسز كم زلو نسجل نتنا يوكيو زيادة زارب بر نملو علم زلو إمباسات نيرترا كما عينة سيرفيس يهبلو ويلو أي زاربني أبزا فيديو جن جنرالي أتي زيادة أبزا فيديو كتري وادخلو تناي لندن وينا كال انتاي قبر ترايدي كونه بحفشة
ኤምባሲታት እቲ ዘለዎም ሪስፖንሲቢሊቲ እንታዩ እንታዮም ክሕግዙካ ዝኽእሉ እንታዮም ክገብሩልካ ዝኽእሉ እንታይ ከዮም ክገብሩ ዘይክእሉ ኣባተን ዝያዳ ፅቡቅ ገይሩ ዝዛረብ ስለዚ ፅቡቅ ጌርና እንተሰሚዕና ካብዚ የድሊ ኮምፕሌንት ክንድሕን ንኽእል ሓደ ሓደ ግዜ ድማ ኣብዚ ቪድዮ እውን ዝያዳ ይዛረቡላ እዮም እቲ ነቲ ኤምባሲታት ደይ መደይ ኢሉ ታርጌት ዝገብሮም ኩነታት ከም ዘሎ እቲ ኣሉታዊ ክስታት ኣብ ኩንነት ዘየለው ብዙሕ ግዜ ደይ መደይ ኢልካ ንዓነቲ ኤምባሲታት እውን ንምድኻም ተባሂሉ ዝጥቀምሉ ቋንቋ ከም ዘሎ እውን ስለዚ ንዑ እውን እንተተቐቢልካ ኣብ ዝኾነ ይኹን ፕላትፎርም እቲ ኤምባሲታት ሕማቕ ሰርቪስ ከም ዝህብ ዘሎ ጌርካ ኣካል ናይቲ ዴሞናይዜሽን ምስይጣን ስለ ዝኾነ ኣብኡ እውን ክንጥንቀቕ ኣለና እዚ ክበሃል ከሎ ግን ኣትሪሩ ያሬድ ዝሓቶኒ ኣቶ ስሊማን እቲ ናይ ዌልካሚንግ ካልቸር እቲ ኤምባሲ ክንምንታይ ዌልካሚንግ ምዃኖም ኣብኡ ኣትሪሩ ዝዛረቦ ምናልባት ተረኺባያ ኣብዚ ድሕሪት ፅቡቅ ገይሩ ዝሓቶሳ እሳ ምሰማዕናያ ነርና መፂኹም ኣለኹም ክትወክም ይሃንሳ ዘይምፅባይ ንኣብነት ብዙሕ ኣገልግሎታት እንትገብሩ ኣቐዲምካ ንኣብነት ቅድሚ ዓመት ከም ዘለኒ ገምዝ ኢልካሲ ብመደብ ናይ ምስራሕ ይሕግዝ ዶ ሕጂ ብወገና ዲ ዋላ ብወገን ተተገልጋላትና ኣብዛና ክነምባስ ክልተ ዓበይቲ ክኢላታት ናይ ኮምፒተር ኣለዎ ዓቕሚ ኮና ንስኢና በብግዚኡ ዝኣትሎ እቲ መንግስቲ መዓስ እትዎ እዚኣ ነብሶ ፀርያ እትዋ እዚኣ እቲ ሰብ ከምኡ ዝብል ዘሎ ተበዲሉ ክኾን ክእል እዩ የደናግር ክኾን ክእል ከይዱ ኣብ ኣስመራ ይምርዖ ማምሽ ናብቲኣ ሕጋዊ ሰነደት ኢልካ ንትወስዱ ኣሎ ምክንያቱ ዘይሕጋውያን ዝኾኑ ይብሉ እስኪ ሕጂ ኣብዚ ኤምባሲ ኤርትራ ዝወፅእ ሰነት ዘይወፅእ ሰነት መብርሂ ተወኩም ኢና ነኽበረኩም ኢና ትእዛዝ ቤት ፍርዲ ክመፅእ ከሎ ግን ሓምለ ክገይሲ ሓምለ መፀነ እቲ ሰነድ ዝህብ ክብሪ መዝገብ ቆሪፆም ተበሊዖም ኣገልግሎት ደልዩ ቁራዕ ሰባት ራ ብዘይኡ ሆም ኦፊስ ምሳና ፅቡቅ ምትሕባር ገብሩ ኣለዉ እዚ ብዘይግና እሽዋት ኣይኮኑን ምቁልላት ኣይኮኑን ገለ ክብሉ ክእሉ እንዲኦም ማዕፃቕቲ ከም ዝገብሩ ምስ ህዝቢ ብቐጥታ ስለ ትረኽቡ ሕጂ እንታይ ድብል ዘለኹ መስለካ እዚኣ ታሕቲ ሕጂ ስምዕዋ ንዓየ ደሊ ፀኒሐ እዚኣ ስምዕዋ የለና ይኮን ክድብለካ ዘለኹ ብክልቴና ክፍፀም ዝግብኦ በቶም ተገልገልትን ብኣናን ክልቴና ንሶም ፅቡቅ ኤርትራውያን እንዲና ደቂ ሃገር እንዲና ናይ ክልቲአን ገይሮም ዝርዩ ገለ ዝብዘ ነዚ ታክሲ ምፅበየኻ ድሓር እንታይ ይብለና እዮም ግን ንዕኦም ይሃስዮም እዩ ነዊሕ ሰዓታት ዝፀንሑ ንዓና ሃስየና ኢልና ኣብቲ ጠባያት ኣቀባብላ ነዚ ታክሲ ኣብቲ ኢንተራክሽን ትገብሩ ትረድዎም ዶ እግሪ መገድኹም ንምንታይ መስለ ከምኡ ዝብለካ ዘለኹ ሓሪሽና ዋላ ናይ እዚ ኤምባሲ ናይ ለንደን ይኹን ዳመዲ ካብ ሰባት ትሰምዑ ኢኻ ፅቡቃት እዮም ፅቡቅ ጌሮም ኣይቅበሉናን እዮም በቃ ከምዘይናተው ጌሮም እዮም ዝርዩ ገለ ዝብል ዘረባታት ኣሎ ዋላ ገለ ኦንላይን እውን ሓበሬታ ሰዱልና ነዚ ቃል ማሕተም ስኻ ክገብር ከለኹ ኣኻኺበ እየ ዝዛረበካ ዘለኹ ሕጂ እዚ ሓደ ጫፍ እዩ ካልእ ጫፍ ድማ ኣብዚ ማኒ ትብሎ ዘለካ ድማ ሓቂ እዩ እዚ ብከመይ ተመዛዘኑ እው ሕጂ እንታይ ይመስለካ ያሬድ ኣነ ግብረ መልሲ ይኮንኩ እንደህብ ዘለኹ ሕጂ ጨዋጋት ክብሉካ ክእሉ እዮም ፅቡቅ ኣይቅበሉና ሕጂ ጨዋ ግን ፅቡቅ ናይ ምቕባልን ብክልተ ወገን ከምዚ ክልተ ሃገራት ንኸይዋግኣሲ ሰላም ክፍጠር ንድሕር ኮይኑሲ ናይ ክልቲአን ድሌት ኩሉ ኣለዎ ሓቀ ሕጂ ብሓደ ወገን ፍሽኽታ እዩ መርሓባ እያሱ ክበክያ ፅናሕ ነዚያ ጥራይም ሰማዕናያ ኣብ ርእይቶ ክነኣቱ ኢና ምክንያቱ ንሕና ሰባት ኢና ሕጂ ባምቡላ ወይ ሮቦት እንድሕር ኮፍ ኣቢልካ ኣብቲ ኤምባሲ ኩሉ ግዜ ምስ ጠቕካዮ ጉድ ሞርኒንግ ንብለካ ከም ዝስሕቅ ክትገብሮ ትኽእል ኢኻ ባምቡላ ተደጋጋሚ ንሕና ግን ሰባት ኢና ምስ ወይዘር ንቀያየር ምስ ኩነታትና ንቀያየር ዘጋጥመና ፀገም ኣሎ ሕጂ እንታይ ብክልተ ወገን ይኸውን ዘሎ ሕጂ ሓደ መፂኡ ወዲ ሰበይቲ ተኢሉካ ሕማቕ ተፀኒፉካ ገፅካ እንድሕር ተቀይርካሲ እቲ ናቱ ወገን ከዓ ጌጋ ኣሎ ማለት እዩ እዚ እንታይ ማለት እዩ ብኩሉ ወገን ይፍፀም ዝግብኦ ኣባና ምጭዋግ የለን ሕማቕ ዘረባ ይወፅእና ይኮንኩን ድብል ዘለኹ ብኩሉ እዩ ክመላእ ዘለዎ ኣሕዋት እንዲና ብፆት እንዲና ኤርትራውያን እንዲና ደቂ ሃገር እንዲና ገዛና እንዲ ዝምባሲ ሕጂ ንሳቶም ካብታ መጀመርያ ጉድ ሞርኒንግ ኣትሒዞም ወይ ከመይ ሓቢርኩም ፍሱሃት እውን ክኾኑ ኣሎ ሕጂ ገሊኦም እብሉካ ነቲ ሰራርሓና ከይፈለጡ ብዙሕ ዘይድሊ ዘረባ እዮም ዝዛረቡ ሕጂ ሓደ ሰራሕተኛ ዘይድሊ ምስ ደኺሞ ዘሎ ዘረባ ዘይድሊ እንተዝህብካሉ ገፁ እንተፀዊጉሲ ክትግረም የብልካ ሰብ ምዃኑ ይተርፎኒ ሰብ ምዃኑ ይተርፎኒ ሕጂ እንታይ ድብል ዘለኹ መስለካ የለና ይኮንኩ ድብለካ ዘለኹ ብክልቴና ክፍፀም ዝግብኦ በቶም ተገልገልትን ብኣናን ክልቴና ንሶም
صبوا هنا يقني لكم كم يحد لكم كود يقولوا خا يقني لنا صبوا أقول جلوس جبركم لنا بوجن ها مال علو سموحنا تنزل النتوي تبغى من الباش زينا تنزل لنا الماني كله مونيترايزن بورو أتي أسيمتريك ويرفون بروكيرت نتمتصون اليوم ناب إمباسيز تمت بسحب سلسلة عامة كبيت هنا متقعدين نمراوي أسيمتريك هنا دب نيري حرقوا بقى تعوز لوداد مسز بقى تسلت الرهول الماني إزي إمباستنا هنا كنت تارجت كوكا عطني حجي الرياليتي استقالنا مهانو بوليتسايز مهانو رديو نزلت لازم خنطي بخمية متمتازنو نعمل كبيريو لك علىها جن ني عبالات ما يكون سلا وداد كاستمر سيرفيس سمرا هيوان تقول فلتي سنا أمره مقرات تقول فلتي ما عاد صابتهم تقولوا قبل اللي صحت الناس تكون فلتي نتي حزب المقلقات وهاي ما نتيو إذن قاعد يقولوا كله بزماني ولا عزبي أنا نزعته بفلاية بزحل فس كم زاتري وازلهم نبزيتي بحر نايت سبات وين ميتي خاميتي بقوم كسلو زخل كم زي كونه بزخونه ويلكم إياسو أبزيان تايم بالكان يركاسك ناب ديسكاشن كناتو مرحبا جورجو مجمريا أبزي كم عينت مالس كم نزم هذا بز خمسة مغربك بتعمل صبوا مالتيو زيادة وكل جزء محبرة وميديا عبت هرا له أجي أنا بناتي كمناتي قبل زيدل مالتيو نزي مدى بزي نا إمباسي مالتيو كم أستم هرو مالتيو أنا ناتنا بدلت نتاي له أبتي أبتي بروجرام نسخة حجاب إمباسي نخد قرب ناي فيزا ديخا ناي تاسيرا ديخا كتوز ناي زخونة كتبل نكلها انتاي كتب مالك كم زلك أبتي ستايل مالتي أبتي أونلاين هلو حجي اتي تغلغالا يون نتي أبتي حبريتا تواهيبو زلو نو أماليو زي ممسا ساقام هلو مالتي تدريكي جمس كالا أي مدنقواي مالتيو اتي مدنقواي زونسو حجين عبنات نسخة قطرا حيسكا بنا إمباسي تقرب قطرا حيسكا مسكربكا هذا حصوص يمص مالتي حصوص حجين عبنات ወይ ናይ ሞት ናይ ሬሳ ገለ ነገር የጋጠም ገለ ማለት ያ መንጎ ሕጂ ነዙውን ኣብ ልዕሊቶም ሰብ ቆፀራ ክኸውን ከይኮነስ ኩሉ ግዜ ስገራንቲ ክገብርሎም ኣነ ከምኡ ኢለ ዝሓስብ ማለት እዩ ጋራ ዝኾነ ግዜሲ ንሰባት ቆፀራ ክሕዝዎም ከለዉ ግዜ ንሓደ ዝኾነ ነገር ንዘጋጠመ ኣብቲ ቦታ ናይቶም ሰባት ቆፀራ ሒዞም ዘለዉ ኣትዩ ንክሳለጥ ዘይኮነሲ ሓደ ፍሪ ግዜ ሰዓታት ክህሉ ኣለዎ ኢለ ይሓስብ ማለት እዩ ሓበሬታ ከዓ ክመሓላለፍ ኣለዎ ከምዚ ሕጂ ብዓዲ እንግሊዝ መሓላሊፎሞ ዘለዉ ብጣዕሚ ማለት እዩ ፅቡቅ ነገራት ሓደ ርድኢት ሒዙሎ ማለት እዩ ነዚ ዝሰምዐ ሰብ ሓደ ርድኢት ሒዙሎ ካልእ ምድንጓይ ኣዝዩ ምድንጓይ ማለት እዩ ሓደ ሰብ ካብዚ ንዝኾነ ናይ ታሴራ ዲ ናይ ገለ ናይ ፓስፖርት እንድሕሪ ጠለብ ኣቕሪቡ ማለት እዩ እንተደኣ ቅጥዕታቱ መሊኡ እንድሕሪ ኣቢሉ ማለት እዩ ነዊሕ ግዜ ይወስድ ዝኾነ መልሲ ከይተዋህበካ ማለት እዩ ኔው ሓሊፉ ኣሎ በሃል ኣብቲ ኔው ዝሓለፈን እቲ ካብዚ ዝሓለፈን ኮሙኒኬት ክገብርሎም እዚ ኣብ ከምዚ ዕለት ዝሓለፈስ እንታይ ኮይኑ ኣሎ እዛ ምድንጓይሲ ሓደ መፍትሒስ ክግበረላ ኣለዎ ኢለ ይሓስብ ኣነ ማለት እዩ ካልእ ኩሉ ግዜ ኣብቲ ቦትኦም ኮይና ሕጂ ኣነ ናብ ናይ ኤምባሲ ኣነ ሪአዮ ንባዕለይ እውን ኣብኡ ኣብ ከምኡ ከይደ ነይረ ሓንቲ ግዜ ማለት እዩ ዓሚ ሕጂ ክትሪአን ከለካ እምበሽ ከቢድ ፀቕጢ ዘለዎም እቶም ኣብኡ ዝሰርሑ ሓደ ሴንሲቲቭ ጥንቅቕ ኢልካ ኢኻ ትሰርሕ ኣብኡ ማለት እዩ ተረዲእካ ኣሎ ዝኾነ ሓደ ብቅንዕና ዝመፅእ ኣሎ ገለ ከዓ ትትም ኢሉ ዘይከውን ነገራት ዝጠልብ ኣሎ ኣብኡ መፅኡ ሕጂ ብዝኾነ እንታይ እዩ ከምዚ ሕጂ ናይ ኤምባሲ ናይ ዓዲ እንግሊዝ ኣብዚ ኤምባሲ ሚድያ ኣቕሪብዎ ዘሎ ኣብዚ
ولا أبناتك يكون أبناء سولا أبزي تفلا ليه مالك يندهري حجي رديت غيرو نقحت غيري مصا التي إتي أبتيوم قنصلاو قدايات نزاقل قلوسي إتساب فوليتي مصا مالا مالك يدلو كويني مصا مالا بزيات عيغتلني يا حجي إذي حكيتي اتمدنو قواي جن اتمدنو قواي بكا بزيك على العالم مالتي مدنو قواي يالو هذا عمت كلت عمت قلي 3 عمت انت حرجير كنت عمت انت حرجير حدا نجر تاسيرا وي قلا حتيتكا يو نابنت ازيس كقلات افالو سلامتا قلعوت زلووم سدرا لو بزي اتوم سدراون ما تاسيرون وي زطفو وي كا قلا كهلو يخلو مالتيو ناي دقها كتسالت كمان ناكا سلازي بلكا كمزي زيتون دحر خوينو موت ون يغاتم اب مونغو مالتي يوم دقنا حجي انا انت زي لو ابزي دارغا كم زي لو يوم كم زي زيغاتات يوم كونو كقلاطف الله الى يلابو نحنا فانت غنا كنفلت علنا انت هنا هنكيت كمخانا ابنا ابنا دنا اسكندنافيا ابنا سويدن كيت كلها ابتي ابتي مدبا لو قطرا كتحزن كلها ناينتا كتحز انت يا مالكا كتمالك كم زلكا كل نظرات اقول له مالتي توساخي انا من بابنا يقلن اقم انت لك كم زيا صبوتي ازيا صبوتي زيا مدب زيا اب كمزس قصالي كمان ترديو كالو تنقاقا حلو مخا بقوانقواتات مالتيو نابنت ابزي اوروبا ولا نتوم دقنا مالتيو ابزي اوروبا سي زيتا فلاليه قوانقواتات يزلو بزيتا على بزعبا زي زخونه حبريتا خمسه ناي امباس ناي عد انجليزي بوزلو صبق مدب إله يحسب نصاها بالطعمي جورج حوي نفوع مدب كمز عينات مدبات صراحة الله قليل نقرا يكونن بالطعمي زي مسجنكا وني امباس ميديا كمان بطعم صبق انا وين سمعي انا ركل تجي سمعي دقاقي ما اقدر هسه زغونه ده زبل ياسو يغني اللي زيادتي حبريتا ابون سبيريان ديجن كمزي نحنا بتميديا زلنا ناقداس حبريتا كندف كنكلالنا نشتي كفالنا تا كمزي يخلنا يرقن نشتي كفالنا تا بتفيديونا تنتيتيا قلاسيت كونسل زي تخلي لي نابزي بيزي بالك تمصال لو هي لمتي مالتي حجي حمت نقرا بزي كبرها زلي بزعاتاتيكم اللهم يريكم اللهم let's put this okay ميت كبر واكساب ابناتكم زمصا غايش منقسن زودن توم كالوت زخونه انا كغفك حجي جورج حوي نسرح يزبقس له كمان يغني لي امبشي كمزي فلت غيركا قدامنا يبقى يغني لي تشاو حبيبي تشاو كده املاغي حق سكاف سراحكا ايزو كده غير تركابين كده غير تشاو اوكي حجي قدمنا ابتم اغاشي محلافي حنت نجر كزارب دليل له تا قطر هذا كزارب دليل زلهو نحنا ايرتراويان كان معراريا زلنا ابزع غزي كزرب يد سمعان زي زربازيا نحنا ايرتراويان مسعادو ابنا يسعادو اوفيس الانجليزيو امريكا ديو سويدن ديو نرويج ديو سويسرلاند ديو جرماني بزي قدس اب قصراناتنا مستوم صعادو كل غزي قطر هذا هنا اين دنغنينا حقتات اب مملا دما بعقمنا نقبرينا ابنا حزبنا كون كله جن انرئيو اشكالال ناي بحق يزحزن نابنت انا كريستيان سلازغونكو اب بيت كريستيان قصال زرب ارسنتلو ازي حطو ناي غزيو غزينا غزي زي مخبار ناي بحق حركاتي حضور حمام دحري 15 عامات اب اوروبا مقبارنا ون تمساسالانا كندو سلازغبركو تمساسالي نقفيتان سمعنا ولا ابزانا امباس ميديا زلا فيديو دقاقي مزبلو ابتي ايميغريشن ناي UK ديو ناي جرمن ديو ناي سويدن ديو ناي امريكا ديو ناي كندا خن كيت كلنا ستريكتينا حبريتا حزنا تنسرعات غيرنا اتقباب غيرنا انا نخيد ابناتنا كون كلغن فالو للنات يرأيو زي انا بنفسي يريه وابزم ساي جحد كورس كوز دخلو حدا غزي كابت حق وصاي اكسترا نعا خسرح يسكمخا اب كالغنكم كون هيكلني الجنتاين مالتيو انا ون بعلي هر غزي زبهر زي ينصبارقي
أمنت بيت خرسيان دم جيز خدوا له جزية قالوا كم عرارز جبوجن أنا وندخمت على النين نعقد نتسبت رايك نكف هيدا لنا زيادة جن عب كمزي كل سب ناي بحر لو تقبر له ناتنا نحن أنت ده خبرنايو كغيروا زخليه لم فلاي أب نتي أوفيسات ناتناديو نتي امباستات ناتناديو زيادة كبر كنهبز جبانا نحن هنا قلت له لما كان حجز عن تبكي أنا وأنت قيسوانيرو هذا كابت حجز كجبر زجبا أنا كحجي ناي حسود مبتعاتات كيكون بر مسجزية كوميونيتي بفلاي تناي مهارات ناي بروفيشنال جروبس ويون نتورك يهنس على بإمباسيتات السواب استهانت أقول له جزية بتوم مهارات ويون سم مويا زلوم إرتراويان أبستفل عليه مدرخ نتي إمباسيتات سرح عم مكلال سلوت النت عم حجاز أبركتو خجبركم زغلي يرداني جنزي أب على أمريكا جيروم مسلو زلو كوت إيتو حجاز عم تيمباسيتات كم زلو يجلس أنا مثلزي زي توم تعرفنا زلنا حجرات كم بعد سويس بقولت يقايل له نتني محبرنا مقام أبكالو أنت مساسالي زيد ما نتوم إمباسيتات يقول نتكلم محاوراتنا يتمنجس تهزب زيادة صباح الجلود كركبنا منجس تراك الدربية تغنيها كم زي أوروب أب سويس انت له أنا تطوبي لك ما له حاجة شيء أب سويس تهزب سجزية كركب كله منجس تخيل أنت كن حق زكاة منجس يبله إميجريشن كلنا أنا مجمرة كام بخاط طول لغي ذكرني فولنتري كحجزوز مصاب تكامبي نتي صراحة أنا منجسي يحجزوه أرتفع عليه مدى يحجزوه እዚ ምዕራባዊ ዓለም ሓደ ካብቲ ዝዓበየ ስልጣነ ዝገበሮ ነገር እንተሎ እቲ ምሁር ዜጋ ናይቲ ሃገር ወላ እውን ዘይተማሃረ ኣብ ትርፊ ግዚኡ ነቲ መንግስቲ ኣብ ምሕጋዝ ይጓየ እዩ ፅሬት ኣብ ምግባር ድዩ ቆልዑ ንምምሃር ድዩ ንኣብነት እዞም ደቅና ንኣብነት 10 ክፍሊ 7ይ ክፍሊ ክመሃሩ ከለዉ ሓደ መዓልቲ ይወስድዎም ፅርግያ ምፅራይ የስርሕዎም እዮም ኣብዚ ስዊስ ታይ ማለት እዚ ቮለንተርሊ ናይ ምሕጋዝ ሶሊዳሪቲ ምስቲ ኮሚኒቲ ከተርኢ ክትክእል ኣለካ كل نجار تي منجستو جبرو إمباس جبرو تراي كم بالده كونه زيتات زيادة أب تسرح حاجز كجبري خليو يغرتا جاي شيء بمن كم زجمر مجمريا دي ويزرو زود خجمريا يتحزوا لي دانيلن منجس جمريا بزود خجمريا مرحبا مرحبا درار أنا رام زخات سامي دور لخونا يقدن قدام الناس كتبن لك مرحبا بمجمع راسلته كله نهاجر كات قبرز الله بركته وقالي رزق ما تكونا ولا قبوكا كتهاني ممسكان تبو ممسكان كأهل مدلنا وهالتي أنا خبر حاون ودنا يا غني الله كبرتي هبلي بساتنا مسرتها ولوتي خمسي كأبزي محبراوي ميديا على السوشيال ميديا مالتي محبراوي مرحيتها مسرتها ولوتي خمسي كابلو بزح سب كابها استمر له بعدون أنا هاي دستنا بتعمي ولا معدون مع تقبلنا تيزلون بزح سبي تاشمز قبر زريو زبلا حجي أزي لو يتكاي خنا بكال ناب مهاري وخون أبنا أنا زرب حنان تقمنا إيكونوميكالي بوليتيكال كله نشوف بحلاوي سنة مقبرنا قلنا بكل ملو تمالي تاشو حيس كذا لها على ميديا إنه بحق زحوس دزبري وحالات عصرها صعود رأينا ندلي حجي كل جزء أب إن بسقط كيف قال لهم تلا أنا قدامي تخينا ترى أنا فرح لنا نحن نتحسس أب كلهم أنا نوريوسي قدم تقارير مكاس كم زي تاشمت خوم مالي تاريخ كاس لا دزر نحن تاكلوني يوم تاكل قال بحال أبحالة تفرح له بفلا إذا مسكرو سجيرنا زمزانا بزيحي كمان من قد خب عدنا زوجنا يكون أنت كون ونخون وقال ما لخم زحل حدا جزيت ريحة قل تي إمباسسي كلها نام بصدراتنا بزجزر لنا بمول نهاجرنا بصدرات لزخنا لك كمنات كخم جزا خجير كأخذ قربه خلاها تزحشي أنت زي كوينو كل جزء بتعم خمت أنا لعل تسحق صراحة سلزلهم مسبا وتمدي بزلوا صري أخر لها ناي السماين مدرن في اللي يزلوا أي رخبني كمان التزحش حجة ما هذا مسؤول بزحات أزيوم مهارات سبعة نحب تراخيهم وين النتورك ملكوز النتورك تراك معبل كغير على الومبر ولا بإيربورت خير كونا بزكو نحن حنسب كنريو إنا تي فيزا أو تقولوا ده أي تقولوا ده نعدهم زبوننا لو بزي بخمي كم تأتون مسخافلت كنا متأكد خلاص تقولوا فيزا زي توقع
ፓስፖርትኩም ዝብሉ እውን ኣለዉ ሕጂ እንታይ እየ ተድሊ ንኣብነት ኣነ ብውልቀይ ውላደይ ስድራ ቤት ይብኡ ስለ ዘሎ ኣነ ንበይነይ ስለዝኸይድ ፀገም የብለይን ብታሴራይ ገይረ እየ ዝኣቱ ሕጂ ብታሴራካ ጌርካ ክትኣቱ ከለካ ንዓዲ እንተደሊኻ እቲ ፓስፖርት ክውቅዑልካ ክእሉ እዮም ኣብቲ ኤርፖርት እንተዘይደሊኻ እውን ፓስፖርትካ ከተውቅዖም ድሕር ዘይደሊኻ ብካልእ ሜል ኣሎ ወረቐት ይህቡካ ስእልካ ጌርካ ወረቐትካ ሂብካ እውን ኣብ ፃዕዳ ወረቐት ኣውቂዕካ ክትኣቱ ትኽእል ኢኻ እንድሕር ትፈርህ ኮንካ ማለት እዩ ዓዲ ምስ ኣትኻ ክትወፅእ ከለካ ኤግዚት ቪዛ ን7 ዓመት እያ ትወሃበካ እታ ኤግዚት ቪዛ ግን ሓቂ ዘረባ ብቐሊሉ ኣይትወፅእን እያ ሓደ ግዜ እዞም ብስግሮዶብ ዝኸዱ ናይ ተዓሳፈሩ ምምላእ ኣሎ ኣነኳ ኦልሬዲ እታ ናይ ተዓሳፈሩ ኣብታ ቀዳሚት እግረይ መሊኣ ስለ ዝነበርኩ ኣይተሓተትኩን ድሓር ናይ 7 ዓመት ስለ ዘለኒ ስኢለ መላለስ ኣለኹ ክሳብ ሕጂ እታ ናይ ተዓሳፈሩም ስለ ዘላ ኣብ ኢሚግሬሽን ምስ ከድካ ክሓቱካ ክእሉ እዮም ሕጂ ንዓይታ ናይ ተዓሳፈሩም ክመልእ ከለኹ 200 ተሓቲተ ከመይ ከም ዘሎ ሕጂ እቲ ኩነታት ልክዕ ክፈልጦ ኣይክእልን እየ ማለት እዩ ወይ ቀይሮሞ እውን ክኾኑ ክእሉ እዮም ወይ ኣብኡ ከሎ ህቡ ክኾኑ ክእሉ እዮም ሕጂ ሓደ ነገራት ኣቐዲምና ከነማልኦ ዝግባአና እውን ኣሎ ሕጂ ኣብዚ እውን ንሱ ከተማልኦ ትኽእል ኢኻ እቲ ናይ 200 ፎርም መሊእካ ንዓድኻ ተኣቱ ማለት እዩ ዝቐለለት ካብዚ ብነይ እውን ክትገብሮ ትኽእል ኢኻ እታ ናይ 7 ዓመት መእተዊትን መውፅኢትን ኤግዚት ወሃበካ ማለት እዩ ብድሕሪኡ ተብለሉ ነገር የብልካን ስለዚ ኩሉ ግዜ እንታይ እዩ ትፀገም መሲልካ ዝኽብር ሓወይ ድራር እቲ ኤምባሲታትናስ ታርጌት ኮይኑ እዩ ፀኒሑ ታርጌት ከምዚ መዓት ዝህረም መዓት ዝውቃዕ በቃ ከም ናይ ሲኦል ቦታ ገይሩ ተጠቂሱ ስለ ዝፀንሐ ኣብ ናይ ሓደ ሲኦል ቦታ ተኸይድ ኣለካ እንድሕር ኢሎም ካሲ ክትፈርህ ትኽእል ክትርዕድ ትኽእል ከመይ ገይሮም ክቕበሉኒ ኢልካ ተጨኒቕካ ክትከይድ ትኽእል ገለ ትብል ማለት እዩ ሕጂ ከምኢታት ዝፈጠሮ ኢንተርኣክሽንስ ኣብ መንጎ ኣገልግሎት ዝህብን ኣብ መንጎ ተቐባልን ኮንፍሊክት ክፍጠር ናይ ግድን እምበር እዛ ዝብልካ ተሓቂ ንሕናሲ ፓስፖርትና ክንሕድስ ንከይድ ከለናስ ከመይ ኢልና ኢና ንቐርቦም ገሊፅካ ኢኻ ብሰሙ ክብሮ ብልካ ንስኻ ውን ትሕቲልካ ገለ ኢኻ ትኸይድ ኣብዚ ናሕና እንድሕር መፅካ ግን ሓደ ግዜ መፅኦም ፈንጠዝያታት ዝገብሩ እውን ኣለዉ ማለት እዩ ሕጂ እቲ እንኸዶ ኣገባብ ልክዕ ከምቲ ኣብቲ ሃገር ንሪኦ ባህርያትን ጠባያትን ኮይና እንተቐረብናዮም ነዞም ኤምባሲታት ወይ ቆንስላትን ፅቡቅ እዩ ግን እታ ዝሓሸትን ዝበለፀትን ምስ ሕጂ ኣዝና ማዕቢልናዮ ዘለና ኣገባብ ብኔትወርክ ጥራይ ክውዳእ እንተዝኽእል ብኦንላይን ኩሉ ስራሕካ ከተሳለጥ ቆልዑ ሒዝካ ትኸይድ ትኾንካ ካበይ ናይ ዕድመኦም እቲ መእተዊ ወረቐት ዘድልዮም ምክንያቱ እንታይ እታ መንነት ወረቐት ስለዘየላ እያ መንነት ወረቐት ስለዘይብሉስ ናይ መን ቆልዓ እዩ ዝኣቱ ዘሎ ብኤርትራስ ክፍለጥ ናይ ግድን ኣለዎ ላትካሊ ዋላ ናይ ካልእ ጉንስ እዩ ሕጂ ናይ ኣብኡ ምስ ኣተወስ እንታይ ከጋጥሞ ክእል ንሱ ቀንዲ ነገር ፎር ዘ ሴፍቲ ኦፍ ዘ ችልድረን ነቶም ሴፍቲ ውሕስነት ነቶም ቆልዑ ንምሃብ ተባሂሉ ዝተገብረ እምበር ቆልዑ ንኤርትራ ከይኣቱ ተባሂሉ ኣይኮነን ውሕስነት ኩልወካ እንድሕር ኮይኑ ክትኣቱ ከለኻሲ መን እዩ ዝኣቱ ዘሎ ክፍለጥ ናይ ግድን ክኽእል ኣለዎ ነዚኣ ተፍልጦ እታ መንነት እያ መንነት ዘይብሉ ሰብቲ መን እዩ ዝኣቱ ዘሎ ንዓዱ እውን ክፍለጥ ኣይከኣልኒ ማለት እዩ ኣብኡ ዝኾነ ንዝኾነ ይኹን ፀገም ንዝኾነ ይኹን ሽግር ከጋጥም እንከሎ ሕጂ እንታይ ይኸውን ማለት እዩ እዚ ደኣ ኣብ ናይ ቆልዓ ከምዚ ናይ ቆልዓ ከምዚ ማለት ሴፍቲ ዝበሃል ኩሉ ግዜ ውሕስ ክገብረካ ዝኽእል ንዓኻ ዝሓሸ እቲ ከተማልኦ ዝግባእካ ኣገባባት ጌርካ ዘውዲ ሓንሳብ እስኪ ኣነ እውን ሕቶ ኣለኒ ድሓራይ ክሓተክ ንኣኸ ዝያዳ ኣቶ ዳንኤል ዌልካም ሶሪ ሓደ ሰብ እውን ነይሩ ኣጋጣሚ ኣውፅዎ መስለኒ ዌልካም ዳንኤል ሃይ ጆርጆ ከመይ መርሓባ መጀመርያ ሃፒ ኢንዲፔንደንት ንኩላና የቀኒየልና ርሑስ ቅንያት ናይ መዓልትና ፅነት ንኣኹም ትገብሮ ሰርቪስ ገይርሃብካ ፅቡቅ ሰርቪስ ዝህበና ዘለካ እጂ ነቲ ናይ ኤምባሲ ኣዲ እንግሊዝ ኮይኑ ኣስበልካ ዘለዎት ናይ ኣዲ እንግሊዝ ዓመታዊ ኩልሻ ሚድያ ኤምባሲ ተገይሩ ሃበይታ ይወፅኡ እዩ ወላ ፀገም ዘለዎ እንታይ ንሰብ እቲ ዝወፅእ ሃበይታ ኣይሰምዑን እዩ ወላ ፎርም ክትከይድ ከላ ኦንላይን ፎርም መሊእካ ዝኸይድ ከዱ ከሎ ናይ 200 ካውፅእ ኢሎም መሊኦም ከዱ ኣብኡ ምስ መፅኹ ፓስፖርት ካወፅእ ንደቀይ መንነት ካወፅእ ከምዚ ክብሉ ንሓደ ሰርቪስ ሓቲቶም ከይዱ 5-6 ሰርቪስ ሓቲዮም እንጂ ከምኡ ካቶ ከለዉ እቲ ኤምባሲ ኣይመልሶም እዩ ከም ግቡእ ክምለሱ ነይሮም ሓደ ሰርቪስ እውን ክመልሱ ነይሮም እጂ ንኦም ሰብ ገብሩ ከለዉ ንካሊእ ሰብ ድለ ይኾኑ ይድንጉይ ክድንጉይ ከዱ ሰብ የንፅርፅር ደንጉዮም እናገለ ይብሉ ንሶም በቅኑና እዮም እንታይ ዝብሉ ካልእ ደግሞ እቲ ሰብ ኣብኡ ክመፅእ ከሎ ኣብ ካልእ ቦታ ከይዱ ከምኡ የንፅርፅር ኣብኡ መፅኦም ኣድላይ ዘይኮነ ዘረባታት ይዛረቡ ኣድላይ ዘይኮነ ዘረባታት እንተዛሪብካ ዘይኸውን ገፅ ንሰብ ኣሪእኻዮ
كم يجرب سوق بالك تزحف كم شو بك قال ساعتها ባህሪ እቲ expectation ንስኻ I think እዚ generally ህዝብና ኣብ ናሕትና ንገብሮ ዘለና ባህሪ እዩ ማለት ኣብ ኤምባሲ ኸድና ካልእ ባህሪ ከንገብር ኣይንርኢና ኤርትራዊ generally ክዛረብ ኣይደልን እየ ግን ኣብዚ ኤውሮጳ ንሪኦ ዘለና ባህሪ ኣብ ናይ ካልኦት ህዝቢ ከይድባር ሰትዩ ኣይርብሽን እዩ መልኣኽ እዩ ሰትዩ ከፊሉ ቲፕ ሂቡ እዩ ዝኸይድ ኣብ ናይ ኤርትራውያን ክኸውን ከሎ እዩ ኩሉ እቲ ዳንኬራ ምስባር ባእሲ ጥርሙዝ ዝመፅእ ስለዚ እቲ ዲስሪስፔክት እዚ እቲ ዘገርም ናይ ኤርትራውያን ኮይኑ ዘሎ ኣብዚ እዋን እዚ ጀነራላይዝ ክንገብር ኣይንኽእልና ብዙሕ ስነ ምግባር ዘለዎ ኣለና ግን ፀገም ናይ ኤርትራውያን ኣብ ናይ ኤርትራውያን ሰርክል ጥራይ እዩ ሕጂ እዚ ሓደ ካብቲ ኣብ ሕብረተሰብና ዘለና ዲስሪስፔክት እዩ ዘርኢ ግድን ክህለ ዘለዎ እዩ ንካልኦት ክንርብሽ ኣለና ማለት ኣይኮነን ፅቡቅ እዩ ኣትሊስት ፀገምካ ኣብ ገዛኻ ይስተረልካ ንሰታተር እውን ስለ ዝኾና ግን ኣብ ናሕትሕትና ኻ ናይ ግድን ኣይኮነን ናሕትሕትና ዳመጅ ክንገብር ስለዚ እቲ ኣብ ኤምባሲ ዝረአ እውን ይረአየኒ እዩ እቲ ኣብ ካልእ ንገብሮ ባህርያት ኣብ ግምት ኢኻ ሕጂ እንታይ ማለት እዩ ግን ክንጥንቀቕ ዘለና ኤምባሲታት ናይ ኤርትራ ብኤክሰለንስ ኦፕሬት ይገብሩ ኣለዉ ኢልና ኮንክሉድ ክንገብር ኣይንኽእል ኢና they have to improve እቲ ክሪቲክ ድመፅእ ዘሎ ንኩሉ ሳይለንስ ክንገብሮ ኣይንኽእል ኢና ኣዚፍቲ ኤምባሲታት ብኤክሰለንስ ከም ኦፕሬት ከም ዝገብር ጌርና ወይ ወላ ሓንቲ ጉድለት ከም ዘየለ ጌርና ክንሽፍን ኤርትራውያን ሓንቲ ካልኣይቲ እውን ሳላትና ካይንድ ኦፍ ነቲ መንግስቲ ወይ ነቲ ሰራሕተኛ ናይ መንግስቲ ሕማቕ ከይስምዖ ኢልና ክንሽፍን ክንብል ሓደ ግዜ ፕሮግረስ ንዕንቅፍ ኢና ክሪቲክ ኣገዳሲ እዩ ኣበይ ለውጢ ክግበር ኣለዎ ኮንስትራክቲቭ ክሪቲክ እዝን ክዕረ ዝኽእል ስለ ዝኾነ ክዕረ ኣለዎ ቴክኖሎጂ ሞር ክተኣታቶ ክኽእል ኣሎ ንሳቶም ድማ ዝኩሉ ዝብልዎ ሓደ ኣምፂኻ ዝግበር ክደይኮነሲ ንሰብ ልክዕ ከምታ ናይ ኢሚግሬሽን ናይ ካልኦት ሃገራት ስፔሲፊክሊ ታስክ ዝገብሩልካ ነታ ታስክ እትያ ጥራይ ቆፅራ ሒዝካ ከይድካ ድማ ተሳልጥ ከምኣ ሲስተም ከዓ ኣብዚ ናትና እውን ክተኣታቶ ክኽእል ኣሎ ኦፍኮርስ ግዜ ይወስድ እዩ ቀፅል ዳንኤል ኮሊፈካ መንግስት ክመፀካ ሓንሳብ ሶሪ ፀገም የለን ዝባካ ሓቅኻ ኣደግስ ቀደም ዝነበረ ሰርቪስ ሕጂ ዘለዎም ሰማይ ምድርን ብዙም ሓሽም ዘሎ ክንደይ ፀገም ሓሊፉ ግን ተማሓሽና ሕጂ ንምሓሽ ኣሎ ካልእ ሓፍትና ዝበለቶ ናይ ቆልኦት ናይ መን ዝበለቶ أنا كل شيء عاد خير كله دك هزم الخير ولد مسبلو أبين باش كده ما يجي عاد بس تكتم باسورتهم كده من الناس بزوج قالهم كنا تطلعنا تجمع بدنا كم تصدق ما بدنا كم هم زلوا هو أبوهم بس كن ده تعرفنا اللي قالنا نزوج نسمع كلنا جينا يقص كسرنا يزلوا جنيا تمسكنا أملاك كالت أجمع ده مسك تريه الله حكت هيوتنا حن أبا بزوج كمان كن زرارة بينا حدا بزوج ولا تطلع زلوا منقص ويلكم دانيل كبكاء حسب دانيل حسب كبكاء اني منقص كربا صبيه اللغه دارك من لسكه جو هيد منقص ثانك يو جورجو اسمع الله ده قرمت مع الله كمسجنا كافوتو جورجو طعم حدا صلاو سماكا تقولوا زلهم ادمنتنا نهابكم بطعم نفعات هاجراويان لهم بموتونس على درجة زحلف عمد كيلا نير عد بس عمس بس دكاي سدرايسي صراحة النياتات نا إيميغريشن بتعمهم مسجونهم فوتو أقابلهم أب زخونها بزح كيلا له رئي فلتني بتعم نفعت أوز اللي قلعو تعميز قرمني قال مزي أبنا قدلتها تعلنا ناتنا قدلتها أنت على مسيرك على أبنا تسهرنا يقول عد زملاء فورمولا أنا من روي زمات شو لنا نخيد قال شو لنا كتكيد كلها أبتا فورمولا تملأ خلها الله نايم تأخر لها ناي تسهر ديو ناي يقول عد ديو ناي باسبورت ديو ناي فيزا لا فيزا كان حد عمل لي خيد كا ناي يقول عد كاتو تسخلو ناي تسهر خاتو تسخلو حجي ببيني تي أب كل دي فلتني كن ناي تسهر أختمل ناي بينو رومالو ناي تاش ببيني حجي تنزل لي خان حنا زغر ما كه بولا بتقدر تصحف له انت بتاخر لها تاخذ لنا بتقدر يونا لوكو نوع ما صادتو نعخاون نتصفلك ناي فيزا كمان يا تقيدمو تسهرها مليت بال تسهرها اطفيو اي فولت انا قصرها قصر تزيمش اي تخوني كلمه مخادكا توحد قصر تسهرها تمصالك ازلو
حنتي ناي إمباسي كورموا ريما ما هون تسفى قبر ندالو مسيلكا ساعات قصرات حز ساعات أتنا ليدي انت أزبال نتا ساعات دلوس الله ساعات نتا الله تتباهلكا ساعات تسخى أوردر غير كالا ساعات كلت دحر فارس دلو أوردر تقبلت له مساعات خاص نقول كل سبعته أتيها ما حد سكت هتحز إذا ساعات كلت قصرات نبورة قديمك قصر يا بقى تاتيكيت كمزي تحزالو تحيزو قديمك هاتو أبا ساعات تقصيرك ساعات كلت قداك خير إخلي حجنا عنا ده قات منا مسيلك نخي ساعة شو منت ببزحت نخينا نقرصن إحنا محتاجنا نخي نشورن مو ساعة شو منت ساعات زقصرنا حزنا قصرة ساعات نحنا مملسك تكت ورثها جينا قداك هاي ترى ساعة 3/4 وي سبع حمشة سرحهم ساعات إكسترا بسرحهم جن لك تساعات كذا حسكة نتكأ أو تعدو ساعات تقصير مها أما تزي بسها أبز يفلنا كل أبز جين أبز ساعات كات تزي بسها تقصيها 5 يورو تقصيها أبا تساعات أو نتكأ تخوينا نمنتك كان يسوق أتوا يبلون أبزي أبازر أخو واحد بقى ترى ساعته ساعات شو منتنا نقولي ساعات فارس دلدي قديم زعته قديم قداي رايلو زي أخذ بالله يا ميت كواتا ساعات كتسرح يتخلن يا أب حكيم كيت كان أب إيميغريشن كيت كان أب قلق بوتاتات ولا أنا يوكي كونسل أبز عد زلو كما غيرني ساعات تشعات لغيده أنا نو كنت ساعات ديك لو تسبي جنتاي مالتيو ألو حكيم نابن ساعات شعات لك مور لايك لساعات شعات هاي تعطوني خا سلامتاي تقدمي خاز نبر حموم اكزاكت لاف جزيو كوداي لك سلازي يكون ألو إيميغريشن بفلا كم زبنا كم زبل كايو ناي باسبورت لمسيو ناي شعات كالوت فايلاتن كالن غير كا سلازلو أوتات تقمات كقاتم خلي جن كل ساعات قال دحرت الدنا وقخين كخافيرا يكونن زخا كعرز اللو ويتين باسي منالبات نحد سبسي اكسترا كندي كبوز اللو ليميت قبر اللو ناي ساعات كوترا هيزن تلو سبزي فرق ربع ساعات دي فرق ساعات كتوصل تخل كاون يوغن كالو كوترا هذه كانوا منالبات ويكون جابن تلو كمال سكايل كان تاب جزيو ماتشي زلو مستنقات اقدا سنه هالو وغن كابتاز بالكاياب قدمي دما ايميغريشن اب ايرترا زلو صبو سيرفيس يقبرو مسبل كاسي ايميغريشن مالتي اب بيزنس انتاي مالتيو ويتر مالتيو ويترز قبرلكا سيرفيسسي بزعباتي زلو ريستورانتسي ابي خاطريونو سلازي kind of immigration of course strict you انا ولا بزع عدناتي اب سويس كخيت كل غابتا immigration ستريس تقبرلها excellent زغونه سيرفيس اللو جن ستيل immigration مخانو تريقه تي صرف قالك بت على ويو اي خبر كاي بكا تينا ايميغريشن بروسيسي هلو يكبد اي ثينك احنا بزوح كم بعلنا بزوح زي حقاوي دوبات سغيرنا لازم انا ابت بوتا حقتات كن كيتكلنا ولا قبن زي بلنا كنسنا يخبدنا خويني سمعني ولا حنقولنا زلو خويني ميبي اندا بوليس كيداي فلتنا كيت كلو غن اي دونت فيل كومفورتبل مش كم زابو تطو الى غزي قبرسي دس بلن نغرا يكونن انتي مالتي اي ثينك تسكر دوبات نخدو زنبرنا دوبات نتحسو زنبرنا قال اقل كفالنا حنقول ناسي عليو منالبات اكيب داي متصنقو زبل لا جرجعوي بلب بلك الله ابدا ايربورت بتاعت خلاصي وتو سلكا من زيادة قرب بالجا هاي حيزها نزاتو قال اي بالجا هاي تطف قالت بزغر مكا بالجا قصرا تشك يقبروا اي بخانم تعت عبد الجم بعلو بتاكسو تحلقا ايميغريشن كاو خيل كان دايشو اتعبد قال توس تايم زلو خاني I never expected كم زي تاشو غوركم بالطعمي كنوفعو دسولا اقبابلهم ابز خونكا لقاحتو لزل ابز خونكا اكسبكت غورو نكر لك تردياني بالطعمي خبرو زلو قاعد حرمو صح معدو كم زي خمسيلو بقى زغبلكا يتصوب لزلك اقبابل ازيا اي هوب تبصحم تخون ايربورت مالت بفلاي كتعطو خلها توص خلها دحان ولا كدفافوخا خوليم ودي خانو كتعطو خلها كده لا بتعب نو كان لي كتعطو خلها كن
you have to be welcoming every day ስራሕ ካኣቱ ከለዉ ነቶም ኣብቲ arrival ዘለዉ ሰባሲ ምትብባዕ ክግበረሎም ክኽእል ኣለዎ ስለምንታይ ስእሊ ናይቲ ሃገር ኣበይ ኢኻ ትሪኦ ኣነ ኣብ ሓንቲ ሃገር ካኣቱ ከለኹ ትሪኦ ኢኻ እቲ ኢሚግሬሽን ሲስተም ናታ ከመይ እዩ ዌልካሚንግ እዮም ቶም ህዝቢ ወላ ስትረስ እዮም ዝፈጥሩልካ ቶም ህዝቢ ሕጂ እዚ ኤሮጳ ዘለዉ ትሪኦ ከለኻ ካብ ምሕር ቱሪስትስ እንታይ ኮይኖም ኣለው ሳፎኬትድ ኮይኖም እዮም some days እዚ ክቕየር ምዃኑ ይርዳእኒ እዩ ዱባይ ዌልካሚንግ ኣይኮኑን ኣነ ብዙሕ ግዜ ከይድ ከለኹ ክሪኦ ከለኹ ስትረሲግ እቲ ኤርፖርት ኦፍ ኮርስ ኤፊሽንስ ገይሮምሉ እዮም ብቴክኖሎጂ ነገራት ክሰልጥ ከም ዝኽእል ገለመለ ግን ከም ገለ ኢሉ ነገራት ከብለካ ከሎ እቶም ሰራሕተኛታት መጠጥ ገለ እዮም ዝብሉ በቃ ምሻለካ ትብል ኣለካ ስኻ ንሕናስ ቬኬሽን ንኸይድ ዘለና ከምዚ ስራሕ ትደሊ ትኸዶም ዘለካ ይድመስሎም እዚ ሜንታሊቲ እዚ ክእለ ኣለዎ ሰብ ናባኻ ክመፅእ ከሎ ጋሻ ነቲ ሃገርሲ ይውሓድ ይብዛሕ ክገብረላ እዩ ዝመፅእ ዘሎ ንበዓል ኤርትራ ድማ ኣብ ቱሪዝም ሕጂ ስለ ዝኾነ እቲ መድረክና ኣብኡ ዝያዳ ነቶም ኣብኡ ዘለዉ ሰባት ዌልካሚንግ ክኾኑ ተስፋ ይገብራነ ዝኾነ ግን መንግስት ኣብኣንስተይ ክብላልካ ጆርጅ ሓወይ ከይበልኩ ንኣብነት እንታይ ኣሎ መሲልካ ኣብዚኣ ክትከይድ ከለካ 4 ስእሊ ኣይደኖ 4 ስእሊ ተማላዕም ዝብልካ ሕጂ ሰብ ረሲዕዎ ከይዲ ኣብኣ ግን ስእሊ የብልካን ኢሎም ኣየብሉኻን እዮም ናይ ፀገም ክዲ ዕሪፍካ ድሕሪ ሳለስተ መለስ ብልካ እታ ወረቐት ክህቡካ ድሕሪ ሳለስቲ ስእሊ ተሳኢልካ ትመፆ ፀገም የሎ ኢሎምሲ በታ ስእሊ ዘየብልካ ኢሎም ዝጠጠው ከወዳ የብልካን እዮም ዝገርመካ ይዕሪፍካ ድሕሪ ሳለስቲ ራብዒት ተመለስ ብልካ ባቤነ መቸም እዛ ቪድዮ ከም ገለ ኢላ ብተኣምር እንቶ ትበፅሖም ቶም ኢሚግሬሽን እዛ ምስክርነት ፅብቕቲ እንዲያናዓታቶም ፅብቕቲ ነይራ ግን ሓደ ሰብ እቲ ሳሙኤል መኪና ከለካ እኳ ክቕበለካ ይደሊ እንድየ ግን ብቐዳማይ ከማ ስለ ዝበልኩካ ሕፅር ኣቢልካ መልእኽትካ ግበር ለትስ ጎ ኦኬ ጠጠው ብዝበልካ ምልክት ግበረለ ኢኻ ታንክ ዩ ዝበል ኦራይት ዘውዲ ናባኽያ ሓንቲ ሮቴሽን ኣለና ካልኦት ኣለኹም ኢኹም ግን ቪድዮ ስለ ዘይገበርኩም ነቶም ቪድዮ ዘለዉ ፕራዮሪቲ ጓሄድ ዘውዲ ሓንቲ በኸል ይፈክ ነይረ ሕራይ ዋን ሓንቲ ወሳኺ እኳ የብለይ ናይ ብሓቂ ኣብ በዛና ኢሚግሬሽን ብጣዕሚ ፅቡቅ ገሊፆም ኣብኣ ዘለዉ ደቀና እግዚኣብሔር ኣምላኽ ባርኩም መንጠና ንሃቦም ናይ ብሓቂ መጀመርያ ሃገራዊ ኣገልግሎት እዮም ሃገራዊ ኣገልግሎት ዝኸደ ከዓ እንታይ ስነ ስርዓትን ዲሲፕሊንን ሒዙ ይመፅእ ርዱእ እዩ ዋላ ከማ ናብቲ ዝወሃቦም ትምህርቲ ኣዝዮም ብጣዕሚ ምቁሉላት ስሉጥ ዝኾነ ኣገልግሎት እዩ ዘለዎ ራያቡ ክትንቀቕ ኣለካ እውን ከምዛ ዝበላያ ናትካ ታሽሙ እውን ትውስን እያ ከም መፂካ ልክዕ ከም ዝገለፅካዮ ቀዲምካ ብትሕትና ቀሪብካዮም ብትሕትና ዝቐርቡን ዝቕበሉን ማ ኣዝዩ ስሉጥ ዝኾነ ኣገልግሎት እዩ ዘሎ ኣብ ውሽጢ ሃገር ኣብ ኢሚግሬሽን ዋላ ሓንቲ ብኡ ዘጠራጥር ነገራት ዘብል የለን ማለት እዩ እዚ ናይ ኤምባሲ ከዓ ከምቲ ዝገለፅኮ በቃ እቲ ኔትወርክሲ ኣዝዩ ክመሓየሽ ኣለዎ እየ ዝብል ኩሉ ኦንላይን ሰርቪስ ኮይኑ እቲ ዝኽእል ይገብር እቲ ዘይክእል ብዓቕሙ ከዓ ሕጂ ንኣብነት ካብ ኖርዌይ መፂካ ንስዊድን ዝግበር ኣሎ ምክንያቱ ስለዘይፍቀደ ማለት እዩ ክሳብ ሕጂ መንግስቲ ኖርዌይ ኣይፍቀደን ኣሎ ኣብኡ ቆንስል ገለ መለኸፍ ክንብል ኣይተቐበለን እቲ መንግስቲ ስለዘይተቐበለ እምበር መንግስቲ ኤርትራ ስለዘይደለዮ ይኮነ ብኖም ሰም ኣይደለዩ እንቶም ኖርዌይ ሕጂ ውይ ዝመፅእ ዘሎ ሰብ ናብዚ ሕጂ ብኔትወርክ እንድሕር ኣልዩ ግን ንኩሉ ከቀላጥፎ ይኽእል እዩ ብደቃይቕ ጉዳይካ ወዲእካ ወረቐትካ ሒዝካ ንዓድኻ ክትኣቱ ትኽእል ኢኻ ማለት እዩ እቲ ዝያዳ ክንደፍኣሉ ዝግባአና ሕጂ ከምታ ኩሉ ግዜ ትገልፃ ኤርትራዊ ኩሉ ግዜ ሕጂ ኣብዚ እዋናት እዚ ንዓዱ ንሕና ሰብ መሬት ሰብ ርስቲ ሰብ ጤሳ ኢና መሬት ኣለና ጤሳ ዘይብሉ ሰብ የለ ገለ ኩሉና ሕጂ ከመይ ጌርካ ነታ ጤሳኻ ተመሓይሽ ተማዕብላ ገለ ኩላ በቃ ደቅኻ ሒዝካ እንዳተመላለስካ ደቅኻ እንዳላማመትካ እዮም ትፀንሕ ማለት እዩ ተዓዶም ዓድና ከምኡ ኢሉ ዝነብር የለን ናይ ግድን ክምዕብል መስርሕ ምዕባለ ናይቲ ሃገራት ስለ ዘሎ ንሕና ተቐዳመይቲ ሃገር ኣፍሪቃ ዝማዕበለት ከም ዝነበረት ታሪክ ዝምስክሮ እዩ ክሳብ 2,000 ፋብሪካታት ነርና እንታይ ሞት ታሪክ ብዙሕ እንድዩ ድሕሪ ሕጂ ኣዝዩ ክምዕብል ዝኽእል ሃገር ምዕቡል ህዝቢ ከዓ ስለ ዝኾነ ህዝቢ ኤርትራ ብቐሊሉ ክምዕብል ስለ ዝኽእል እቲ ርስትና እቲ ፀጋታትናሲ ኣነስ ባዕልና እንተተጠቐምናሉ ዶ ኣይሓይሽን ከምዚ ተጓሳጉሶ እስኻ በቃ ሓፂሩ ናይ ዘውዲ እሳ እኳ እታ ለንቀነ ፕሬዚደንት ኢሳያስ ኢሉ እንዲ ዘሎ ሕጂ ኣነ እንታይ ዝብል ነይረ ቀደም ሓንቲ ርእቶ ነይራትኒ እዚ ኣብ ምስ ትግራይ ዘሎ ጎረቤትና ዘሎ ህዝቢ ነቶም ኣብ ደንቢ ሃገራውነት ኮይኑ ቪድዮ ንዝገብርሲ ኤርትራውነት ኣብ ፅልኢ ናይ ተጋሩ ዝተነጥቀ እዩ ዝብል ዘረባ ነይሩ እዛ ዘረባ እዚ ሓደ መዓልቲ እቲ መንግስቲ ኤርትራ
مستاب تقرأي زلو بوليتيكا زمدنا فتحو السلام مستقبره منيو سلام زدلي منيو سلام زي دلي شعيا كتر زا منقستات زي بالله سلام بدحر مقارة جاكت قبرات خل اي تسرحن انديها اتي منقستنا زا قيم زيان تغيروا كلها تاقو حيلا اكسبوزت كتكوني اليه زا يحسبني يرى ان كم تزبلنا هجت سلام بكلت يوم مستقبله منيو سلام زدلي من سلام زي دلي نقراتنا نصري مسالو نمنتاي زمص ازلغو بفلاي منقست ኤርትራ ከምዛ ሕጂ ንብላ ዘለና ነዞም ኣብ ደንብ ሃገራውነት ዝነበሩ ዝግቡእ ቅጥዕታት ኣማልዮም ኤርትራ ዝመላለሱ ዘለዉ ሃየ ስርዑ መሬት ሃየ ጠሳኹም እዚ ድሕሪ ኢሉ ትረስት ሚ ኤምባሲታት ናትና ብዕልቕልቕ ክጠፍእ ምዃኑ ኤርትራዊ ኣመና ተወዳዳሪ እዩ ቅድድም ንፈቲና ተሃላለኽቲና ካብ ሰብ ንድሓር ክንተርፋ ይንደልን ኢና ስለዚ እታ ገይም ተተጀሚራት ካልእ ክንርኢና ኣነ ይርዳእኒ እዩ كمي عين السبات مخالنا يفلته نعم مسكالد عين دين ودادر ويون كسع كندو إنرجي زي بالنامر أبنا حتى برتو زخانة ود الدريزة لنا سلازي the day تسب أبتي حقتات أماليو كقيدو جزا خسرحن قلق جبرن تجميرو تسترف سب كلي كونن شعوتي تزعبي نايكو طبعا زلانا نايزخونة هاجر يزم لكم زلون نايزخونة هاجر miracle economic growth بال real estate there's nothing كال secret يلا real estate يودد هاجر نقول طبعا زي exceptional أنا China تقول China كسب زغربة real estate ميراكل تسرح نيرو real estate مزحالي ما China كلابس خونا لادو قالوا له زبل تيورتات حجي جمرة real estate أقام سلا زقات ماي 30 years نا China زي tiger economies زي قبروز نبرة real estate زي نبرة كتماتات بلاسوتات جرون كتماتات سرحو زي اللي سرقيات يسرحو construction is the engine of an economy the date መንግስቲ ኤርትራ ነቲ ሪል ስቴት ነቲ ገዛውትን ዝኸፈተሉ ኣብ ኤርትራ ዘሎ ሰብ ኩሉ ስራሕ ከም ድሌቱ ክረክብ እዩ ኣታዊ ከም ድሌቱ ክረክብ እዩ በዓል ሞያ ንላዕሊ ክኸይድ እዩ እቶም ኣብ ደገ ዘለና ሽዑ ገንዘብ ከፈልቲ ጥራይና ክንከውን ንረቢ ሒዝመስለና እምበር ነቲ ቁጠባ ኢኻ ተርብሖ ሪል ስቴት ካ ገይም እንተተረዲካ ገዛ መንደቕ ገንዘብ ናትካ ኣብ ዩኬይ ዘሎ ኣብ ስዊድን ዘሎ ንዩኬይ ዘገልግል ዘሎ ገንዘብ ተሰኪምካ ኣብ ኤርትራ መንደቕ ኢኻ ትገብረሉ ዘለኻ እንታይ ክትገብሮ ኢኻ ክትበልዖ ዲኻ ትመንደቕ ኣብ ኤርትራ ይክተርፍ ትመንደቕ ስለዚ ትመንደቕ ክስራሕ ከሎ ንኤርትራውያን እዩ ብናይ ኤርትራ ሲሚንቶ ይስራሕ ኤርትራውያን ነዳቆዮም ዝሰርሑ ኤርትራውያን ሚኒዋልዮም ዝሰርሑ ኤርትራውያን ካርፔንተርስ እዮም ዝሰርሑ ሪል ስቴት ዝጀመረሉ መዓልቲ ኤርትራ ትቁጠባናታ ኤክስፕሎት ክገብር እዩ እዚ ሎሚ ኤርትራዊ ስደት ኣሎ ንብሎ ዘለና ብዙሕ ስደተኛታት ክመፅኦም ንኤርትራ ትረስት ሚ እዚ ንቡር ጌርካ ውሰዶ ኣብ ኤርትራ ብዙሕ ስደተኛ ክመፅ እዩ ምክንያቱ ኣብ ደገ ጥራይ 1 ሚልዮን ህዝቢ ኣለና ካብዚ 1 ሚልዮን ክልተ ስታንሳ ክገብር ዘይክእል ሰብ ኣዝዩ ውሑድ እዩ ነዚ መን ክሰርሖ ኣብ ኤርትራ ዘሎ መንእሰይ ውሑድ እዩ ስለዚ እዚ ንእጂ እዚ ኣሽካዕላል ዝፃወቱና ዘለው ኣብዚ ቀረባ ስደተኛታት ስለ ዝረኣዩ ኣሽካዕላል ዝፃወቱና ዘለው ኤርትራ ንብዙሕ ዓመታት ስደተኛ እዩ ዝመፃ ነይሩ ቀደም ንዝነውሕ ታሪክ ናታ ኤርትራ ስደተኛ እዩ ዝመፃ ነይሩ and it's going to be again the same theory ክመለስ እዩ ምክንያቱ ኤርትራ ሰላም ኣለዋ ርግኣት ኣለዋ እቲ ቁጠባ ንእሽተይ ፍቓቕ ምስ ከፈተ ብዙሕ ኢንቨስትመንት ናይ ደገ ይትደሊ መብዛሕትአን ሃገራት ናይ ደገ ኢንቨስተር እየን ዝደልያ ካብ ዓረብ ዲ ክመፃ ቻይናዊ ዲ ክመፃ ህንዳዊ ዲ ክመፃ እያ ትደሊ ኤርትራ ኢንቨስተራታ ህዝባ እዮም ኣብ ደገ ካለው ካፒታል ኣለዎም ዓቕሚ ኣለዎም ትምህርቲ ኣለዎም ኣብ ኤርትራ ድማ ክሰርሕ ዝኽእል ህዝቢ ኣለዋ ስለዚ እቲ ቁጠባ ናይ ኤርትራ 5% ጂዲፒ ግሮውስ ክትገብር ቀሊል እዩ it's very simple ናይ ኤርትራ እቲ ኩነታት yes we can start now ተባሂሉ እቲ ዘሎ ሕፅረታት እንኳን ላይ ወላም ሕፅረታት ኣነኹም እየ ዝብል for example እገዳ ኣለዋ ኤርትራ ንኣብነት መንግስቲ ኤርትራ እገዳ ስለ ዘለና ኣነ ፍሉይ ነገር ክገብር ኣይክእልን እንተይሉ ኢሉ ኤርትራዊ ካብ ግብፂ ስሚንቶ ከምፅእ ክእል I know that ምክንያቱ ኤርትራዊ እንታይ ይገብር ኣሎ ካብ ካልእ ሃገር ብዙሕ ነገር እዩ ኤርትራ ሰዲ ዘሎ ስለዚ እቲ መንግስቲ ኤርትራ of course እቲ ነገራት ንሳቶም ካባና ንላዕሊ ይፈልጥዎ ነቲ ኩነታት ኣንቢቦም የስ ሕጂ ክትገብሩ ትኽእሉ ኢኹም ዝብል ዘረባ እንተመፅኡ ብዙሕ ለውጢ ክመፅእ ገለገለ ሰብ ኣሎ እንታይ ኢሉ ዝሓስብ እቲ ኣብ ግንባራት ኮፍ ኢሉ ዘሎ እዚ ኩሉ ንሃገር ዝከላኸል ዝነበረ እንታይ ክግበረሉ እዚ ደገ ዘሎ ሰብ ገዛ ክሰርሕ እንተጀሚሩ መጀመርያ ኣነ ጂ ንኣብነት ኤርትራ ክኣቱ እንተደልየ ኣበየ ክኣቱ ገዛ ክራይ የኽደሊ ገንዘብ ስለ ዘለኒ ነቶም ሰሪሖም ዝነብሩ ዘለዉ ክቀዳደሞም እየሞ መይቢ ካብኦም ላዕሊ ከፍ ኢላ ንክወስደ this is not fair ነዚ ክሰብ ግምት ክገብረሉ ክኽእል ኣለዎ ኤርትራውያን ኣብ ኢትዮጵያ ኣትዮም እንታይ ይገብሩ ኣለዉ ኤርትራውያን ኣብ ኡጋንዳ ከይዶም እንታይ ይገብሩ ኣለዉ ገንዘብ ስለ ዘለዎም ነቶም ደቂ ሃገር ኣግዲፎም ገዛ ንሶም ይሕዝዎ ኣለዉ እንታይ ይፈጥር ኣሎ እዚ ባእሲ ይፈጥር ኣሎ ኣብቲ ሃገራት
ኤርትራውያን ገዛውቲ ወኒኖሞ ኤርትራውያን ከምዚ ገይሮሞ ዝበሃል ካብ ዜሮ ዝተበገሰ ኣይኮነን ሕጂ እውን እንተኾነ መንግስቲ ኤርትራ ነዚ ብደገ ዘሎ ክኣቱን ተጀሚሩ ገንዘብ ኣለዎ ይውሓድ ይብዛሕ ገዛ ክራይ ምኽፋል ክሽገር ኣይክልኒ ነቲ ገዛውቲ ካብ ደገ ዝመፀ ክሕዝወዮም እቶም ኣብቲ ሃገር ዝያደ ዋጋ ዝኸፍሉ ዘለዉ ገዛ ዘይብሎም ክተርፍ እዮም ስለዚ እቲ መንግስቲ ካብዚ ኣነ እኳ ዝያዳ እታ ዝመርፃ ኣርእስቲ እንታይ ዝብል መንግስቲ ባዕሉ ናይ ግብፂ ካምፓኒ ምፅኡ ድዩ ናይ ስዑድያ ካምፓኒ ምፅኡ ድዩ ናቱ መንእሰያት ገይሩ ድዩ ገዛውቲ ሰሪሑ ባዕሉ ፕላን ኣውፅኡ ንዑ ዝግዝእዎ ብ50,000 ግዝእዎ ብ100,000 ግዝእዎ እንደዝብለና ንሱ ክሰርሖ ከሎ ብ20,000 ሰሪሕዎ ክኸውን ይኽእል እዩ ብ40,000 ሰሪሕዎ ክኸውን ይኽእል እዩ እተን ዝተረፋ ገንዘብ ወሲዱ ነዚ ኩሉ ኣገልግሎት ዘሎ ገዛ ሰሪሑ መሃቦ ነይሩ ወላ ኣብቲ ዝበለፀ ቦታ ይሃቦ እቲ መንግስቲ ኣብታት ኣቕኒዑ እንድሕር ከይዱ ብዙሕ ካርታታት እዩ ዘለዎ ብዙሕ ጌም እዩ ዘለዎ ንመንግስቲ ኤርትራ ስለምንታይ ዓቕሚ ዘለዎ ህዝቢ ስለ ዘለዎ እዚ ከዓ ዓቕሚ ዘለዎ ኣብ ኤርትራ ከይዱ ክገብር ዝደሊ ህዝቢ እውን ኣለዎ ብዘይ ገድሰ ምንታይ ፖለቲካዊ 20 ዓመት ኣብ ስደን ተጌርካ ፖለቲካ የሰልችወካ እዩ ሰዲኻኒ ወላ ብየማንን ብፀጋምን 20 ዓመት 30 ዓመት ኣብ ፖለቲካ ምንን ክትብል ኣይትኽእልኒ ኢኻ you want ሂወትካ ክትነብር ኢኻ ትደሊ ስለዚ ብዙሕ እቲ መንእሰይ እቲ ናይ ፖለቲካ ፀገማት መፍትሒ ከም ዘይኮነ ርእይዎ ኣሎ ግዜኻ ይባኽነልካ እዩ መዋእልካ ኣብ ደገ በሊኻ ኣብ ደገ ክትመውት ኣይደልን ኢኻ ብዙሕ ሰብ ኣይመርፆን እዩ እዚ ስለዚ እቲ ኣገባብ ከምቲ ሕጂ መንግስቲ ዌልካሚንግ እናኾነ ዝመፅእ ዘሎ ፖለቲካዊ መንእሰይ ኣብ ተፈላለየ ክፀንሕ ይኽእል እዩ መትከላት ናይቲ ሃገር ክሳብ ዝኣመነ ግን ዓዱ ክኣትዩ ይኽእል እዩ ዝብል ኤግዛክትሊ ከምኡ ዓይነት ሕግን ተእታታት እዩ ሰብ ናብ ዓዱ ከይዱ ብዙሕ ነገር ክገብር ይኽእል እዩ ብዙሕ ነገር ክረክብ ይኽእል እዩ እቲ ህዝብና ድማ ቀልጢፉ ክርህቦ እዩ ኣነስ ከምኡ ዝረኣየኒ ምናልባት a little bit more optimistic ስለ ዝኾንኩ ክኸውን ይኽእል እዩ ግን ንዓይ ዝረኣየኒ ከምኡ እዩ ናብ ኣቶ ዳንኤል ክሰግር ጆጆ ብዛዕባ ኢኮኖሚ ንዛረብ ዘለና ብዛዕባ ኤምባሲ ሕጂ ናብ ኢኮኖሚ ሰጊራት ኤምባሲ ናብ ኢኮኖሚ ከይዳ ኣላ ሕጂ ማለት ኤምባሲታት እውን ኣመና ከይነካብደሎም እንታይ እዮም ብመዛግብቲ ጥራይ ኮለል ዝብሉ ከይብሉና ቁርብትለይ ኪኖቴ ኤምባሲታት ፕላናት ከም ዘለና ካ ክንነግሮም ክንክእል ኣለና ፅቡቅ ኣላ ስሙዝ ከም ዝበልካዮ ናይ ሓደ ሃገር ዓዲ ኢኮኖሚ ኮንስትራክሽን እዩ ኮንስትራክሽን ከቢትካ ኩሉ ዝንቀሳቀስ ወላ እንዳ ሻሂ ዘለዎ እንዳ ሬስቶራንት ኩሉ ዝንቀሳቀስ እዩ ኩሉ ክሰርሕ እዩ ግን ንሳብቲ ዝበልካያ ፅቡቅ ፖይንት ኣላ እቲ ገዛውቲ ክስራሕ ከሎ ኣነ እንተሸወልኩ ነየት መንግስቲ ገዛ ክሰርሕ ከሎ እጂ ክሰርሕ ከም ዘሎ ገዛ ናይ ፕራይቬት ክሰርሕ ከሎ ኣብኡ ደግሞ ከም ዘሎ ከም ናይ ኤሮፕያን ናይ ሶሻል ሃውሲንግ ተሰሪሑ ብመንግስቲ ዝከራይ ኮይኑ ኣብ ዓዲ ዘሎ ኣገልግሎት ዘሎ ንኦም ዲስካውንት ዝኾነ ዋጋ ክራይ ዝረኽቦም ወይ ደግሞ ቀስ እንዳበሉ ከፊሎም ባዕሎም ከም ዝውንንዎ ተዝግበር ዝበለፀ ዝብል እሳታ ዝበለፀት እያ ስለምንታይ ድያ እሳ መንግስቲ ብፕላን ክሰርሕ ይኽእል እዩ እንተደየለ ኩሉ ሰብ ቪላ ክሰርሕ መሬት ኳ ይውዳእልካ ናይ ቻይና ካምፓኒ እኳ ሓንቲ ግዜ ንኤርትራ ሲ ክንደይ ዝብለኩም ኢሎም 3 ሚልዮን ዝበሉ ሲ ሓንቲ ፈላሶ ማእኸለትኩም እኮ ፅቡቅ ጌርና እንተንሰርሓልኩም ኢሎም ሓንቲ ፈላሶ ኣብ ባፅእ ሓንቲ ፈላሶ በስመራ ሓንቲ ፈላሶ ኣብ ጋሽ ባርካ እንዶ ዝገብሩልና ሲ መፈኾሰልና 3 ገዛ ኣለወና ኖ ጆኪንግ ግን ኣብ ቻይና ሓንቲ ገዛ ኣላ ክንዱ ሰብ ዘለዋ ስለዚ ንዓታቶም ጆክ ኣይኮነን ሪሊ ብዙሕ ሰብ ኣብ ሓደ ንምቕማጥ ክእለት ኣለዎም እዩ ስለዚ እስከ ድሓን ናይ ቻይና ከይድና ብዙሕ ፋንሲ ክንገብር ኣይንኽእል ኢና ግን ናትና ሽግር ኢትስ ቨሪ ሲምፕል ንክትፈትሖ ቨሪ ሲምፕል ህዝቢ ኤርትራ ሽግሩ ንክትፈትሖ ቀሊል እዩ ጥራይ እንታይ እዩ ሰላምን ርግኣትን እዚ ካብ ደገ ዘሎ ተፅዕኖታትን እገዳ እንተተላዒሉ ኣነ እንታይ ዝብል ወላ እቲ ዝሓመቐ ምሕደራ ብኤርትራ ከንብረና ይኽእል እዩ ራይ እቲ ሰላምናን ሓድነትናን ኣብኡ ክሰርሕ ኣለና እቲ ካልእ ክብፅሕ ይኽእል እዩ ካብቲ ዝሓለፍናዮ ዝነውሕ ሽግር ክመፀና ይክእልኒ እዩ ራይ እቲ ዓቢ ነገር ክንሕሉ ክንክእል ኣለና ኣቶ እብርሃም ዌልካም ሚዩት ኣለኻ እብርሃም ኣይሰምዓን ኣሎ ማለት እዩ ቀፅል ዳንኤል دوس راس ابراهام اوكي انا سنت شو كنت كم زال كاوس سلام تذكر حزب ኤርትራ ናይ ስራሕ ሰብ እዩ ናይ ባቂ ጽቡቅ ፈቱ ናይ ሓጀ ጽቡቅ ሰብ እዩ ስለለና ሰላም ተዝኾን ተበልካ ከም እዩ ካለ ታያለው አንተ ነገር ዝበለትና አንተ ካብትና ስለተለና ኤምባሲ ናይ ጣሳ ካብ ዝካይ ከልከ ኣብ ኤምባሲ ኮይንክ ክመልሱ ተኸለ ይኹን ካብ ኤምባሲ ካብ ዝተመልዩ
خير يخلي ግን ሰባት ዝጋገር ታይ ላስት ሚኒት መልቆ ፎርም ላስት ሚኒት መስተመለ ንሰባት ከድخل አይበጽ ተፎርም ክልተ ወር ሰለስተ ወር ምኻርና ተፎርም ካብዚ እንደርመሊናዮ ካብዚ ናብ አዲስ ሰይ ለከጸናህና ሳክልተ ካሚት ገለጽ ባህል ነገር አይተለና መክፋል አንለስ ካለ ሰርቪስ እንደዘለና ተዘቆኝ ያ ከና ፓስፖርት ከነውጭ ወይ ደግሞ ንብረት ከንገበገለት ነው ተይወና ታክልተ ካሚት ነገድና ኮነትን ብድለይታ ተከፈል أنا قلنا قدرت أدخل بزول لكن عندنا بعض محلات تأكلت كمية نقدر تكون على الوزول. In general تمن قصيدة خطلا زلوا أنا more سعيد فتو مهنياتو excuse لا تغون الساعة تي من قصيدة كابتن مكروبزو نقراتيو زجبر تا كل تخميت من خوف ليل كام الجهاريت اللي أخينا نيرا عد خانة خطأ تغلط percent نو تي بكون يسب إن عليه زخيد 3% ግን ሰርቪስ ስለዝደሊ ሰብ ዓዲ ምስ ከደ ኮንዲሽን ናይ ናፃ ሰርቪስ የለን ኮንዲሽን እዩ ዝያዳ መንግስቲ ኤርትራ እውን ኣይ ቲንክ እቲ ናይ ቁጠባ ንብሎ ዘለና መንግስቲ ኤርትራ ብዙሓት ኣውክል ወይ ንብሎ ዘለና ወላ ንኣብነት ገዛውቲ ክወስድ ንድሕር ኮንካ ገዛ ክገዝእ እንድሕር ኮይኑ ሓደ ሰብ 10,000 ድማ ነቶም ኣገልግሎት ዘለዉ ገዛ ንመስርሒ ፋንድ ኣሎ ኣብኡ ክፈል ዝብል ሕጊ እውን ከታታትዩ ይኽእል እዩ መብዛሕትኡ ሰብ ካብ ኤርትራውነት ኣብ ግንባራት ዘሎ ስለ ዝስምዖ نعتاتهم زخون إكسترا كابتن نفسه جبر كله نعتاتهم إكسترا خجبر عيدلني يزبل وعد سبي خاطر تركب زغل ويك عزم زغل أنا هتوتي تأجمنا إيرترا كل شيء بسلا زردو تراين تايو we need to have this creative discussions كله هناك خلال how can we solve our problem نزيد أجمناسي بخمي كم فتحنا خل زبل discussions كلنا أبزغت المنياتو تي تأجماتنا نوع عمتات نديس أنا هزلو بدهوتات نويس وانس ان هيلو حجون انت خونه كابت بدوك موصاي دلينا لهم زلو تمساسالي ايشوز ندحريت كمال سناي فتنالو ስለዚህ እንገብራለና አነሲ በቃ አብ ዝተፈላልየ ፎርምስ ናይ ኤርትራሲ ከመይ ጌርና ቁጠባና ነብራብር ከመይ ጌርና አበይ ያለኹም ቶም ክትገብሩ ትደልዩ ዝበሃለሉ ግዜ ዝጽበ ዘለኹ እቲ ኮንፈረንስ ሲ ካብና ብን ሰብ ዝጎየሉ እንታይ ክገብር ኽእል ኣብ ናይ ፖታሽ ኢንቨስት ክትገብሩ ትደልዩ ኣብ ፌስቲቫላት ማለት ኢማጂኔሽን ናተዩ ኣብ ፌስቲቫላት እቶም ናይ ፖታሽ ትደልዩ ኣብ ሩም 16 ለከቡ ኢንፎርሜሽን this thing should come ኤርትራዊ ከምኡ ጥራይ ክዛረብ ክኽእል ኩሉ ግዜ ኣብ ፖለቲካ ጥራይ ኩሉ ግዜ ኣብ ነገራት ጥራይ ምንባር ዘይኮነሲ we need to have this healthy ናብ ዕቤት ዳይሬክት ክገብር ዝኽእል ናይ ዝተፈላለየ ቬኒውስ ናይ ኢንቨስትመንት ተገይሩ እዚ ፌስቲቫላት ናይ ኤርትራ ሰብ ንኽስዕስዕ ጥራይ ዘይኮነስ ዕድላት ናይ ኢንቨስትመንት ክሰምዕ ወፍሪ ንክገብር ካልእ ነገር ንክገብር ወላ ኣንትቦውን ዘውዲ ጠቂሳቶ ነራ ቴክኖሎጂ ንኣብነት ኤርትራ ልዕሊ ማንም ሃገር ቴክኖሎጂ ዘድሊ ሃገር እያ ልዕሊ ማንም ስለምንታይ ውሕዳት ኢና ንሕና ስለዚ ኣመና ቴክኖሎጂ ክንዓጥቕ ዘለና ሃገር ተለና ቁፅሪ ሓደ ኤርትራ ኢና እቲ ዘለና ጋፕ ናይ ዋሕዲ ሰብ ብቴክኖሎጂ ጥራይና ክንትከው ንኽእል ስለዚ ካብ ካልኦት ንላዕሊ ኣብ ቴክኖሎጂ ክንደፍእ ዘለና ክንጓየ ዘለና ሕብረተሰብ እንተሎ ኤርትራ እዩ እዚ ነፍሲ ወከፍ ሰብ ክርድኦ ክኽእል ኣሎ ወላ ኣብ ኤምባሲታት ከማን ኤርትራሲ ውሕድ ሰብ ስለ ዘለዋ ኣመና ብዙሕ ሰራሕተኛታት ኣብ ኤምባሲ ክገብሩ እውን ኣይዋፅኦም እዩ ይርዳእኒ ስለምንታይ ምክንያቱ ሲ ሊሚትድ ህዝቢ ኢና ንዓና ኢሉ መዓት ሰራሕተኛ ክቆፅር ኣይክእልኒ እቲ ኤምባሲ ስለዚ ሞረ ቴክኖሎጂ ንዑ ንክገብሩ ከዓ መጀመርያ እቲ ዘሎ ሕብረተሰብ ኦርጋናይዝድ ኮይኑ ነቶም ዓቕሚ ዘለዎም ሰባት ነቶም ቮለንታሪ ክገብሩ ዝደልዩ ኤርትራውያን ንዓታቶም ኣኪብካ ምስ ሓስካዮም ብሓደ ኮይኖም ሶም በብተራድዩ ብገለ ነቲ ኤምባሲታት ሓገዝ ክገብሩሉ ክእል ወላ ካልእ ኦፊስ ዘይሰራሕ ካሎም ሲ ተወረቃቅቲ ንሶም ኣኪቦሞ ዘሎ ኦርጋናይዝ ክትገብረሎም ትኽእል ሓደ መዓልቲ ከይዱ ሰብ እዚ ናብዚ ክብል መዓት ግዜ ይድወስድ ኦርጋናይዜሽን ኣብ ኦፊስ ክሰርሕ ከለካ ካብቲ ስራሕ ኦርጋናይዜሽን ንባዕሉ ብዙሕ ግዜ ይድወስድ ስለዚ ኣከምኡ እውን ነቲ ኤምባሲታት ብኦፊሻሊ ምሕጋዙ እውን ኣገዳሲ እዩ ንምንታይ ኸ ክትሕግዝ ኣለኻ ነቲ ኣብ ሃገር ዝኸዩ ዘሎ ቱሪዝም ድዩ ንካልእ ክትሕግዝ ስለትደሊ እቲ ኣብ ኤርትራ ዘሎ ህዝቢ ክርዳእ ስለትደሊ እምበር ንስኻ ግዜ ስለ ዝበዝሓካ ገለ ይኮነን ስለዚ እቲ ኣገልግሎት ብኩሉ ክኸውን ዝኽእል ኣገልግሎት ነቲ ዝበሃል ሰብ ብኩሉ ኣገልግሎት ክገብር ዝኽእል ዋላ እውን እቲ ሓሳባት ኢና ንህብ ዘለና እቲ ኣተሓሳስባ ናትናሲ ኤርትራ ከይድና ጥራይ ኮናን ክንገብር ንኽእል ኣብዚ ከለና እውን ክንገብር ንኽእል ኢና ብፍላይ ደቅና ድማ እዞም ኣብ ተወሊዶም ዘለው ነዚታት ኣምሂርናዮም ክሕግዙ ይኽእሉ እዮም ኮይኑ ይርዳእኒ ምክንያቱ they want to help ከመይ ገይሮም ክሕግዙ ስለዘይክእሉ እምበር ክሕግዙሉ ዝኽእሉ ኩነታት ከም ዘሎ ይርዳእኒ ጥራይ እቲ
مدرخ كنكفتلهم كنكلالنا نحجزو تو ابراهام تمليس سنيو دحنجن اتي مانات مثيلو مرحبا تي مان دحندو مرحبا جرجو كما يكنيو الحمد لله كما تخون زغزها بروح انديو مقادلتي مسالفتي زودي توري يا والغو جورجيو يا ماني زي حاطط كوسه بيلن زي حاطط كوسه بيلن كابز فيسبوك طفيكا في هنن تطافينا خلا تطافينا متعبي زي حوي كل دحان دحاناتكو ام قاعد رايح اجي كزكارا خوزيا بس امي جورجيو والله دحر هذه عمد دحر 3 عمد ترى راي ولا راي دحان كاين اغلنا حجز كاين عنكم درا راسي ناي جورجو انت كنوصلكم هنا دحان مالتنا 3 عمد كليل هيكون دليل كله كنت تليفون كنت كاير تسفى نقبر نقرا من قدنا ناي حكي جورجو زي راهوز جورجو زي اورو زي مهرو نجر يلنمو جورجو كم قدامي ابتبعل تراحيب ناس لزنبرنا درجة عدل يرهو كنا يدقى نيرا وفي لي صبغ يرها ما زارو حسيبا نيرا فمسغني ان جورجو على تخاتسون له زغورو دلو كل شنخاتي وستنكرنا اجي درجة الى شعون نزي تيورات دومينيت غير كامي حجي بقى ودي ها ساعه دلغنا ساعه فانا يبلكان الى نيرا اجهاب عبيو زودي توري يامو كاتي حسب كن نيرا تراك سمع امسي جيغن زودي متى دا الى بقى غير ما كايو بخرنا بالله سسلفنا والكرنا زوديسو او بزح صراحه تصريح نيرو عريبت مزلاقون كم نويح التاريخ بجهونه زودي انكو عقدت كراني بحكي تحكيشه لازم تقولوا عقدت كراني نمبر انس نزا سويسرلاند بملء تابت بيصيا بقى فيسبوك مصطفى كاس دغبرو دچونكو دحتو دحرك تليفون سلازي تلا نايمان حاوي استكبري تليفون كين جورجو مهابيو اب واتساب حنسا نرحب سلازغنا واتساب كسدليش انا يزوديدو حراي مو جورجو هبيني دركب جورجو بقولي دركب سب مسيل كاسارا نسكا كتشنكرن نامبر ابزيا برايفت شات لاندي اجن تتري وان يركم ابا انت تصحفوا لي انا مسغاغر كلكم نيره اجن ناتي تليفون كصحف لكم يخلي ناتي تليفون ابو كتوزيات خلي قابز صحف الكل غد حرب شات كترغبيات خلي غزودي حراي هيك جيت مسمر ترغيبا هو كم زي تحبابرنا ده انت ترجم ميديا هو انا حكي بيوتنا حلنا ترى انا زوديتنا حكي تحقشه ساعه عندي بزح حسيب انا ده انا حكي ابت فيسبوك عتبني متصرف قال ولا نيرندتي سمعتات مزم قال هو بلوك يرومني تعاتي حلاق زي تخفيته تعاتي اجي فيوتي فيسبوك دارغا غدي فيوكا مزيوم سلام رقيبك سلام رقيبك مزيوم موغاسي جورجو خا سنزر خاوناسي نو عملت غير حبس غير زي انا نبو زي انا صبي عندي انا جورجو بقى غدي نا جورجو زرينا كون سمد لنا حجر انت لنا حلو بقى وا كاركو مي ايبو انا حزبا غمبار فوتو دي حتى علسنا لس سلازونه ما يبحكي انا مسي Thank you so much انا بحكي نقول لكم مسكن بصوت طاوبيناكم يتعزلنا Thank you ماني thank you كبرتي عبلنا زودي من رغاب كادما هذا عبي لو مشيت زسالتنا يا قداس قداي كوني سمعني كنت انا تغلي خان دحري غزيال لك خوينو ني بيكو كاب عد زمس جغنا سلا زخونه اسك خنسما كاب غاندايو ويلكم بيكو سلام تمام سكم كلاتكم صدرا مرحبا እግዚአብሔር ይመስገን አራይ ቴንክ ዩ ዝተገብሮ ደለኻ ጆርጆ ኣብ መንቃሕ ኣብ ምትብባዕ ኣብ ምውዳብ ብጣዕሚ ከመስግነካ ይደሊ ብምቕፃል ሕብራዊ ክኸውን ኣለዎ እቲ ሚድያ
ፖለቲካው መንቃሕ ጥራሕ ደይኮነሲ እንታይ ክስራሕ ኣለዎ ገለ ኣጋጣሚ እውን ኣብ ገለ ሚድያ እውን ተዛሪበ ነይረ እቲ ሃገራዊ ልምዓት ዝስራሕ ዘሎ እውን ምልላይ እንተትነጥፍ እቲ ሃገራውያን ሚድያታት ማለት ፅቡቅ ነይሩ ምክንያቱ ብዙሕ ሰብ ዘይፈልጦ ኣሎ ኣብቲ ውሽጢ ዓዲ ተሰሪሑ ዘሎ ሃገራዊ ልምዓት ምልላይ እንታይ ተሰሪሑ ኣሎ እዘን ዓበይቲ ድግያታት ዝረኣያ ጥራሕ ዘይኮነሲ ኣብኡ ተሰሪሑ ዘሎ ኢንፍራስትራክቸርስ ኩሉ ዓይነት መዳይ እውን ምልላይ እንተትኸውን ምስቲ ናይ ፖለቲካዊ መንቃሕ ኩሉ ሕብራዊ ክኸውን ኣለዎ ዝብል ማለት እዩ ቴክኖሎጂ ዘካትዕ ነገር ሓደ ካብቲ ንዓና ቻሌንጅ ዝገብረና እውን ንሱ እዩ ብዙሕ ኣብ ስራሕ እቲ ቴክኖሎጂ ዘይምህላው ኤርትራዊ ግን ባዕሉ ፋሕቲሩ ነቲ ቴክኖሎጂ እውን ከም ዝወፅሐ ዝፈልጥ ሕጂ እቲ መንግስቲ እውን ናው እዩ أنا قدم أصعد بوابات كيد سيرفي كبر كل خد جي بي إس إزاي دخيل دي حروجين بكارتوغرافي هليكوبتر كان كأخلد أقوم بدرجة أنا بس إحنا دي تكنولوجيا بحلون يتمنقصن دعته إذا خير دلو نحد شدي شو وحيد توصل كان برسرح بحنا مع التعامل كي أخذ نفسه أقوم بدرجة أنا بس إحنا بهليكوبتر تقدحود أتصادف كيد كاد حر أب كارتات الصورة مالتي إذا حدا كابتي منقصتي إرتراز عرول زلو كم عمل سلزلو كعطق سلزلو بفلتات بتكنولوجي تمنقصون سعر زلو كلها هنا أبزل لنا عادي أبزل لكم أياتات لكم عبيتي مهاران لكم كل ነገር እቲ ቴክኖሎጂ በቲ ዘለካም ናይ ሶፍትዌር ኢንጂነርስ ኣለው ናይ አይቲ ማለት እዩ እንታይ ክንገብር ከም ዘለናው ንእግረ መንገደይ ከም ማሕላልፎ ደሊ ማለት እዩ ምክንያቱ ብዘይ ቴክኖሎጂ ዝስራሕ ነገር እዩ ኣብ ሰዓት እዚ ማለት እዩ ሓደ ዋሕደ ለና ሓደ ነገር ካደ ጠራጥረና ኣሎ ኩሉ ሰዓት ተሓሳስቡ ዝብሩህ መሳእንት ናይ ኤርትራ يبحق وناي قلبت سرحتنيا كل إرتراته مليسون داخله يكون سرحتنيا داربات كبع الهند كبع الشينا خلينا مسنت زي كوينا ويكاز أكل تكنولوجيا تريعاتي ما إتي إرترا زلوا حجي ناي قلبت سرحتنيا والحسرات قدات منا نزع حجي خن الدال ولد كاب حجة حزنا مالتي حجة البيت تقول طبعا يتمع بالي مريولنات عدي كل مينرالز زقباب عديو سلازي نازل بخمين حد صراحة بداية تكنولوجيا صراحة كان بقلبت ستراحون صراحة كان بإرترا وقلبت حجي حدث لكعت البحر له آيات صالحة حدث من 10 كوين صراحة له ناشو من 9 يكون 24 ساعة تصرف من السيزون توش تعدي بباوزا بليتي بمبرحتي لسرح يدل إزي كاب عجل حزنا نحاسبه لزلنا أي تكنولوجيا نحن ما عمل لنا ثم وياو يعني أي تكيلات هاتو النزيتات أبدومت إتيوم بقى أمهزو إنك إلى لنا أوراجن بزقات رمخ الله ود اللي جرج حوي سراويتنا عماسي جوناسايد فتصامي أي كونن نايلم السراويت إذا خاف أفلت أخوه حاول لو كل ساعة نبلا موسونة السراويت كع أفلت أم هذا ليتن كترنس حين قرن ماين كيبله عقلم عتوا هجراو لم عد ساتف سراويت زلنا بديسيبلين تاع سراويت لذي تقول جبر سراويت بس بواسط مالس قرب كان هو الانكيل علينا داي مسلم تسكين دول سراويت نا سراويتنا إرترا نحنا إناتهم نفلتو I think سراويتنا إرترا حزب إرترا يدفلتو كالن تايلو مو
أجندة سلزلهم بزح أغلب خنبولي نقلنا of course كنسرحلو لنا قصالي لكن سرايتنا إرترا نمبزحتو منسي أبو وي أكو وي حوبو وي حتنو وي أمو يسلزي هاب كالي زبقولي سراويت هيكونن زلنا نفس وقف سب قربيتون حوني سراويت سلزي كابوز وات فلوي نجار كقبر كم زي كل ردو سلزخونه I think تي حزبنا كم زت بلو زلغا تي زقبر زلو سراح ناب ميديا كانوا متوقعن كلالنا I agree absolutely agree تاي تراين تين حسرتاتنا حبريتا ونالو مالت تي زلو حبريتا ساعتين كابيك نروحبان نخل ازي كوزي كم زعج معالتنا سنة ريق مدوتي يوتيوب شانلات بمولهم أفقودنا يمكننيو اتي هزبكو بقى تربيشي بميكروفونات بفيديو نابيرترا انا رقص اني ابزي وانزي تزبلت اسرح كاميرامان مخاني نا كاميراك الى مخاني ابيرترا مغنياتو I don't know ايرتراسي قال سبالون تايب لان ايرترا انت اكسبورت لو انت دقت سدد ما يبي تقطباي تردا كان لو زغل فيديو درفند وتصل اكسبورت يسو زي اكسبورت كابيرترا دوتصل دولارات يزنقساقس زلبو ايرترا بزو دولارات تو ብዙሕ ናይ ሓንጎል ኣውትፑት ድማ እንደገ ይወፃሉ ስለዚ ኤርትራ ስቲል ኣብ ንግዲ ላያ ትንግዲ እዩ ፎርማላይዝ ክንገብሮ ዘይከኣልና ወላ መጻኢት ኤርትራ እውን እኮ ኮሚና ክንገብር ንደሊ ናይ ሶፍት ስኪል ክልወና ክኸል ኣሎ ኣሚና ኤርትራሲ 3 ሚልዮን ኣለዋ በላ ኣስከበትሶም ዝብልዋ ካብዚ 3 ሚልዮን ዝወፅእ ስነ ጥበባዊ ስራሓት ክንምንታይ ነቶም 120 ሚልዮን ናይ ኢትዮጵያውያን ከም ፀልዎም ትፈልጡ ዶ نفس وكف درفنا إيرترا بإثيوبيا بمحرنيا تدقم ما يدونو أوروموس لدي سمع مبر دقموا أخوانيهم أبتقراي نفس وكف درفنا إيرترا يمز دقموا سلازي فيلمتاتنا إيرتراون رقصانيا أنا سلازي كاتولم بري دقموا سلازي إتي كريتيف باور أبي إيرترا زلو بيكوك ميت كبرابا إتي كريتيف باور أبي إيرترا زلو تزلو عقمتاتنا دقاي واتس زلو إتي بفلاي ميدياتاتنا إيرترا زخلو يوتيوب زواتس زلو كن دي فيديو ريالو خانا كابي إيرترا زواتس أبزناي معلتنا سنات كندزز أكل حبريتا كوتس زغلت غينو دايكن قبر لنا أبناء معلتنا سنتن فنكلن ترايدي كونهم كينو سجيروم ديغاتاتنا يرترا سريحهم كم تخلو كريا لهم كن كلال لنا ترى اللي سئلنا حدث سمنات وسيدو أجرست كيدو تسرحوا فيديو دينر انت عرقينا سبحانه جو زي تجبر لنا إلنا هاكنا مريبلنا وي زي تسرحوا زلهم عن ميديا إلنا هاكنا مريبلنا تي سبز قبرو زلو كن قبلوهم كلال لنا كان دنق كان كلالنا كان حجز كان كلالنا كينوجن I think تي كم بيكوكس بلوز نبرة بزح سرحات أبير تراي سرح كم زلون نرن سمع لنا كملت إني نبزحت حدش سلزلوني أتو دانيلن زودن نوت منجس نبخا just like more than ريتو thank you جورجو تنقف بداية تاشم داخل جامب لا جور نمبر حجي كم تعزب تسي انتاي رئي مسيلك محلب اسمرا زخونا خابز دقا زخيل دهد اول دبارنتو خوينو سدرو حيزو خوينو بارنتي كيدني عبا اسمرا ايزي حلفاتا قزيو سدرو يمس عليه بيتسب مس انتا اخدل شعو جيست هاوسي اخدل او انتاي تعزيبا مسيلك إذا أخذت مدك زلات خفلي إسراء حمشن إسراء قال الشيخ قلب لها انتهى يقبروا تخاريت انتهى أبو الشيخ زكاري وانيرهم قبل عام 10 شيخين كتبوا في 10 تشعوات نحن تورحي كل تورحي لحد أكاري بدا نيفاكش انتهى 4 5 شيخ تأتي لا تأغلنيا كم زنيرو انتهى إذا بسوي شركة كلها هنا ولا خبز خدنا أباين خوف نبل بحلو بسي قلعت قلب الحس كاتخيلك حجي مستي عنده يتقول تنبركا اتي هاغراو هنصت نايا بايتي ناي كمزي ولا بمنغستاو تكا لك عم زندا خوريا قدمسي 5 6 كارديرو تي كم جيست هاوس ايدرخبوني خلمي باي ذا واي جين بتعم بزح حزب السودان كا تغزاو تحزوي حجي صبت غزاو تلو بتعمي ايتركبني أباك من لسال كاسي حدا أنا بزيز حلفة وان تكونتات كيم بكوسس بيرترا كفارو لو إلى فيديو بزوج سرحني راسي هذا كبير تراز مثلا سمعنا ندو تحسب كوين تسألوني ناقن أبينا خنتوا
أبي يوم كأطويل إني تمريم سدرام ناتو كم يجير كاي تحساب كاس بزبرني كابان دحر تازرباي دقم كوان اللغة مغنياتو جزان زي بلوسي تفاري الكون يتدين أنا كوا أبكرنن أبكبابيون سلزعبه ناي جزا حسرتات نالبات أبكرن يرخوني أبعدتات جن حسرت ناي جزا بزو حقاتي مثل زينا برانا وخلوه انت حر جزا حصير كتوسخ قدي خاتقبر وي توسخ يدلي خاتقبر لو مجن كمو كيهلو سلزغل نبع علي سويلا هو تتاي زارب نيره و منغسي قال لك قرب كقبر كخلالو انت حر حزبها كفر هاي كفر يلكاب بفلا يتعب قلقلو زول سبحانه يحزنني انا قد قيدنا عقم جنزب سلزلنا اجلاتنا توم نصبر لهم ترى انا معارينا مثلا جورج حاوي انت مسير كان حجي كمزدو ساكت زي كلام فراغ بلوتاشو زي كونه دعنا كمل احنا قد فينا مسينا خلي ترى انا معارينا مسينا ترى هاجر صلاه حزب اسي كونه نحنا نفسنا فتينا سله حزب سله هاجر كن ما قارسنا مسانا زنورو ابا صنيحنا والله حساب حجي السوم زياره عصب زغبهم مغوس زغبهم السوم يوم نحن دا خبرنا قد فينا I think زي نغرات دي عبي داغ مجمت ليون تات مخاني ردان مخنياتو تدليتات ناسي بزحيو I know تي كوننا تاب رياليتي زلو نغرات اونزي فن يتزارب زلو reality is different ኤርትራ ዘላቶ መድረኽ ዝያዳቲ መንግስቲ ይፈልጦ ግን I think ሕጂ ብቀዳማይ ምናልባት ደጋጊመ ክሰምዐ because ኣነ accountability እውን ነዚኣ ፈለው ክገብራ ስለ ዝኾንኩ ኣብ ኤርትራ 6 ዞባታት ኣለዋ ኢሉ ቀዳማይ ግንባር እዚ ካልኣይ ድማ ሓይልታት ምክልኻል ኤርትራ ሳልሳይ ድማ እዞም ዲያስፖራ ዘለና ኢና ስለዚ ሰለስተ መሓውር ናይ መንግስቲ ይክህሉ ሰለስቲኦም ድማ ብውህደት ክሰርሑ ኣለዎም ዝብል ዘረባ እዩ ፅቡቅ ስትራቴጂ እዚ ምክንያቱ ሰለስቲኦም ሓደ ዓይነት ባህሪ ይኮነን ዘለዎም ግን ነናቶም ፖሊሲ ክገብረሎም ትኽእል ኢኻ እቶም ዞባታት ናይ ኣድሚኒስትራቲቭ መሓውር እዩ ድሕሪኡ እቲ ቀንዲ ኣገዳሲ ዝብሎ ኣነ ኮነ ኣይበዚ በቲ ወታደር እዩ ዝያዳ እዛ ንሪኣ ዘለና ሃገር ኣነ ብገርሰት ውሑዳት መዓልታት ሕሊፈ እቲ ዲጋት ምስራኹ ዝገደፈለይ ኢምፕሬሽን ኣይርስዖን እየ እታ ኣማን ኣብኡ ኣንፂፎሞ ዝነበሩ ሲ ኩሉ ግዜ ዝረኣየኒ ትዕቤት ናቱ 2 ሜትሮ ይኸውን ዝርግሐ ናቱ somebody was መንስያት እዮም ስከምዎ ነይሮም ነዚታት just ዲጋ ገርሰት ብዙሕ ቴክኖሎጂ ከሎ ይኮነን ሰሪሖሞ just በቲ ዘሎ ጉልበቲ ተሰሪሑ ስለዚ ሓደ ግዜ ንሕና ዝያዳ ነቲ ኣብ ግንባር ዝተዋግአ ኣብ ውግእ ዝተሳተፈ ክብሪ ነቢና ይግብኦ እዩ ግን እዚ መንእሰይ ናይ ኤርትራ ዝሓለፈ 20 ዓመት ምናልባት ድሕሪ 2000 ዝኸፈሎ መስዋዕቲ ውሑድ ሰብ እዩ ብዝግባእ ዝገልፆ ኣብኡ ተኸፊሉ ዘሎ ዝኩሉ ዲጋታት ተሰሪሑ ዘሎ ብምስጢር ኣይኮነን ተሰሪሑ ለይትን መዓልትን ሰብ ይሰርሖ ከም ዝነበረ ሓደ መዓልቲ ታሪክ ሰነድ ክኸውን እዩ ንሱ እውን ስለዚ ንዓታቶም እውን ዘድሊ መጎስ ክንገብረሎም ክንገር ኣለና ሪኮግናይዝ ክንገብሮ ክንክእል ኣለና ክብሪ ክንቦም ክንክእል ኣለና ክልተ ደቂቕ ክበካ ፒኮክ ምክንያቱ ስኻ ካባቶም ስለ ዝኾንካ ኦኬ እዚ ሓወይ ደምፃ ሪሊ እዩ እዚ ሕፅረት ናይ ኣበይትኩም ዘሎ ኩሉ ሰዓት ንዛረበሉ ጉዳይ እዩ እዚ ከዓ እቲ መንግስቲ ከም ኣብ ፕሮግራም ከም እንዳሓዞን ባዕለይ ኣብቲ ፓርቲስፔት ዝገብረሉ ማለት ኣብቲ ፕሮፌሽን ስለ ዝኾነ እታ ዝፈልጣ ንእሽተይ እየ ክዛረብ ክጃዋ ናይ ኣበይት ሕፅረት ብጣዕሚ ልዕሊ ዓቕምን ኣሎ ፀገም ኣሎ ፀገም ናናቱ ሽግራት ዝሓዘ ክኸውን ይኽእል ግን ኣብ ሰዓት እዚ ሓንቲ ጤሳ ቅድሚ ሕጂ 500 ሜትር ስኬር ሓደ ዝወሃብ ዝነበረ 200 ስኬር ገይርዎ ምክንያቱ ሓደ ሰብ 500 ድሕሪ ሒዙ እቲ ድመፅእ ወለዶ እውን ኣብ ምንታይ ክኸይድ በቃ ብውዕቱ ጉዳይ ሒዝዎ ዘሎ ምክንያቱ እዚ 500 ሜትር ስኬር ንፋብሪካ ጥራሕ ክትወ ትኽእል እምበር ንሓደ ክንዲ ዝኣክል ሰብ ጉጉይ ስለ ዝነበረ ሕጂ ኣብ ምንታይ ገይሮ 200 ሜትር ስኬር እንታይ ዳ ዋላ 30 ፒያኖ ዋላ 40 ፒያኖ ክትበፅሕ ትኽእል ኢኻ ንላዕሊ ዝፀበካ ተባሂሉ ቤተ መንግስቲ ከም ፕሮግራም ተታሒዙ ኣሎ ነዚ ቀውን ንድፊ ተዳልዩሉ ኣሎ ብኸመይ ይሰላሰል ከዓ ኣብ መስራሕ ስለ ዘሎ እቲ መንግስቲ ወግዓው ገይሩ እውን ክገልፆ እዩ ናይ ደገ ካምፓኒታት ከኣትዋየን ዕለቱን ሰዓቱን ግን እቲ መንግስቲ ክገልፆ እዩ ግን ከም ፕሮግራም ብከምዚ ተታሒዙ ከም ዘሎ ግን ምርዳእ ኢለ ቀዳምነት ሒዝዎ ስለ ዘሎ ናይ ገዛ ጉዳይ
يسنح عليك بحالي كلني تخالي كبدن جزانسي basic necessity ስለዝኾነ I really hope 2025 ናይ ተስፋ ዓመት ክትኮነና ኣነ ካብ መጀመርያ እንደ ተስፋ ገይረ ዘለኹም ገይረ ጀሚረ ዛ ዓመት እዚኣ I hope ናብ ፅቡቅ ነገር ከተሰጋግረና ተስፋ ንገብር ኣቶ ዳንኤል ዩሮፕ ናትካ ሪኢቶ ክንሰምዕ ስድራ ቤት ኣነ ክጎድፈኩም ንጉ ክትስያ ትደላ ብጣዕሚ የቀኒየለይ ጆርጆ ኩልኩም ኤርትራውያን ሕቡናት ኣብ ዓወት ተራኽበና ከዓ እስከ እሺ ከራኽበና ግዲ ይብልካን ቻው ዛዕወይ Go ahead, Daniel. نهفتنا زودي محبة عدل. زودي غرتا ladies first ناتبالسي ladies last غيريانه. وأنا كم زاناي دانيال أقول فيكم توح صراحة. جن مساحة تميدر لهم. خبرة هابلني كمس زخور بتعين حوين متعبيتي مقادلتي متعاركتي يماني زراحة كان. خبرتي هابلنا زودي. أبعوت الرخبنا نخلنا خبزة سدت نحنا دكنا قرات أراني فقح حيسنا عدنا نملسل الجزير روحو أيكونن أجوهم دكي رئيس الله حيلتات مثل هالإرسرا أبايتا أتسرح زلا خلاتا قد إذا سكفنا قروا لحنتي لهم بإرسرا تنقسم تراي زلنا حيلتات مثل هالإرسرا زي قبرنا يلن سيزو سنزلو كلنا قراتي عدي إرترا أزيا خبت دري أوزنا بربوطات بزح بوطات دوري تلوي تزور إرترا عدنا إذا بغلزم من تلزم حيلتات مثل هذه إرترا سلزي نقصن تراي مبرا بزحات وان نحنا إنا خنجارو زلنا حجي تداري خاسي خمس دبل كاو طبحنا قو تفرع لي بوطات مجيهم سخمولو أخو اليوم إرترا معت سدتنياتات مالتي نخسر حيلو مسأتو أو نبرتقوم تخينهم ده وصلوا هنا فات كبت سخيلو نحنا عند كرستي ده كمرت قال خلنا تقحيتنا وصينا زلنا حزبس وحد حزبي كنا حزبس مريتون رستون كيدو كركب ترى على وزبري ترلني إزاي على وانا تزبلا هاي ترى نحنا ترى دلوقت نكون مبر بعدنا زسكف نجر والحنتي يلا نحنا نكون تقول الجزيت بلا درار بك على نزاف حازت بالتايم وديت بالمرتاح حازت بالجال أنا تعد زاد اللي نمنك حشك أنا نعها عندك حشك أمبر نخالك حشيك كم كان صحات بتسلزي نفس زي كون سبق على عرف كلنا هجرا كوني نجمع حسب نفس زخو نفس مسكونن بقون قال حجي بروح ليت تعم ليت زوم تعم عندك ريت تعم على لكم داغدفكو فانوكم الله سلام تلفون نعطي سداد ولاية أنا قبل كفتني دحم بتاشم ولا بماسنجر ولا سدل كانوا خلي بفيسبوك ولا صبو هيك بلك أبو دحم درار عوي هراي مرحبا لا زودي بروح مشيتك برا الكي اللهم صل قد من أبكال محلافنا أتو أمان ويلكم ولستي جورجو كمي دحندو جورجو درار كمي دحندها እግዚአብሔር ይመስገን ከመን ለኻ ደሓንዲኻ ሰምዓኒ ደላ ጽቡቕ ንሰማዓካ ኣለና ኦኬ ጽቡቕ ኣነ طبعا ካብ سعودي عربية ካብ ጅዳ እየ ማሻአላ ተቃዓድን ዲኻ ዳ ብዙሕ ናይ ዩቲዩብ ተኸታታሊ ኣይኮንኩም ግን ናትካ ሓንቲ መዓልቲ ኣሕሊፈያ ይፈልጥኒ ብጣዕሚ ዘኽብረካ ብጣዕሚ ዝፈትወካ ጆርጆ ብጣዕሚ ሃገራዊ በሊሕ يعني في charity ناي هاجر زلخا سب حدا مهنكا أمن تي ناي إمباسي أمتي خمو زلخم information مش information قدايا تاب سعودي عربي أنتهلو مسلكا سقم بدق خمكا كم زبدو اللو يدكا مثلا أبن دا شاهي غيركا السمعة بقى تخيل 5 كيلو من ديم تبل تنهانا سقم أفتي أوفيس كيتكا بعلقة حكيتكا أنتي كمزن سنتي كمال ألنا ده عراي بدماني كم ده عنتو يحبط كل صوت صنحو أب إنترنت دي ويدماني أفتي إمباسف تأتو خلها بعبي أب بورد اللي تصحف أنت كتم مال خمسة لك تسيرات اللي أنتي يدليكا باسبورت اللي أنتي يدليكا نيت عساف مدة اللي أنتي يدليكا بمنو إنفورميشن الله
نحن تسجم تي information كابدجن نروح بقولنا بفلا من سياد كنا حلون يعني كنسرح لهم دقباء نقر زي بدقة سمعي كان حد من قستي خمزي كاختزارب ليكونا أفتي لأنه تبيت تي إمباس عد خاي أجر كاي كيت كاب علاقات information بتوصل كدقباء كله زي تي مش information يزت قدامي نقر قال أي نقر دماني أب إمباس خد كيت كله قد دايكا مثلا أب جدة حجي بappointment تقبل أب إنترنت آتيها لك أفتح appointment ناتك ساعة شعات فينا ساعة شعات يوم سويها ساعة شعات مسأتها نانا سوري تليفون مثلا نحن في ساعات يتوصلنا في أسرارهم بتعمل دروس جن من زيادة بتعمل ناي أسرار حقولتهم يعني تلوح ساعات برعنا ما يكونوا قداي تلقى كان ناس كابودلو تدي كوين أما اللي كشركة بتعمل حتى ساعات حقول هجي نعرف تعمل كهتبر في information تقول نعرف تعمل كيركا بقول دايكا وديكا أسرح كاتي أما لكن بحدي أما اللي كمو عن تقاوم تعد زي أما لا هو أنا كده هجي زي ماشي information دي إن شاء الله الزربازي أب كلهم مسحينا السعودية كانوا مسحينا جورجو درار السعودية كانوا مسحينا جدة زلوا برياض زلوا كانوا مسحينا زقول دايك كل من سكنا حل زلوا قداي تصبغ ركون نزي مدب غير نازل انا نتي ثانك يو لك دلدي جورجو الكادمان نا كونستراكشن ام تخات ني حاجي ام امباس نيركا ايكونومي تخانا نيركا نا كونستراكشن ماني ان شاء الله اذا عملت زي تصبغ درجه هبت عندنا كم حدا دوتنا بحد لو تاجر ما كنتي عقلتهم كم تلو كل شيء يعني حجيت منقسنا نزي يو دسري دولار كارد نحن سجر في إنتاي بدوهات سجرت منا يجي بدولار نيجي بنجيب بدوهات تالو بس تقبلنا يا أخوان أتينا فإن شاء الله جزاك النتي يرترى التنزع ولا حجرات حنت تون فريامو معنا تمنيجي كلها أنا عجبنا ينزل لنا برضو زلنا إن شاء الله جورجي قلت له حجي أمسية تلوزغونكم معلش أنت أتيني لك قلنا حجي قلت له كأنكم درواقين وحالكم ما مشكلة بس مسيتي زل باقهم بروكليتي سلام شاو أمان شاو بروكليتي إيش بعرفش تي أبزي حجي غيرنا زلنا مدب لومي زيادة كمان سب كستقولوا لزلوا أتزرب بورا زخيد كندي سبات أبز مسكيركم اللهم لومي تي كونتاتكم خمزي كونه سلازي እቲ ሚድያታት ነዚ ነገራት እዚ ስለዘይ ንጥቀመሉ ዝነበርና እንታይ ይፈጥር ነይሩ ኩሉ ግዜ ብኣጉል ነገራት ንክኸይድ ብጎቦ ንክኸይድ ዝገብር ነይሩ ብዝኾነ ናይ ሎሚ ኣርእስና ወዳና ኢና ሳሙኤል ዝኾነ ርእቶ ኣለካ ዶ ሓንሰብ ክበካ ዕድል ቀፅል እናዘወርካ እኳ ኣይፈቱን እንደ ግን ቀፅል ኦኬ ወፂ ሎ ዳንኤል በልዳ ዳንኤል ንስኻ ዝኾነ ግበር ጆጆ هاون أنتو ينتشون يرون سبات كم كيد كلنا أنا أديس كلنا واسمران خوف نبلي نيرون اللهم ساعة قتل أنا نسيت راجل لابون لا أدت خلصهم بهلف دقون يسكون نركيركمش أنا واسمران طايح نيرون هجرس وصلهم كله كريوه فكرة أدهم كلام أدهم كله كريوه أبي روح مسؤول مسؤول كم زي الميديا سنين كازريوه كيدهم أقل كل بقى لهم يومه إكسبرينس يومه مسؤول أنا زول كان جزء زي خير عادي مجمرة كده كله بهلف أسمرنا بس كتور كله من جدي درجة كم ديزرت نيرو تجي كده خير لكن completely تغير green كوينين أبو نايم أره شارلو قال له ناب كرم كتور كله ناب الدخول قال لك كله صراحة أنا بوزو حيران بوزو لوز كله نبزات هذا اللي مسألة كابزي كير ناس إيرتراس كابدلات واتاس بحنساب كما يجي لقطة مثلا أوروبيا زي ما سالي بزول أوروبيا نبزي كبس كنده رقم حالي هم زلوا بكنده نسلي بقول عادي بيل جيروما نسلو كايرانس بقى كلتنا لكن بوزس آخر لنا منقص نبوز سرعة سرعة بوزس أجمع له كله بس منقص نقول إنك تسرع عن الحيش
ፀገም ኮይንካስ ከምዚ ባህር ኣሎ ከምዚ ካብ ትብል ናብ ምስ ተወኪስካ ካብቲ ቁኑ ዝበኑ ቦታ ሃበሬታ ወሰድካ ክትሰርሕ ፅቡቅ እዩ ካልእ ዝበልካ እንተወይ ናይ ፖታሽ ናይ ገለ ዝበልካዮስ ንህዝብና ብዙ ወስዋስ ከተገበረሉ ከመይ ገይሩ ኢንቨስት ከም ዝገብር ኣብኡ ገለታት ኣፍልጦ ዘይብሎም ብኤምባሲ ወገን ከመይ ገይሮም ቁሩብ ትምህርቲ ተዝወሃቦም ወይ ደግሞ መንገዲ ዳይሬክሽን ተዝወሃቦም ፅቡቅ ነይሩ ካልኦትም ፀዓዱ ገለ ከይዶም ናትና ንብረት ካብ ዝገዝኦስ ንና ኣብኣና ኢንቨስት ክንገብር ከመይ ጌርና ኢንቨስት ከም ንገብር ብኤምባሲ ወገን ገለ ሓበሬታ ተዝወሃቦም ትምህርቲ ተዝወሃብ ፅቡቅ ንብለኩ ያ አሜን እዚ እጅቲ ናቹራል ክመጽእ እዩ ትግዜ ምክንያቱ ሕጅቲ ዘሎ ፀገማት ዝፈጥሮ ዘሎ ይምበር መንግስቲ ኤርትራ እቲ ገንዘብ ካብ ቻይናውያን ዲ ካብ ኣሜሪካውያን ዝመፅን ኢንቨስትመንት ኣይግድሶን እዩ ጀነራሊ ካበይ መን ኢንቨስት ይገብረለይ ንዝኾነ መንግስቲ ዘገድሶ ስለዚ ምስ ግዜ እቲ ዘሎ እቲ ፀገም ዘሎ ኣነ ኮ ይርዳእኒ ሕጂ ክሪኦ ከለኹ ኤርትራውያን ገንዘብ ንክንቱ ፀገም ስለ ዝኾነ ቤን ጌርካ ከዓ ኢንቨስት ክትገብር እታ ኮርፖሬሽን ተኣቱ ዘላ ንሳ ብዝጥዕማያ ገንዘብ ሒዛ ክትመፀልካ ትደሊ እምበር ናይ ኤርትራውያን ገንዘብ ኢንቨስት ጌርካ ቴክኖሎጂ ካበይ ተምፅእ ዝኾነ ግን እዚ ነገራት እዚ ክቅየር ዝኽእል ምዃኑ ይርዳእኒ እዩ ጥራይ እንታይ ክንገብር ኣለና ከምተ ዝበልካ ቁሩብ ትለይ መንእሰይ ኩሉ ግዜ ትዕግስቲ የብሉን ውፅኢት ናቱ ድማ ኣነ ብሂወተይ ርእየ ምፅባይ ብዙሕ ኣይፈቱን ነይረ ምፅማም ኣይፈቱን ነይረ ግን ዕድመና ከትካ ምስከትካ ንነገራት ኩላቶም ግዜ ከም ዝወስድ ዘሎም ይርዳእካ እቲ ብስለት ይመፅእ እናተረጋጋእካ ይመፅእ ዘጂ ኣብ ኤሮፓ ኣብ ናተይ ዕድመ ዝመፅእ ዝበዝሐ ሰብ ኣብ ሓደ ሪያላይዜሽን ይበፂሑ ኣክንዲ ኣብ ክልተ ዓመት ሰለስተ ዓመት ጥራይ ትርኢ ሃገር ካብ ሓደ ወለዶ ናብ ካልእ ወለዶ ክሰግር እንታይ ክግበር ኣለዎ እወ ብሰዓታት ክንጎይ ንደሊና ብደቃይቅ ክንጎይ ንደሊና ግን እቲ መድረክ ዘሎ ኩነታት ሪያሊስቲክ ኮይንካ ድማ እዛ ሃገር እዚኣ ክሳብ ሎሚ ከይዳ ኣላ ኣብዚ ሕጂ ደረጃ ድማ በፂሓ ኣላ እንድሕር ናይ ብሓቂ ነቲ ሃገርን ነቲ ህዝብን ተሓልየሉ ኮይንካ ፖለቲካ ካሊእ እዩ ፖለቲካ ቀሲልካ ክትቅይሮ ትኽእል ኢኻ ክቅየር እዩ ብሕጊ ተፈጥሮ እውን ይቅየር እዩ ነቲ ህዝቢ ኤርትራ ሓሊኻ ትሰርሕ ተለካ ግን ነቲ ህዝቢ ኤርትራ ብኸመይ ክንሕግዞ ንኽእል ትብል ሕቶ ጥራይ ቢዚ ክትገብረካ ዘለዋ ኣነ በዛ ነፍሰይ እቲ ፖለቲካ ወላ እኳ ኣገዳሲ ናይ ሕብረተሰብ ተኾነ ኣብቲ ፖለቲካ ዘሎ ነገራት ከም ንቡር ወሲድካ ኣነ እውን ኣብዚ ክንደይ ግዜ ተዛሪበ ሞዴል ናይ ቁጠባ ናይ ኢኮኖሚ ዝረኣየናን ወይ ናይ መንግስቲ ከምዞም ናይ ሃገራት ዓረብ እዩ ሓደ ንጉስ ኣሎ ኣብ ዱባይ ንጉስ ኣሎ እቲ ንጉስ ፖለቲካ ኣብ ኢዱ እዩ ንዱባይ ክትከይድ ከለካ ብዛዕባ መንግስቲ ምርጫ መዓስ ክገብር እዩ ጅን ዕፍሪት እዚ ይግድሰካኒ ንዓይ ዘገድሰኒ ስራሐይ ከመይ ገይረ ይሰርሕ ቢዝነሰይ ከመይ ገይረ የሳልጥ ብሰላም ወፊረ ብሰላም ከመይ ኣቱ ደቀይ ከመይ ገይረ የምህር እዩ ዘገድሰኒ ሕክምና የገድሰኒ እቲ መንግስቲ ንሱን ደቁን ከዓ ስለ ዘገድስዎ ንሕና ፅቡቅ እንተለናያ ተዓዲ ፅቡቅ ትኸውን ንዑ ድማ ንሱ እንታይ ይገብር ኣብቲ ናቱ ጉዳይ ድማ ይሰርሕ እሱ ስለዚ እዚ ፖለቲካ ኣብ 4 ዓመት ስለ ዝቀየርካ ፍሉይ ለውጢ ዝመፀካ ጌርካ ዝስማዓካ ተኮይኑ ኣይ ቲንክ እቲ ሕማቅ ሕልሚ ተሸይጡልካ ኣሎ ጥራይ ዝብላነ ሶ እቲ ንዓይ ሕጂ ዝርዳእኒ ክሪኦ ከለኹ ወላ እዚ ኤሮፓ ይርኢ ኣለኹ ቀደም ምቾት ስለ ዝነበሩ ይሰርሓሎም ነይሩ ሕጂ ግን 4 ዓመት ነውፅእ ጥራይ ደምፅኣሎም ዘሎ ላይክ ሲሪየስሊ እቲ ዲሞክራሲ ሽግር ኮይንዎም ኣሎ ኣብ ሩሜንያ ኣብ ዝሓለፈ እዋን ካቨር ገይረ ነይረ መጀመርያ ሓደ ንሶም ዘይደልይዎ መራሒ ክመፅእ ጀሚሩ ልክዕ ንሱ ክምረፅ ቅርብ ምስ በለ ነቲ ምርጫ ካንስል ገይሮሞ ናይ ራሽያ ኢንተርፊረንስ ተገይሩ እዩ ዝበሃል ኦፍ ኮርስ ጀስት ኤቨሪባዲ ኖውስ ኣብዚ እዋን እዚ ዘይፈትዋ እንተላ ራሽያ ኢዳ ኣይትያ ኢኻ ትብላ ድሕሪኡ ንዑ ኣልዮም ኣብ ምርጫ ከም ዘይሳተፍ ገይሮም ናቱ መወዳድርቲ ድማ ሓደ ንሱ ዝሰማማዕ ድማ ካልኣይ ግዜ መፂዎም ነታ ምርጫ ሕጂ እውን ተሳዒሮም እዮም ዝበሃል ዘሎ ግን ብዙሕ ሕቶታት ገዲፍ ኣሎ እንታይ ማለት እዩ ኢቨን እቲ ዲሞክራቲክ ኤስታብሊሽመንት ዝበሃል እውን ንባዕሉ እቲ ኩነታት ከቢድዎ ኣሎ ስለምንታይ ቁጠባ ፅቡቅ እንተዘየለ ዲሞክራሲ ኩሉ ግዜ ብኮ ኣለዎ ምክንያቱ ሰባት ናተይ ረብሓ እምበር ናይ ሃገር ረብሓ ይብሉን እዮም ባህሊ እዚ ኮስኮስካዮ ድማ ንዓይ ጣዕመኒ ዝብል እዩ ንዓይ ቤን ይጥዕመኒ ስደተኛታት ተሰጉጎ ይጥዕመኒ ዝብል ነቲ ናይ ፀረ ስደተኛታት ኣብኡ እዩ ዝኸይድ ቁጠባ ከምዘይ ስደተኛ ይከይድኒ ገዛ ዝውልለልካ ሰራሕተኛ ክህልሎ ፋብሪካ ዘፅርየልካ ሰራሕተኛ ክህልሎ ጀርዲን ሰርሃልካ ሰራሕተኛ ክህልሎ ስለዚ ነቲ ስደተኛ ዘየለ ከመይ ጌርካ ሰራሽ ኩሉ እዚ ንሪኦ ዘለና እንታይ ማለት እዩ ዲሞክራሲ ኣውቶክራሲ ወላ ቢሮክራሲ ኩላቶም እዚኣቶም ምስ ግዜ እዮም ዝመፁ ህዝቢ እንታይ ይደሊ ሰላም ይደሊ ሕክምና ይደሊ ትምህርቲ ይደሊ ልቺ ይደሊ ማይ ይደሊ ነዚ ዝደሊ ህዝቢ መንግስቲ ንህዝቡ ሂማን ራይትስ ክሕሉ እንድሕር ኮይኑ ነዚኦም እዩ ክገብረሉ ዘለዎ እዚአን ምስ ተገበራ ሰብ ምስ በልዐን ምስ ሰተየን ኩነታት ምስ ተረኣየን ሓንጎሉ እናሰፍሐ ምስ ከደ እናተምሃረ ምስ ከደ ነገራት ይቀያየሩ እዮም ቀስ በቀስ ይቅየሩ እዮም
مجبن ما ينكي قرب كالو بزعبا مسألة تزارب تعريف كبال علو ترايزغ نعاي كما يجري ربي زبل امبر إيه نخلو معرك كبز غل عدلنا يتمرت تديب كأنا مش عم تزارب زلغو ود حرستين ود دخان نيره أبير ترى نقول تمرت معري سلسة بحالة ترى تماهير يونيفرسيتي يعني بخاله من قد بزخوني من قد أنا يونيفرسيتي كأتاي مخالفنا بكال أفريقيا شحات قبل اللي زغل أبوينا برني يعني مالتي تسيستم لا يتعدي نفع عند حرقين كا ندبن دحرامتيخا يونيفرسيتي تدخلي خا زبل سيستم سلزنا برو أبتم أبتوان تعدل زرخبو سبات كوينات يتماهير إذا أوروبا نزنبر لهم زلوا سويس ون بخمة رئيس فتوى ماني نفع عند حرقين كا كل جزء عدل على كايم لهم إذا تتخيل لنا من قصي كما يقبل الكازلو مرتي تعنا قربات نايتي سيفل سيرفيسز يهبكا دحريو نكتو ودادر دما بايتا خفتلك ተወዳዲርካ ብስሪኻ ኣቦኻ ሃብታም ስለ ዝነበረ ኣቦኻ በዓል መሬት ስለ ዝነበረ ጥራይ ቁጠባት ቋፀረ ማለት ኣይኮነን ንስኻ ወዲ ሃብታም ድሌት ይኹን ኣነ ፀገም የብለይ ምስ ወዲ ሃብታም ወዲ ድኻ ግን ዕድል ክህልዎ ኣለዎ ተማሂሩ ስዒሩ ክዕወተሉ ዝኽእል ባይታ ክትፈጥረሉ ክትክእል ኣለካ if you don't do that then ኣብ መንጎ ሃብታማትን ድኻታትን ውሑዳት ሃብታማት ድሌቶም ዝገብርዎ ሃገር ዝበዝሑ ድኻታት ድማ ሳከ መንባር ናቶም ትርጉም ዘይብሉ ሂወት ይነብሩ ሓደ መዓልቲ ድማ እቶም ድኻታት ከይተሓጎሱ ክኸዱ እዮም ወይ ቃልሲ ክጅምሩ እዮም ወይ ነቶም ሃብታማት ከቃፅልዎም እዮም ሃገር ድማ ፌል እያ ትገብር ስለዚ ምዕሩይ ዝኾነ ዝርግሐ ዘለዎ ጌርካ ከይድ ኣብርሃም እቶም ኦኬ ቴንክ ዩ ትሰምዓን ለኻ ስማዕ ደለኹም ማይ ግሬሸር ዋት ሃፕን ቱ ሚ ትስማዕ ኣለኻ تسمع لها اوكي ابياتن مجمريا جورجو انتاي مو قال زبل ነገር ኣብነት የብለኝ ክንደይ ታሽሙ ወላ ትራምፕውን ፈቲ ኳሎ ወዳአፎም ብላሉ ሕጅሬ ሰዲደል ካለኹ ወዳአፎም ናና ኢሳስ በአዮም ሰሪሖም ማሳከት እዮም ዘም መንሲያትና ሕጂ ዘይገብርዎ ይብሎምን መቸም እቲ ተስፋውን ንገዛርሱ ሓደ ሂላዊ ሰብስብ ተስፋ ይነበር زي تسفاخ نبراي كليني مو اذا كزاربا د حسبكو كلن تقيس كاني خاب زعبات ناي قصرا يكون بزعبات ناي زي كسانا دين حلو ساعاتنا دين خبر بقول تقيس كاني خا قال ايك توصي دليني كله د حسبكو كله تقيس كايا خا جن تا مجمريا انا اخا 5 جنيه زدلي تون كلن كبلن حسبكو سي كلن تقيس كاني ها سلازي أبانا ولا تبقى ستبركا كمان نحن حدنا دعينا نبقى سنبري مسكال سي عمل تحتنا لنا بلكا خيلي سلازي سلت تقص كاينا أخ من الله سايدر ليني أبدانا إمباسي جن انتهي مسلكا أبتي دياسبورا دولو خيد حجين خزارب أب دياسبورا دلنا هنا واحد يسبك هلوا مخيلي خبلكا خيلي أنا من روي زامت حجنا عملت كم روي سي كبرجن زبهالالو كبرجن سي ني سويدن نخدو ويدما أبزو كونسلالو نتو كونسل زارو حد جزء صدبو قال أما 100 كيلومترات متي كي سلوت خدو خلوسي قرب سكفتا لو خبلك خيلي حجز سكفتا زي انتهى له مسلكا واحد يسب اللوي ازبل كم تعنتو يتقسكا بناي سويز ام نروي نسب من انتي نايتي سوسايتي سب متان ناي سراحن ناي جلن كولو بترايو دسرحوا مع لو ابزخونه يكون ابانا ونكم له تناي سيستم ناي ايروب سيستم سي دارغا كل حدا يخبلك اخيله ثلاث ور يسرحوا بترايو ابزخونه سراح ولا اوفيسخن ولا ناي مترايخن ولا ناي جلوخن سلامنتاي زند حريلكا نت حبرتسب متان نخلامدو نت حبرتسب زلون مئنتي كفلطو ناي سراح مخنياتون مئنتي نخفلطو سلازي أبانا ونكم أنت تجبره منم تأجم يقولون سلازي إذا أب دياسبورا دول أب عد سقوا كبرات الله مس أخبراتهم مس كستايم مس بز حساب سلازلو أب دياسبورا دول لكن I think واحد يسب كي هو اللي أزبل مبر بزح كسلوتو أي كلون يوم كبلك أخيره سلازي ولا بنت أخوين ملكاسي ويد ما عنتوين تقيسهم مانيرم حجينا أبنت نايقول عند حرد لخاص نايقول بينه تجبره ويكا ناي أجات أمناي حزن ويناي قال إن بحر خوينها ناتا فليتي أنت تجبرون محاشن يروح بلك خير سلازي إذا أي خبل زروات بزحقوا وجاي يقولون جن جرجو I don't know مقلتي بلين أنا نعغان خجلت أكاخو له بزحون تحبل كاي سلازي سي إذا تجبروا زلها
بسنو أمره خن بسنو بوليتيكا خن إتي أترجم كتوم تصوخن كندي سب مهير كخمزل لها كل يزفلت هذا نايب حكي ذبلك نايب حكي أنا بزح شنالات راح يسمع موني كم زنات كجلس زلوا ودزارب أي رأخون كلك خالي أي رأخون Thank you Abraham thank you نايب حكي خبرتي عبلي يا زيادة انتاي زا بفلاي زا فيدباك زهب كانتهم امباستات امنا وداسي ونصم بغا يكونن بيزنس كعبي تكال كعبي منقس كعرة غينو اقداس فيدباك كم زنات كايد لي بفلاي بنروي مبل كالاي دي سالساي حبري تاي بلو that means there is something سلازي ولا بمصر تكاب نروي in Sweden نخاطة سالت مخاط رئيسي I can feel the pain كندوز اكل من قد خيت كا هجروز هتوسب سلازولة ينبر أيكونن كندو خيت كابتا كتمازل لنا immigration نخنكيت كمان نأونا هنا مخنياتو جزية سلازي اللي أبزع معرباويت علم جزية خا واقع سلازخ فلكا سرحة أو جزية سرحة خاهات كيزا لك سرحة فكيت كهات كيزا لك مخنياتو نايسرح بلان سلازغون سلازي I get it يردانيو عبدي أخذ قصك بلال كان إيش تحسر زبلت تازفوت عرفت زخد الله ناي سويسرلاند زوريكن بازلين ناي بحكي جرمن ونزاربي خلك خذ الحكي كليتي ان تاس خذ لك انت رئيس ختم ناي زوريكن كما يقرد فوتون ري خايت فلت لك ناي سويسرلاند انا مالت كتماخا من ات بوغن ديغن سويس ما تيخم راي لكم يعني اب سويس بيتسب زي بلو سب يلن ኤርትራው ኮይና ኣብ ስዊስ ቤተሰብ ዘይብሉ እንተኮይኑ ቤተሰብ ዝበሃል የብሉ ማለት እየ ዝብል ሓደ ኣብ ዝብሓት ኢራ ዘለና እንድሕሪ ክትመፅእ ኢልካ ድማ ስዊስ ክረአ ዝኽእል እዩ ንሕና ስለ ዘለና ገለገለ ሰብ ጌጋ ስእሊ ዝወስድ ናይ ስዊስ ዘ ቤስት ፕሌስ ፍላይ ኖርዌይ ዘለኹም ድሕሪ ክኢልኩም ምፁ ምክንያቱ ካብ ዌዘር ካብ ኣኽንቁሮም ንሓይሽና ንሕና ፀቢቅኩም ጎቦታት ኣለኩም ዳመር ጎቦታት ኣለኩም ዝያዳ ናባና እንታይ ድየ ድብል ኣነ ኤርትራሲ ብዙሕ ጎቦታት እዩ ዘለዋ هي قبوتات تسي أنا نعملت توليد زعبة كل عدي قبوتات رأي هجي إذا قبوتات زي مرقم دي ولا مرق أنا بني أنا حال حرق زين كيت كلا ناززي سويس كذا مرقم ينيرو تقبوتات كم تصون كله لو مجنة تقبوتات مرق أيو خوين مرق أغيرهم أملاخ يبوم أملاخ سي انتهي تبل زربالا حتى من دخانة يفترني أملاخ يمزولو يس معناته نقدام فترة بيلو ناب إيدن مسودوسي عراتا يقبرولون أملاغي زبال كرسي يقبرولون من أخبرك فيلم هندي مبزحته فيلم هندي ولا بعد دخلنا نري أن برنا أب سويسرلاند زعيو مبزحته عن باباتات يقولون مبزحته بسويس زعيو ناي هندي سلازي ثانك يو جورج حاول كتصلو ثانك يو نقرا من قدنا هنا سويس أنا تا إيرتراكت كونت دلي زبلية مغنياتو قبطات ناتهم تاجرمو لك كم زي جاب إيرترا بعضهم زفتن وزر له مجمرة تاجرمو قتل يا جرمو أقرب جرملو قتل يا خمسة خون جرمو that starts there بعد تجمر دحر قتل يا خوينو دروس حاب النت جير كارلغا نتي إيكو سيستم دما مليسو تأقرب تي ماي كم زمت انسسا كم زملس اتعدد ما هيوت كم زلو قرب كعب كله بزوس اقاتات عزيز عب زبل عقرب عزيز مات نقول نجر يصبغ زقبر انا قال لك ابتم عم سنتي قرب ام براسون ايدي زوتقيه لالم باز بحال قبل لبتك انا بكرن ابتم براس ايدي تي مخنياتو بانچيت سلن سرز نبرنا قصال انچيتنا خدنا نزال علم باسي ምናልባት እዚያ ከምዚ ላይ ፈለጥኒ ኣብ ግዜ ደርጊ ኣብ ከረን ብዝዕ ሰራዊት ነይርዎ ታላ ለምባት በሃል ድማ ኣገዳስ ማዓስከርናቱ ያ ነይራ ናብኣ ዝቐርብ ሰብ ኣይነበረን ደርጊ ዝወፀላ በዓልቲ ደርጊ ካብ ኤርትራ ጠቕሊሉ ካብ ከረን ምስ ወፀ ይዝከረኒ ንሕርሶም እንዲ ገለመለ ናብቲ ቦታ ምስ ከድናሲ እንጨይትስ ኣይረአን እቲ ቦታ ተተንኪፉ ስለ ዘይፍለጥ within 5 years ካብታ ናይ ናፅነት ማለት እዩ ናፅነት ጽቡቕ ከም ጻልካ ዝግባእ ኣብተን 5 ዓመት ነዛ ጎቦ ሓንቲ ገረብ ጠጠው ከም ዘይትብል ጌርና ريها أنا وين أبتن دوب ناي جرمن زلوا نعمل شيفن هاوسن بودنسي حجب بودنسن ده ريها يوسي أو زلوا عن باباتات ريها يتفلتن ريها كار ريها أبتن جرمن تزاربتسي كيدا يقول لك سويسرلاندس درجة سلستر حدا ربع عسري أيه يقول لك خياليا ما بتعمل دمشق جنة ريها وكا كما قصة كاريكم كون جنة ريخا سويس تريخم تريخم لجنة قمت وين ولا اوكي ثانك يو حزناكم
ሆነና ኢልና ቲ ጽባህ ንጎ ኤርትራ ስዊስ ክትኮነ ናነ ስዊስ ኩሉ ግዜ ከማብነት የዘምጻ ባስ ለዝቅመጥ አይኮንኩን አርባዕተ ብሔራት ይዘለዋ ኣብ ኤሮፓ ኖርዌይ ጥራይ ስዊድን እዮም ጀርመን እዮም እንግሊዝ ስዊስ ግን ኣርባዕተ ብሔር ይዘለዎም ስለዚ ኣትሊስት እቲ ኣነ ብሓደ ኮንካ ንምንባር ኣብዚ እውን ንሪኦ ስለ ዘለና ተፀዋዊርካ ምኻድ ሓደ ካብቲ ሃገራዊ መንነት ክህልወካ ኣሎ ክብል ከለኹ ደይመደይለይ ኣብዚ ስዊሳዊ ዝብል እምበር ኣነ ፈረንሳዊ ስዊሳዊ ዝብል የለን እታ ፈረንሳይ ከጥፍዋ እዮም ዘልዩ ድኻኒ ኣነ ፈረንሳዊ ትብል ቃል ፀርፊ ኣብዚ ነቶም ፈረንሳውያን ስዊሳውያን ማለት ስዊሳውያን እዮም ቁፅሪ ሓደ ስዊስ እዩ ድኻኒ በቲ ዶብ ናይ ጀርመን እየ ዘለኹ ኣነ ኣብታ ዶብ እየ ዘለኹ ጀርመናዊ እንድሕር ኢልካ ኣብዚ ዘሎ ስዊስ ይቁጣዕ እዩ ጀርመን ንዓና ብናትና ቋንቋ ድኻታት እዮም ካባና ድኽይ ዝበሉ እዮም ጀርመን ስለዚ ጀርመናዊ ክትብሎ ከለካ ሓደ ስዊሳዊ ትዝንጥሎ ኢኻ ዘለኻ ኤርትራ ድማ ከምኡ ኢና ክንገብር ዘለና ኤርትራዊ ኣነ ኤርትራዊ እየ ክብል ክኽእል ኣሎ እንኳላይ ወላ ኣብታ ዶብ ዘሎ That's very important. ኣብታ ዶብ ናይ ሱዳን ዘሎ ሲ ብፍጹም ምስ ሱዳናዊ ክመሳሰል ከም ዘይደሊ እዚ ኻ ገዲድካ ይኮንካ ቁጠባ ናትካ ይኮም ዝገብሮ ጀርመናውያን ኣብዛ ከተማነ ዝነበረላ 30,000 ብትሬን ዝመፁ ኣለዉ ክሰርሑ ስደተኛታት እየ ትብለኩም ኣብዚ ቅመጡ ግደፎ ንግሆ ሃገር ሰጊሮም ናብዛ ዓዲ ክሰርሑ ዝመፁ ማለት እዩ ምሸትካ ንዓዶም ዝኸዱ ክንዲዚ ዝኣክል ኣብዛ ኣነ ዘለኹ ከተማ ጥራይ እዩ ኣሽሓት እዮም ዘለዉ ናብዚ ፈረንሳውያን ሓደ 10,000 ዝኾኑ ንግሆ ዝኣቱ ኣለዉ ኣብዚ ዶብ ስለ ዘለና ኣብዚ ስለዚ እንድሕር ከምኡ ኮይኑ እቲ ወዲ ሃገር ኣነ ሃገረይ ቀዳመይቲ ዝብል ኤርትራውነት እቲ መንነት ክዓቢ ኣለዎ ክንብል ከለና ድማ ኣብዚ ዝጠቕመካ ኣነ ብሌናየ ወይ ኣነ ወዲ ኩስተየ ዘይኮነሲ ኤርትራዊ እየ ክብል ከሎ ካብቲ ከባቢ ፍልይ ይብል እዚ ኣብ ኤርትራ ተሰሪሑሉ እዩ ኤርትራውያን ምዃንና ፈሊጥና መፂና ብዝደገ ግን ምናልባት እቲ ዝነበረ ዕንደራ ቁሩብ ካብኡ ከውፃኣና ጀሚሩ ግን እቲ ናሽናል ኣይደንቲቲ ስትሮንግ ንክኸውን ዝሕግዝ ኣብነት ስዊስ ኣለና ኣብ ስዊስ ጥልያናዊ መበቆል ዘለዎ ኣነ ጥልያናዊ የብልኒ እቶም ጥልያናውያን ዶብ ዘለዎ ህዝቢ ጥልያን እስዮም ከመይ ገይሮም ስዊስ ኮይኖም እዮም ዝብልዎ ምክንያቱ ስዊስ ፅቡቅ ሃገር ስለ ዝኾነ ጀርመናውያን ከምኡ ፈረንሳውያን ከምኡ ስለዚ ነዚኣ ከም ሞዴል ወሲድና ኦኬ ከም ስዊስ ሓደ ይኮናን ግን ደመሳሰለና ኣሎ ብኤርትራ ትግርኛ ብዙሕ እዩ እንድሕር ኢልና ትግራይ ካብ ካልኣይ ብዙሕ እንድሕር ኢልና ኣብዚ እውን ጀርመን እቲ ዝበዝሐ ጀነራሊ ሲ ምፅቃዕ እንተዝኾነ ነይሩ ጀርመን 70% እዩ ኣብዚ ኪድ ባዕልኩም ትፈልጡ ኢሉ ናይ ጀርመን ሃገር ክንገብራ ኢና ንበለ ነይሩ ኖ ባይቶ ናይዚ ሃገር ሰለስተ ቋንቋ እዩ ዝጥቀም ስለዚ ኣብዛ ግዜ እዚኣሲ እዛ ፅምዶ ከምኣ ኮይና ንዓይ እውን ትረኣየኒ እንታይ መስለካ ኣብዚ ግዜ እዚ ኣብ ሕማቅ ግዜ እዛ ፅምዶ ትበሃል እንተ ኣፀቢቑ እንተ ዝፅቀጣ መሓሻ ይመስለኒ በርከ እንታይ መስለካ ደዶብካ ሒዝካ ረአዮም እስከዞም ኤሮጳውያን ታሽሙ ዝብልዎ ዘለዉ ዝገብርዎ ዘለዉ ክንደይ ውግእ እንዲ ማሕሊፎም ቀዳማይ ውግእ ዓለም ብኦም ተጀሚሩ ካልኣይ ውግእ ዓለም ብኦም ተጀሚሩ ኣብ ፀጋ ክትነብር ኣይትኽእልኒ ኢኻ ንውልድ ወለዶ ኣይትግደፈሉ ካልኣይ ነገር ድማ ናይ መን ሽሙ ንርኣዩ ናይ ሩዋንዳ ሓደ ዓልየት እንከለዉ ኣብ ሓደ ዓዲ እንከለዉ ክሳብ ክንደይ ተዋጊኦም ሲ ሕጂ ኸ ሩዋንዳ ኣበይ ኣላ እዚ ምሳሌ እዚ ክንወስድ ኣለና ወዲ ሰብ ኣብ ፅልኢ ክነብር ኣይክእልኒ ካብ ፅልኢ ተምፅኦ ነገር ወላ ሓንቲ ነገር የለን ክስረት ተደይ ኮይኑ ከዓ ስለዚ ከምታ ስኻ ጠቐስካቲ ናይ ሳይኮሎጂካል ዝበልካዮ ኣብ ውግእ ዕንወት እምበር ድሰዓረ የለን ድሰዓርካ የለን ክልቴኻ ኢኻ ትሰዓር ስለዚ እቲ ሰላም ምግባርሲ ኣነስ ደስ ዝብለኒ እዛ ፅምዶ እንተትፅቀጥ ያ ኣይ ቲንክ እታ ፅምዶ ፅቡቅ ትኸይድ ኣላ ኣብዚ እዋን እዚ ብኩሉ እታ ፅምዶ ትብል ሓሳብ እውን ወላ ኣብቲ መጀመርያ ካብ ትግራይ ብዙሕ ኣንዳር ዘረባ ንሰምዐ ነርና ሕጂ ግን ወላ ካብ ትግራይ ዝመፁ ዘሎ መልእኽቲ እናተማሓየሸ ነታ ነገር ናብ ኮማስዕዋ ክኸዱ ከለዉ ናብ ፅቡቅ ደረጃ ይመፅእ ኣሎ ኩሉ ሰብ ኣብ ሓደ ክመፅእ ኣይክእልኒ ግዜ ወስደሉ እዩ ሓደ ከዓ ኣብ ግዜ እዩ ዝመፅእ ግን እቲ ሪያሊቲ ግን ነቲ ፅምዶ ኣገዳስነቱ የርእየካ እቲ ሪያሊቲ እቲ ድማ ፅቡቅ እቲ ኩንነት ኣቢ ሓደጋ እናኾነ ይመፅእ ኣሎ ንኢትዮጵያውያን ሓደጋ ይኸውን ኣሎ ንዓና ድማ ሓደጋ ክሃርመና ስለ ዝኽእል ምስ ኩሉ ሰላም ዝደሊ ውግእ ዘይደሊ ክንፀምድ ድማ ትኽክል ኮይኑ ይስማዓኒ ኣቶ የማነ ዳንኤል ሒዝናካ እንተለና ኣብ ዝኾነ ግዜ ክትከይድ ትኽእል ኢኻ ነዊሕ ስለ ዝሓዝናካ በቃ ገርፈኩም ኣነ ደሓነ ደሩ ኩልኩም ቻው ኣብርሃም ቻው ዳኒ ኣኒ በቃ የማነ ቀፅል ኣራይ ኣብዚኣ እንታይ መስለካ ጆርጆ ንእሽተይ ኣብርህ ከብላ ዘለኹ ሲ ኣብ ኤርትራ ካብ ጫፍ ንጫፍ ዘሎ ኤርትራዊ እዩ ዝብል እቲ ሕማም መፂኡ ዘሎ ብስደት እዩ
أبسدت زمت حمام كا بمن بحمام تلاقب نايمن كم زمت كلنا دعينا نقول تجي انت أصلا مبر كم هاجراونت كم إرتراوي هاجراونت هاجراوي سمعت زتقو زي قال له أيبلني يعني لعل سويزاويان هون قبل خير يعني أو عدي بإرتراونتو زي كورع بإرتراونتو زي عبن دخاي يكون هابتام ما كلا يكون قله يلا سلازي هاجراونت أبي حاسسا بسان كمان بزي قدس أبزع سدتيا أنا بزن صوت عوس دخسترو قبل مسمع عوس وا سنبيل شوك وين أنا تيرا يتازدا هو هونديو بيندي عدها بيدي حاجة لما لا ورجع حاجة لما تي إذا حمام زي مجمع شوك يتقبلك يجي كون لما دنيا خيدنا على سامزلو مش كوي نمبر سلازي حمام ناي تحت هاجر ونت سبال حمام أبسدت نمبر أو هاجر يلا فتسيمه معناته زباق نمبر سبي هنيتو نبعلو سواكو هاجر ونت زهنتي تعليم ترى يكونن معناته كابيناي كورنا عنا إرترا متيو أو بحنسا مسكونة حوان حبتان كوينة مسامع لازم إرترا زلو هاجراونت مستفعلالي خبت سوا أن نبوتو مستوزعكو سمعهم سمعت قليل نجار يكونن نفافقو يا مشارشام أميداهم كومينيرو تي ميدام ساعتو سبكا دك أحد تبايلو محبر على هجي ناي كفلا سراويت كندز ناي كفلا سراويت كندز ناي قال ناي منستر خمزي تبايلو ناي كله محبرات الله زنتاي من فاز فطرو مني أبي عدو أيتفلتني خا وما خي تفلتايو سبستاي كوينو سلازي هاجراونا سي أبي إرترا أزجي صنعيو ماذا سي سنع كازي كونس ستيمي أب أنقعنا يودسب سلازي تاناي تحت ولاد الله ها زاناي صمدو تبهال دلاسي زواغو مركب قدمات هيزو مسعري ناي سلام ناي فقر نودبي ناي سلام ناي فقر نودبي نصدي كسع معاشينا خنصالا نتبل ندي قرب سايرهاني انا كو خنصالا يندلنا يصلونا امبراي نصلوني احنا يرحقونا امبراي نحنا نقربهم هنا اجيكن تمسمر حيزو سلو زلو مسكور بيتكا فقر مغبار ندليو زنبرنان ماني ابي عبد الله تفضل الو وعلى حمل سلي على مش ساميل اسكميت جبرة كت كسر تبال غيمان هو عجي تي تصمدو دا حجمتيو بس زخونه يكون مخنيات نبر زواغ مارتي كل غزي فقر مسلي ناونت ناي بادم خونتات سنبر قدم اب غزي قدلسي زواغ مبار دحان زي قسيل كاز فتاحيو بزعبا زي نواتنا قدم قدماي صلاة نسبوب زبل علامة حيزي زخيد نير مبر اب ناي بادم خونا اب ناي كالو بوتاتات ساتهم كساق قبرو خلو كليم كقبرو خلو نحنا زواغ مبار والحنتي نزي عشيش لو يحلف نيرو عرقن قزيم تيوو ابزي تدريو تغيدو بزو حساب سايكير مالت زي كونو يا نفقرن سلام زي تاريخ الناس باقوم بار كل سب كم تزدل تماهيرلون حزوان كنا بلاي نخلني ناقن انت مدرخ نادقا كمان تاي قبرالو نتكونتات نانا تصرو يمتصالو مدرخ ناتغاير متصغلو تيك ادم زنبره تاريخ دقيمنا انهم فلتو ادل يبنالو سلازي لوا من تلقي ادل كبكي بيكو قن قدميو زخونه حسابنا يمودا تاك بكا ادل اب تحت بزحات سلازلوني ثانك يو جورجو انتاي نيشتي حساب اندي عملت نايزوم امباسي زبلكايو انت نجر جن انتاي انا اخذتهم مالتي ابابليك تسرح كل جزء دقيمه زبلكا زلو كل جزء ابابليك تسرح سب بقى تي تقالقلاي حلافي اخو مخانو فليتو بزي مقبعلا بقابابن بسنه سرعاتن كغلغلو خم زلو اب ساعات اخر كبكم زلو كابتي لعلو تقالات مرتي اتبينا هايلز هنا مالت زنورت مرتي كل ساعه اب طاولا حساب زلخه
ክሳብ ዘለካ እቲ ተጋልጋላይ ሓላፊካ እዩ እሱ እንተዘይህሉ ንመን ከተገልግል ኮፍ ኢልካ ሲኡካ ዶ መዝብ ከደክለካ ደሎ ዝብል ኣምር ሒዝና ኩሉ ሰዓት ብስነ ስርዓት ክነገልግሎም ክንክእል ኣለና ካልኣይ እዚኣ እኳ እታ እዚኣ ኣምር እዚኣ ኣብ ርእሲ ሰብ ክትኣቱ ዘለዋ እዚኣ እኳ እታ ምስጢር ናይቲ ኩሉ ሽግር ኣብ ኦፊስ ኮፍ ኢሉ ቅድሚኻ ኮፍ ኢሉ ዘሎ ንስኻ ኢኻ ትኸፍሎ ዘለኻ እዚኣ ኮንሰፕት እዚኣ ፅቡቅ ገይሩ እንድሕር ተረዲእዋ እቲ ሰብ ኣብ ቢዝነስ ይርዳኣና እዩ ኣብ ቢዝነስ እቲ ዓሚል ዝመፀካ ዘሎ ይኸፍለካ ከም ዘሎ ጥርጥር የብልካ እንታ ትካልሲ እንተ ተኸፊላ ጥራይ ትኸፍለካ ንፈልጥ ኢና እንተ ተኸፊላ ትካ ትኸፍለካ እምበር ዓሚል ተመፅኡ ጥራይካ ትኽፈል እዚ እጂ ኣብ ቢዝነስ ንፁር እዩ ኣብ ሰራሕተኛታት ይፈልጥዮም ዓበይቲ ካምፓኒታት ምስ ኮኑ ክርስዕዎ ይኽእሉ እዮም ትሪኢኻ እዚ ኣብ ኖርማል ድኳን ግን ዓሚል ክመፅእ ከሎ ፍሕሽው ክብል ከም ዘለዎ ዋና ድኳን ይፈልጥ እዩ ነዚኣ ዘይፈልጥ ተጋጊ ጥራይ ድኳን ከፊቱ ዘሎ እየ ዝብል ኣነ ዓሚል ክመፅእ ከሎ ብፍሕሽው ገፅ ዘይቅበል ሰብሲ ብጌጋያ እታ ድኳን መፂኣቶ ዘላ ክጠፊ ኢኻ ግዜ ትወስድን እያ ምክንያቱ ኣነ ኣብ ገዛውተይ ድኳን ነይሩ ፍሽቕ ኢላ ይቅበልኒ ነይሩ ሓንቲ ድኳን ስለ ዝነበረት እናተራገምና ንኣቱ ኣይ ፅቡቅ ዕጋበት ኣይበናን እዩ ዳርጋ መብዛሕትኡ ጎረባብቲ የማርሩ ነይሩ ግን ድኳን ላይሰንስ ዘለዎ እሱ ጥራይ ነይሩ ኣብዚ እዋን እዚ ገሊኦም ኢሎምኒ ኩሉ ተገዛውቲ ድኳን መይቱ እሱ ድኳኑ ላ ግን ኩሉ ሰብ ድኳን ኣውፅኡ ኣብቲ ከባቢ ኢሎምኒ እንታይ ማለት እዩ እንድሕሪ ሰርቪስ ዘይትባለኻ ኣብ ፕራይቬት ሴክተር ክትቅፅል ኣይትኽእልኒ ኢኻ ምስ ግዜ ክትጠፊ ኢኻ ኣብ ፓብሊክ ሴክተር ግን ምሕብል ኣላታ መንግስቲ ስለ ዝኾነ ደሞዝተኛ ኣነ ገለ ዝብል ትሪኦ ኢኻ እቲ ሜንታሊቲ ስለዚ ከምዛ ዝበልካያ ነቲ ሰራሕተኛ ናይ መንግስቲ ዘዘኻኽሮ ይደሊ እዩ ሳላ እዚ ከዓ እንታይ እዩ ቀፃሊ ኮርስ ክወሃቦ ክኽእል ኣለዎ ማለት ሓደ ሰብ ኣብ ምሕደራ ናይ ደቂ ሰባት ዝሰርሕ ባህሪኡ ተጋራጫው ኮይኑ ኔቸር እዚ ኣነ ምናልባት ጆርጆን ክወሓሊፍካ ትኾን ሳይኮሜትር ቴስት ዝበሃል ነይሩ ሓደ ሰብ የስማ እንተን መልሲ ከምዚ ክትከውን ወይ ከምዚ ክትገብር ትደሊ ዶ የስ ትብላ ሕጂ ቤት እናትካ ድሌታት ኣብ ከምዚ ዓውዲ ኢኻ ተድምዕ ኢላ ባዕላ ትምድበካ ኮምፒተር እንታይ ማለት እዩ ትምህርቲ ጥራሕ እኹል ኣይኮነን እንታይ ዳ ባህርያት ናይቲ ሰባት ኣብ ፓብሊክ ስራሕ ትምህርቲ ክህልዎ ክእል ግን ባህርያቱ ከዓ ከምዚ ምሻለካ ብተፈጥሮ ናይ ምርዳእ ናይ ሰብ ትኽእሎ ዘይብሉ ክኸውን ይኽእል እዚታት ሕጂ ቁርብ ክስታይ ከድሊ ኽእል ካልእ እንታይ እታ ትዕግስቲ ትብል ከዓ ኩሉ መንእሰይ ኢና ቀልጢፍና ገለ ነገር እንደንኾን ሓንቲ ላ ባህላሲ ሓደ ደርሆ ከፍሪ ደሌስ 21 መዓልቲ እንቋቑሖ ትጫጫሕ እቲ ህወ እንታይ ይገብር ነታ እንቋቑሖ ቁፅሪ ቅድሚ 21 መዓልቲ ሰብራሞ ከይትብላዕ ዓጎል ኮይና ደይትብላዕ ኮይና ጫቂት ኮይትኾን ከዓ መዓልቲ ኣኸለትን ማለት እዩ ሕጂ እንታይ ትህውኽሲ ኣይ እንቋቑሖ በሊዑ ኣይ ጫቂቱ ረኺቡ ማለት እዩ ስለዚ ዝኾነ ነገር ብትዕግስቲ ተቢልና ስካዕ ዝኾነ ግዜ ክንፅበቕ ከም ዘለና እዚኣ ክብል ድኽእል ቴንኪዩ ከዓ ግርም የቀኒየልና ፒኮክ አይ ቲንክ እቲ ሓሳብ እውን ፅብቕቲ እያ ኦኬ ኔክስት ልዋም ሌዲስ ፈርስት ግን ካሜራ የብልኪ ወላ ማይክሮፎን ካሚት ኣሎ ስለዚ ዌልካም ልዋም ሰላም ከመይ ቀኒኺ ከመይ ኣለኺ እግዚአብሔር ይመስገን ሰላም አያታትና ገለኩም አቦታተይ ሰላም ጆርጅ ሓወይ መጀመርያ አንተ ወይ ኣብ ተኸታተልካዮ ወላ ትህቦ መዓልታዊ ዕለታዊ ዜና ኣብኣ ንእሽተይ ምኽብል ድሓር ፈቃደኛታት ኮንኩም ከዓ ኣብዛ ናይ ፅምዶ ደይተረዳእኒ ኣለዋ ፈቲኖም ለዮም ግን ናይ ተዋሕጠናይ ተራ ፈቃደኛታት ኮንኩም ክደግም ተደየለ ግን ዛና ጆርጆ ክፍትና ጆርጅ ሓወይ ናባኻ መጀመርያ ፈቃደኛ ኢኻ ዌልካም ኦኬ ጆርጆ ዝበላ ኤርትራዊ ስለምንታይ ናብ ስዑዲ ናብ ጅቡቲ ዘይከይድ ማለት አንተ ኣብታ ዜና ድበልክያስ ህዝቢ ኢትዮጵያ መንእሰይ ኢትዮጵያ ናብ ስዑዲ ናብ ጅቡቲ ከይድ ኣለዎ ስለምንታይ ንሓሲ ዝሓስብ እዩ ዘማርፅ እዩ ወይ ኣማሪፁ እዩ ዝስደድ ኢልካ ነርካ እሞ ኤርትራዊ ኣብ ጎረባብቲ ሃገሩ ርሑቕ ከይከደ በቃ ንእሽተይ ኪሎ ሜትር ወይ ከዓ ካብታ ዶብና ኤርትራ ምስ ወፀ ቴንዳ ተዘርጊሕሉ ቴንዳ ጥራይ ደይኮነ እንተስ ብጭቃ እንተስ ብገለ ከምቲ ናይ ኣቦታትና ንእዲ ከይተረፈ ዘለዎ ባይታ ተፈጢሩሉ ንክስደድ ንዓ ውፃእ ንዓ ተሰደድ ድብል ሕጂኡ ኮይኑ እንታይ ሓስብ ባይታታት ኣሎ ከምዚ ጌርካ ክትከይድ ኢኻ ፕሮሰስ ኣሎ
أمريكا دخان قال دي خاتم مول أوفورم قال حجزي دحر جزء ولا كنت تتجوي جورج حوي كم مسرح جن إرتراوين أمريكانا بيروبا كيدا هنا بدنا سكاتا ما هي بايتا تتجوي حجي حاسبلو وي كم زي حجي تبعان لو كاب كنات نأتو كاب كم زعين فقر كناتيلو أجري أو تني كون لكا خفتي كافتها جرا أقول قلت وأقسم معسلو تيني هجرا أقول قلت وتسيلو سويت أشعر زعل سلام تين لا تخون من تخون مالك حجي بقى حاسب لا تم حسابك أو بايت ترى الكايت بايت حجي دحاري تجاوب بر ما بيخات خيدي هات شعور تجارب ملي أمو نعمت أنا مالك أفتح جزيتي أنا إشتي نيرة خبز جزر له حجي سبيت من الأطفال مالتي دحار أبناي أديس أبابا فورم مسرعه ناي فيزاناتي كسالت حدث عن تورقنا تعمل أصل مسكركو كال سبيري كله عبدا شما قال أنا بأكله ودي حميم من خلته سمونا بحكمنا مسرعه دحار بك أو بحكي بخي حن سبيت تاكلني حن تقطع أفتناتي كمبيوتر بشمي بتناتي فورم كال كدريتي جا ورخي كم زي لك حقي كل هزبش أبز خدر سمع زي بقولوا لا ما تجزي ميديا يعني بحق زي قد أمهني تردكم تحري تجوا جيت راو تحاسبوا ليو حاسبوا له دحارك مس حاسبوا له نبي مخانو تنكح تددمت أولو قديف ماسي يرق له يقرأ وتني كنا كل ده أنت رافقكم لي أبوتاتك حطي كبل حرافقكم لي تدير ناي تا حسابك تعمي تبغتيها مجمريا مغنياتو زبز حسب نتي سدت أنا بعمقت نغيز الربلون تابون دي قينو مغنياتو أنت تزاريب كارلوتي ناي أزيل ورقات كاكم أنت قولي دوغلا كابزبل تيورتاس أنت بقسس لزخو نمبر ناي بحق الشجر زقط مسب أب كل زقيد إزوم إثيوبياويان كابير ترا كاب لوام حنسب ميت كبريان أنا تزارب كده حركة بكية نحتوغي زي إزوم إثيوبياويان حتى إلهم زتافو زلو حنتنا جرمن channel دوكومنتار جيرات اللولا كاب إثيوبيا تبقيسهم بجبت جيروم أبيمن أتيوم زرغبو مسجدل مرة كبيديو تديون لا all this كل زجير كاخي سعودية يتقبلهم نيا مش ورقات كتبون فرقيتي أبها قراك مصواي دلنيا زي مالسين إحناسي ركزنا هيوتنا بحر سجيرناكو ناي ورقات أدلة لنا نهيرنايو ورقات ورقاتها دل ورقاتنا نوسنيرنا زي جي عبي انسنتيف بهالزي أبال سعودية كيت كاغن بزي حقاو نخدنا بريخات خيزة لغا بحقاو من قد يكون كاك نقر زي all this إيرتراويان تدنا سيستم إيرتراويان عدل فتيرو خا بتيور تراي كنا نفلتن هنا حوخا حفتخا ود حبخا ود كوخا أبيروبا زي بلو سبيل تزلو سب انت عينتي وات كم زلو أبا قلقلات أبي إيرتراتي دوتات نايت هاجر تريلا مزعي نايت هاجر تريلا أبدق مسكت كادما زلو تعدلات دما تريلا سلازي أبي إيرترا زلو منسي تزغيقو نخوات كبيت بدو ينيرو كم جبلك قبل إثيوبيا مثلا كم تقبلوها ولا السودان أنا والشريفات سيستماتيكالي ورقات وسد حق له وجزيل له هندي تباو كاو 26 تقيد ورقات يبغاش كارتم تقيد قال ملا تاع ورقات تدل قال كلنا قرسي دارقا بحقاو من قد يكونن يمزول وجن بزياده لا تمن قد قد عن حقاو يكونن يمزول خاص زي كل تنقر سيستماتيكالي تسرحين ليبيا كان كيت كلنا ونكو حدا قال له ويزبها برت خذ برنامج سريع كويس بقرا ذكرانه تشعت لاند كروزر نيران هنا كيت كانت تشعت لاند كروزر لك كم زين هي سفاري ناي ساوث افريكا يدي مس يس بدهون يرو سمني يرو شجر يرو تشعت لاند كروزر يعني تشعت لاند كروزر بحد غيرنا ليبياتنا زدي اتمن قدسي سفي زغونه ገንዘብ ዝወፀሉ ብዙሓት ሃው ዘለዎ መንገዲ ነይሩ በርሃን ደበት ከምዚ ሕልፍ ክትብል ከለኻ ትረኽቦ ገለ ይኮነን ኣነ ከይድ ከለኹ ሲ መንገዲ ርባዓይ ነይሩ እቲ ሰሃራን በዓሉ بعد ما خمس رأنا هنا بحنتي سيزن إسرا مركب سجر نيرو سلازي there was a system behind it تطاو كبلوك تطاو بلو ميم جكو سلمتاي أوروبا شوهات يبلو مسدسين هذا تقبلوا هجي نايموت حتى يخوين زلو إزي تردينا كلنا نيكس حتونات كلنا حتى أنا ندل قن عيبر عليه مش قامين ده تسألكم نقول
ማለት ዓቕምና ጥራይና ሓሳብ ክንበኪ ሓፍትና ስለ ዝኾንኪ ቀዳማይ ፅምዶ ካብ ኣሕዋትካ ስለ ዝኾነ ክንሰምዓኪ ኢና ዝከኣለና ክምልሰልኪ ኢና ቀለልቲ እየን ሓን ምንጭ ቁጠባ ኤርትራ ካብ ኢትዮጵያ ትግራይ ትምርከስ የብሉን የድብል ኣነ እጁ ረብሓ ኤርትራ ካብ ኢትዮጵያ ክመፅእ የብሉን ሽግር ስለ ዘምፃልና እጁ ምንጭ ቁጠባ ኤርትራ ክብል ከለኹስ ምስ ኤርትራ ወይ ከዓ ምስ ትግራይ ወይ ምስ ኢትዮጵያ ፀሚድና ሓባር ኮይና ንሰርሓሉ ጥራይ ድ ዝረኣየና ዘሎ ካልእ ኣለዋ ጎረቤትና ጅቡቲ ንኣብነት ናብ ካልእ ክነማዕብሉ ንኽእል ባይታታት ሽርክነት ደድልየና ባይታታት ኣለዉ ብኸመይ ንፈልጦ ኢና ትፈልጥዎ ይኹም ሞያታትና ዝያዳ ማለት እዩ ሕጅስ ስለምንታይ ኢና ምስኣ በቃ ሽርክነት ኣገዳሲ ጥራይ ኮይኑ ዘሎ ንዓይ ሕቶ ኮይናት ንላ ቅድሚ ኤርትራ ሃገር ምዃና ኣብ ኢትዮጵያ ኣይተመርኮሰትን ነራ ሕጂ ከመይ ትምርኮስ ማሲ ሕጂ ስለምንታይ ትግደሰላ ደላ ኤርትራ ቀደም ወላ ሃገራት ክገዝኣና ከለዋ ኣይዘከረትናን ንሕና ብንሕና ተዋፂና ዝሓለፍናዮ መስገደል ወለዶ ናይቲ ኣያታትና ወይ ከዓ ኣቦታትና እዩ ሕጂ ግን ብሓደ ኮይና ንስራሓሉ ብሓደ ኮይና ቀርኒ ኣፍሪቃ ከም ዝኸውን ኣለዎ ደርባሓና መንገድታት ኣለዎ ኣማራፅታት ኣለና ንዑ ምፍታሽ ዶ ይመሓሸ ኢትዮጵያ ብውሽጣዊ ጉዳያት ፋሕ ክትብል ትኽእለሉ ዘሎ እዩ ማተይሲ ኣብና ንሕሕዶም ዘሎ ወራር ይረአ ኣሎ ኢትዮጵያ ዝመፀና ዓብይ ሓደጋ ዝብል ናብ ፅምዶ ድወስደና ምስ ተጋሩስ ኣሎ ድዩ ምሻሎ ነንሕሕዶም እዮም ኣብ ዓልየት ኣብ ኩሉ ኣትዮም እንደለዉ ኣይኮነን ምስ መንግስትስ ወላ ምስ ፋሚሊ ዳርጋ ደይምርዳእ ኣይኮኑ ዘሎ ሕጂ ማዕረ ክንድዝስ ኢና ድዩ ንቅድሚት ነጠምተናስ ብዙሕ ነገር ኣሎ ካልኦት ኢና ከምዚ ክትብል ፀኒሕካ ጆርጆ ከመይሉ ሲስተም ናይ ቴክኖሎጂ ሲስተም ናይ ኩሉ ማለት እዩ ንኣብነት ቻይና ንኣሜሪካ ኣብኡ ባይታ ምስ ፈጠረትላ ብትሕዶም ወሰሪሖም እዮም ኣብ ዝበፅሖም ንሕና ከምኡ ዓይነት ባይታ ደይንፈጠር ስለምንታይ ና ኢትዮጵያ ጥራይ እንዳበልና ወይ ባሕርና ክጥቀሙ ኣለዋ ድጥቀማሉ ሃገራት ካልኦት ደይንዕድን ብዙሕ ዓይነት መስራሕ ኣሎ ካልእ ከዓ ብክልቲኡ ወገን ተበዳዲልና ኢና ንብል ኣለና ተበዳዲልና ኢና ኩሉ ገዲፍና ከዓ ጌጋና ኣሪምና ንጓዓዘሉ ዝብል ኣምር ኣሎ ምክንያቱ ኣነ ከዓ ድብል መንግስቲ ኤርትራ ወይ ህዝቢ ኤርትራ ወይ ከዓ ሰራዊት ኤርትራ ሓደ ኮይኑ ስለዝረአ እዩ ከዓ ድብል ስለዝኣምን ንዓይ ገበን ድፈፀመ ይኮነን ኣብ ውሽጢ ሰራዊት ኣብ ውሽጢ ህዝቢ ትግራይ ኣትዩ ዝፈፀሙ ከምቲ ዝብልዎ ስለዘይገበረ ዝኾነ ዓይነት ጆኖሳይድ እሶም ዝብልዋ ደለዉ ሓልፎም ኣለዉ ነታ ናይ ጆኖሳይድ ትብል ፀቂጥና ነቲ ሕጂ ዘሎ ናይ ፅምዶ ክንሰርሓሉ ንዓኻ ፀቂጦም ማይ በርቲ ገዲፍ ኣይኮነትን ንሕና ከዓ ተበዳዲልና ኢና ሞ ንግደፎ ንብል ኣለና ቦታተይ ንሕና ይበድልና ንሕና ኩሉ ግዜ ተፀዊዖምና ንኸዶም ገለ ጥራይ ኣደላ ስለዚ ንሕና ዝበደልና ክሳብ ዘይሃለወ ንምንታይ ደና በደልና ንገዳደፍ ንሕና በደል ክንገድፈሎም ዋሓቅኩም ኣለኩም እንድሕር ኮይና ኣብኣ ከምዚ ኢልኩም ኣሚንኩም ነርኩም ኢኹም ሕጂ እዚ ቪድዮ እዩ ቻነል እዩ እዚ ጥራይ ደይኮነስ ዝግበር ዘሎ ብዝተፈላለየ ሃገራዊ ሚድያታት ከም ዝብል ነይሩ ከምዚ እኮ ድብል መርትዖታት ዶ ኣይከውንን ንኣምነሎም ከይምህሉ ክብል ደሊ እዚ ሕቶታት ኣስጊእኒ ክምልስ ሓደ ካብቲ ፅቡቅ ሕቶታትኪ ሃንደበት ዝመፀ ዘይኮነስ ሓሲብክ ትሓቲ ኢኺ which is good ማለት ነቲ ነገርቲ ዕሚቕ ክትሓስበሉ ምኻል ከማን ፅቡቅ ነገር እዩ ኣብ ሃገር ድማ ኩሉ ሰብ ሃንገፍ ኢሉ ዘይከይድ ምዃን እውን ፅቡቅ እዩ ስኬፕቲክስ ክህልው ኣሎ ገለገለ ሰብ ኢንቱዚያስቲክ ወይ ከዓ ከምዚ ፅቡቅ ጥራይ ዝረኣዮ ክህሉ ይኽእል ሓደ ሰብ ድማ ፍሬኖ ዘትሕዝካ ክህሉ ኣሎ ስለዚ እቲ ናትኪ ባህሪ ንነገራት ብዕቱብ ዘይንሕዞ ዘይነስተውዕለሉ ምባልኪ ኣነስ ቅቡል ገይረ ዝርዮ ግን እንታይ እዩ ኩሉ እቲ ዝበልክዮ ገለገለ ክፋሉ ወላ እቲ ፅምዶ ንገብሮ ዘለና እውን ናብ ካልእ ሓደጋ ንኸይድ ክሕግዘካ ዝኽእል ዳ እምበር ንሓደጋ ንኸይድ ማለት ኣይኮነን ንኣብነት እቲ ኣብይ ኣሕመድ ድሌታቱ ንፁር እዩ ዘሎ ከምዚ ምግማት ኣየድልየናን እዩ ኣብ መዓልቲ 2-3 ቪድዮ ኣብቲ ናሽናል ቲቪ
ብዛዕባ ኣፍደገ ባሕርናትና እዩ ሎሚ ትማሊ ዝገበርዋ ቪድዮ ብፍላይ ባክግራውንድ ናይ ባፅዕ ገይሮም እዮም ዝዛረቡ ነይሮም ንሕና ታሪክ ኣለና ምዝ ባሕሪ እዚ ነዊሕ እዩ ዝምድናና ብላብላ ስለዚ እቲ ከምዚ ኤክስፕሊሲትሊ እዩ ብግልፂ እዮም ዝዛረቡ ዘለዉ ንሳቶም ዝደልይዎ ዘለዉ ባሕርናትና ንምምላስ ኩሉ ነገር ክግበር ኣለዎ ኦኬ ሕጂ ንተህዲድ ንመናውራ ገለመለ እዩ ዝብል ዘሎ ክትብል ትኽእል ኢኻ ከም ሓደ እቲ ዘረባ ግን ንድሕነትካስ ስግኣት ዝፈጥር እዩ እዚ ኤርትራ ንፀላኢኻ መጀመርያ እንታይ ክትገብሮ ኣለካ ከተንእሶ ኣለካ እዚ ኻ እንታይ እዩ እቶም ንዑ ዝፀልዎ ንዓኻ መሻርክትኻ ጌርካ ክትወዞም ኣለካ ምሳኺ ኣብ ሓንቲ ዓባይ ነጥቢ ሰማማያ እሳ ድማ ኤርትራ ንሓዋሩ ናታ ስትራቴጂካዊ ረብሓ ኣብ ኢትዮጵያ ክምርኮስ የብሉን ምሳኺ ሰማማ ኣብዚኣ ኣብሶሉትሊ ዲጋ ኣለና ኢሎም ፀዓት ክቡናዮም ኖ ታንክ ዩ ናትና ክንገብር ኣለና ተወሳኺ ንወስድ ንኽእል ኢና ካብኣቶም ዝተመርኮሰ ቁጠባ መግቢ ካብኣቶም ተተመርኪስና ማይ ካብኣቶም ተተመርኪስና ኩሉ እቲ ናብኦም ንፅግዖ መሕነቕ ኢና ምዃኑ ክንፈልጥ ኣለና ክሓንቁና እዮም ባገይሮም ስለዚ ኢትዮጵያ ኢዝ አ ቨሪ ስትራቴጂክ ኮምፔቲተር ወይ ንዓና ንሓደጋ ንህላዌና እታ ዝዓበየት ሓደጋ ሃገር ከምዚ ንግምት ከዓ ኣይኮናን ዘለና ታሪክና ትማል ንሪኦ ክሳብ ሎም ዋጋ ንኸፍል ዘለና ብሰንኪ ኢትዮጵያ እዩ እዚ ፍፁም ክርሳዕ ዘይብሉ ኣነ ከም ኤርትራዊ ክሪኦ ከለኹ ዋላ ዓመታት ይውሰደና ናትና ፀዓት ምንጭ ፀዓት ክንገብር ክንክእል ኣለና ናትና ዲጋታት ጌርና መግቢ ነፍስና ክንክእል ኣለና ብፍላይ ሰብ መግቢ ኣለና ፍርያ መሬት ኣለና እዮም ዝብሉ ኖ ኤርትራ መግቢ ነፍሳ ክትክእል ኣለዋ ተወሳኺ ትወስድ ትኽእል ኢኻ ካብኦም መሰረታዊ ናይ መግቢ ነገረካ ግን መንግስቲ ኤርትራ ቀቢፅዎም ከም ዝኾነ ካብቲ ኢንቨስትመንት ናቱ ራእዩ ካብ ዘረቡ ይትራእዩ ካብቲ ናቱ ኢንቨስትመንት ኩሉ ዝገብሮ ዘሎ ናብ ኢትዮጵያ ከም ዘይንጥምት እዩ ኢትዮጵያ ጎረቤትካ ዘላ ንኣብነት ንእሽተይ ክፅኻይ ትፈልጥዮ ንኺ ኣብ 93 ግዜ IMF ንኤርትራ ክሕግዛ ከሎ ፈርጂ ክንለኸይ ሓደ ካብቲ ንመንግስቲ ኤርትራ ብዙሕ ሕቶታት ዘምፅእሉ ዝነበሩ ንስኹም ብመግቢ ነፍስኩም ክትክእሉ ይትኽእሉን ኢኹም ምክንያቱ ተወዳደርቲ ይኮንኩምን እዮም ዝብልዎ ነይሮም መንግስቲ ኤርትራ ግን ካብ ሰውራ ስለ ዝመፀ ናይ 30 ዓመት ተመክሮ ስለ ዝነበሮ ኣብ ዝኾነት ሃገር ብመግቢ ክፅጋዕ ከም ዘይደሊ ይፈልጥ ነይሩ ስለዚ መሬትኩም ገያፅዩ ንሕርሻ ዝምቻ ኣይኮነን ዴጋታት የብልኩምን ጎረቤትኩም ካብ ኢትዮጵያ ፍርያ መሬት ዘለዎ ስለ ዝኾነ ምሳቶም ንግዲ ክትገብሩ ኣለኩም ኢሉ ይፀቅጥ ነይሩ IMF ኩሉ ግዜ ኣብቲ ሓይሊ ዘለካ ኢንቨስት ግበር ነቲ ዝጎድለካ ድማ ንግዲ ግበረሉ እዩ ዝብላካ እዚ እቲ ኤርትራ ኣብ ትሬድ ፎከስ ዝኾነ ባይደወይ ነቶም ንኣሽቱ ዘይትፈልጥዎ ኤርትራ ኣብቲ ቻርተር ናይ ቁጠባ ናታ ኣብ ንግዲ ዝተመርኮሰ ቁጠባ ክንገብር ኢና እዩ መደብነቱ ኤክስፖርት ፎከስ ዳትስ ዋይ ኤርትራ ሲንጋፖር ክትከውን እያ ዝብል ካብኡ ይመፅእ ቁጠባ ናይ ኤርትራ ኣብ ኤክስፖርት ዝተመርኮሰ ይክኸውን ኣለዎ ስለተባሃለ ሲንጋፖር ድማ ኤክስፖርት ዝተመርኮሰ ቁጠባ ስለ ዘለዎም ደመሳስለን ስለ ዝነበረ ሳክት ካብ ዜሮ ዝመፀ ሲንጋፖር ከም ቃል ኣይኮነ መፅዩ ምስቲ ናይ ኤርትራ ቁጠባዊ ፕላን ዝነበረ ዝመፀ ሕጂ ንዑ ዘይፈልጥ ንሽተይ ስለ ዘሎ ዝደግሞ ዘለኹ ብዙሕ እኳ ፈልጦ ኸውን ግን እንታይ ማለት እዩ ኤርትራ ብመግቢ ነፍሳ ክትክእል ኣለዋ ብማይ ነፍሳ ክትክእል ኣለዋ ብፀዓት ነፍሳ ክትክእል ኣለዋ ብትምህርቲ ነፍሳ ክትክእል ኣለዋ ምስ ኢትዮጵያ ንገብሮ ንግዲ እንተሎ ኣብኡ ዘይንምርኮስ ኮይና ጥራይ ኣብኡ ዘይንምርኮስ ካልእ ነገርና ነገበርና ከም ጎረቤትና ምሳና ክሻረኹ ክሰርሑ እንተደልዮም ዌልካም ግን ስትራቴጂክሊ ምስኦም ምፅጋዕ ማለት ንኤርትራ ሓደጋ ምፍጣር ማለት እዩ ኣብዚኣ ምሳኺ ምልምሉ ሰማማዕ ወላ እውን ሕጂ ትግራይ እንተመፅኦም ወላ ካልእ እንተመፅዩ እዚ ዓይነት ኣተሓሳስባ ኣብ ኤርትራ ክሰርፅ እየ ክደላነ ከም ናይ ንእሽተይ ዘላት ንፅልዋ እቲ መንእሰይ በዚ መንገዲ ክሓስብ ክኽእል ኣለዎ ምስ ካልኦት ከም ድሌት ክትሻረኽ ትኽእል ኢኻ ወላ ሱዳን ኣብ ገለ ፖይንቲ ፀዓት ንኤርትራ ክብዋ ተባሂሉ ነይሩ ተደንለኸይ ነዚኦም ኣሚንካ ምኻድ ግን ወላ ጎረባብትና እዮም ገለገለ ግን ኩሉ ግዜ ብደገ ዝዝወሩ መንግስታት ስለ ዝኾኑ በኣ ገይሮም ክሓንቁኻ እዮም ዝፍትኑ ክንደይ ፓሎታት ተሰሪሑ ኤርትራ ክንደይ ፓሎታት ሰሪሓ ነይራ ፀዓት ካብኣቶም ነዳዲ ስለ ዘለዎም ገለ ካብኡ ዝመፅእ ንኤርትራ ገለ ተባሂሉ ብዙሕ ተሰሪሕሉ እዩ ኣብ መወዳእታ ኣብ ግብሪ ይወዓለን ምክንያቱ ኩሉ ግዜ ብድሕሪ መጋረጃ ዝዝውሮም ሓይልታት ስለ ዘሎ ኤርትራ ድማ ግዳይ ክገብርዋ ስለ ዝኽእሉ ኤርትራ ዝኸፈለት ከፊላ ጉዳያ ባዕላ ክትገብር ክትክእል ኣለዋ ንሕናቶም ህዝቢ ድማ ነዛ ተሓሳስባ እዚ ከነስርፆ ኣለና ግን ፅምዶ ዝበሃል ኣብ ቁጠባ ብካልኣይ ደረጃ ኢኻ ትሪኦ ዘለካ ሕጂ ናይ ሰኪሪቲ ሕቶ እዩ ተዓቢ መዓልታዊ ንሪኦ ኣለና ድሮናት ክገዝእ ዝውዕል ዘሎ ዝሸጠሉ ሲኑ እምበር ሕጂ እውን ራሻ ሰዲድ ኣሎ ናቱ ዲፈንስ ዲፓርትመንት ብምሉእ ኣብ ራሻ እዩ ዘሎ ሓንሳብ ኣብ ኢራን ይኸይድ ሓንሳብ ናብ ገለ ሞሮኮ ይኸይድ ብዝረኸበ ክገዝእ ጥራይ ይደሊ ኣሎ እዚ ዝገዝኦ ዘሎ ድማ ዓብዱ ከልምዕ ስለ ዝደለየ ኣይኮነ ውግን ስለ ዝደለየ ዊናው ዳት ስለዚ እዚ እንድሕሪ ኮይኑ እቲ ጉዳይ ፀላእቱ ኣለዎ ምስቶም ፀላእቱ ክሰርሕ ኣለካ እቶም ፀላእቱ ከዓ ንኣቢ በይኖም ኣይክልዎን እዮም ደገፍ ደልዮም ካብ ኤርትራ መይቢ በይናውን ትኽእሎ እያ ነዚ ግን እንታይ ገድሽካ ሓደ ብፅጋብ ፍንጥሕጥሕ ኢሉ ዘሎ ክመፀካ እንድሕር ኢልካ ኣባኻ ከይመፅእ ክጠፍኣሉ ዝኽእል መንገዲ ክትህንድስ ክትክእል ኣለካ እዚ ከዓ ልቦና እዩ
ተጋሩ ንዓና ስለ ዝሓልዩልና ይኮኑ ምሳና ስርሑ ዘሎ ንኤርትራውያን ስለ ዝድንግፁልና ይኮኑ ንባዕሎም ሓደጋ ስለ ዘለዎም እዩ ህወሓት ተሰሪ ዘሎ ነቶም መራሕቲ ህወሓት ክሃድኖም እዩ እምበሽ ኩናት ክውልዕ ከም ዝኽእል ድማ እቲ ኣብ ዓፋር ዝገብሮ ዘሎ ይርእይዎ ኣሎ ስለዚ ንሳቶም እውን ስጋት ስለ ዘለዎ እዮም ምሳና ዝቐርቡ ዘሎ ቅድሚ ሕጂ እውን እኮ ዝባ ግንባርን ህወሓትን ስለ ዝፋቐሩ ይኮኑ ብሓደ ዝሰርሑ ነይሮም በበይኖም ከፍትኑ ነይሮም እዮም ብድሆ ንክልቲኦም ከጥፍእ ዝኽእል ክመፅእ ከሎ ግን ብሓደ ይሰርሑ ነይሮም ሕጂ እውን ምናልባት ከም ታክቲካሊ ይቀራረቡ ኣለዉ ግን እቲ ህዝቢ ድማ ጅሆ ናይ ኩናት ክኸውን የብሉንካ ንብል ኣለና ምስ ተጋሩ ልክዕ ከምቲ ምስ ሱዳን ዘለና እንተተኻኢሉ ማለት እዩ ምስ ሱዳን እውን ፅቡቅ ዝምድና ክህልወና ይደልየ ምስ ተጋሩ እውን ምሳኺ ዝሰማምዓላ ግን ኣገይን ሕጂ እውን እቲ ዶባት ናትና ንፁር ክኸውን ክኽእል ኣሎ ህዝቢ ኤርትራ ድማ ግዳይ ናይ ዝተፈላለየ ዋሕዚ ናይ ሰባት ክኸውን የብሉን ብፍላይ ኣብ ኤርትራ ዘሎ ሕብረተሰብ ፅሩይ ሕብረተሰብ ገና ዘይተበከለ ሕብረተሰብ እዩ ነዚ እቲ መንግስቲ ግምት ክገብረሉ ክኽእል ኣሎ ኣብ ሱዳን ነይረ ያነ ኢትዮጵያ ርየየ ንዓታቶም ክፈርድ ኣይደልን እየ ብዙሕ ሰብ ስለ ዘለዎም ብዙሕ ዓይነት ባህሪ እዩ ዘሎ ብዙሕ ዓይነት ባህሪ ስለ ዘሎ ህዝቢ ኤርትራ ሓንቲ ይፈልጥን እዩ ብመንፅር ናይቲ ካልእ ክሪኦ ከለኹ ሓንቲ ይፈልጥን እዩ ህዝቢ ኤርትራ ብጀካ ስራሕን ናብራን ካልእ ኣይፈልጥን ስለዚ ነዚ እቲ መንግስቲ ግምት ክገብረሉ ክኽእል ኣሎ ፅቡቅ ገይሩ ከዳልዎም ክኽእል ኣለዎ ፅዒልካ ዋሕዚ 2018 ክንደይ ብድሆታት የጋጢሞት ህዝቢ ምስኪን ህዝቢ እዩ ዝፈልጦ የብሉን ካንሸሎ ከፊቱ ዝሓድር እዩ ሓንቲ ስለዘየለ ኣብቲ ዓዲ ኣብ ብቴሌፎናን ብድሕሪ ናይ ዳሕረዋይ ጅባ ገይረን ዝኸዳ ዋልድ እየ ዝሪኣ መስመራ ኣብ ኢትዮጵያ ግን ጃኬትካ ቀዲድካ በዚ እቲ እናኸድካ ከለኻ ጥንቃቐ ዘድልየካ ተርዲቑላ ኣብ ኢድካ ማነስካ ክትከይድ ኣይትኽእልና ስለዚ ናይ ባህሪ ፍልልይ ኣለና ነዚ ኣብ ግምት ጌርካ ነቲ ህዝቢ ከተደላድሎ ኣለካ ክትነግሮ ክትክእል ኣለካ ፀጥታ ናትካ ክትሕይል ክትክእል ኣለካ ሰላም ግን ዝመስልዎ የለን ልዋም ዝጠራጠር ምህላውኪ ግዜ ክትወስድ ምህላውኪ ንዓይ ይርድኡ እዩ እቲ ዝሓለፈ ዳመጅስ ኣብ ሓንቲ ሰሙን ክርስዕ ኣለዎ ክስገር ኣለዎ ማለት ኣይኮነን ሰባት ከማኸ ብዙሓት ከም ዘለዎ ይርዳእኒ እዩ እቲ ሕቶ ግን ንሕና ክሳብ ዝሰማምዓና ክንፅበ ኣለና ዝብል ፖሊሲ ኣለና ብዓለም ኩናት ውሕጅ እዩ ውሕጅ ከይመፀ ዛልያ ኢኻ ክትገብር ዘለካ ዝከኣለካ ክዛሊ ኢኻ ዘለካ ፅባሕ ንጎ ምስ መፀ ንባዕለይ ክገብረ እየ ትብል ኒኻ እዚ ዝመፀና ዘሎ ውሕጅ ይርእይዎ ኣለዉ እቶም ሃገር ዘለዉ ድማ ካባና ላዕሊ ይርእይዎ ኣለዉ ስለዚ ምስ ጎረባብትና ሰላም ንግበር ምስ ጎረባብትና ኩናት ንጀምር ክንብል ከለና ከምዚኣ ትብልያ ዘለካ ሕቶታት ከተብዝሐለኪ ኩናት ኢና ንፀሊ ዘለና እምበር ንሰላም ድፋእ እንድሕር ኢሎምና ክንሕግዝ ክንክእል ኣለና ወላ ካብቲ ንሶም ዝበልዎ ክትሓልፍ ኣለካ ንሰላም ዋይ ኩናት ንዓና ሓደጋ እዩ ኩናት ካ ይንደልና ወላ ገለ ሰብ ኣሎ ሓይሊ ኣለና ኖ ሓይሊ እንተለካ ከይድ ንስኻ ኣብ ኩናት ሓይሊ ኣለኒ ዝበሃል የለን ጥኢት ንሰብ ትቐትል እያ ብዝኾነ መፅያታ ጥኢት ሰብ ትቐትል እያ ሓይሊ ኣለና ኢልካ ንመን ኢኻ ክትፍክረሉ እዚኦም ሽሾ እዮም ሓደ ኣብ ትዊተር ናተይ እንታይ ኢሉ ፅሒፍለይ ኣሎ 4 ሚልዮን ኢኹም ንሕና ዓሰብ ንክመልስ 20 ሚልዮን ተሞቱና ሓላሊ ኢሉ ፅሒፍለይ ኣሎ ማለት ሓላፊ ማለት ኣይኮንኩ ግን እቲ ኣተሓሳስባ እየ ዝብለክ ዘሎ 20 ሚልዮን ከፊልና ዓሰብ እንተመሊስና ንዓና ሓላል እዩ ዝብል ኣተሓሳስባ ኣሎ ስለዚ ከምኡ ዓይነት ስለ ዝኾነ ንሕና ከምኡ ዓይነት ከም ኤርትራውያን ንሓደጋ ንነፍስና ክነቃልዓ የብልናን ዝኣኽሎ ከፊሉ እቲ መንእሰይ ኣብ ኤርትራ ዘሎ እቲ ግንባራት ዘሎ ንሱ ሰላም ይደሊ ኣሎ ንሕና ድማ ምስ ኮይና ዋላ እቲ መንግስቲ እቲ ሓሳቡ እንታይ እዩ ንሕና ግን ሰላም ክንደፍእ ክንክእል ኣለና ንሰላም ገለገለ ሰብ ኣሎ ፅባሕ ንጎ ክትሓፍር ኢኻ ይብሉኒ እንኳዕ ንሰላም ኢለ ሓፈርኩ ብሰላም ጎስጒሰ ከምቲ ኣነ ዘለኹ እንተደይ ኮይኑ ኖ ፕሮብለም ንኩናት ጎስጒስካ ዳ ኢኻ ክትሓፍር ትኽእል እምበር ንሰላም ጎስጒስካ ዘሕፍር ምክንያት የብልካ ኣነ ንሰላም ስለ ዝደሊ ሰላም ጎስጉስ ኣለኹ ሰላም ተመፅኡ ንሕጎስ እንተደይ ሰለጠ ድማ ኢትስ ኦኬ ኣነ ድከኣለኒ ገይረ ኢለ ዓጊበ እየ ዝሓድር እዚኣ ያታልዎም እቲ ካልእ ኩሉ ዝበልክዮ ግን ስኬፕቲክ ምዃንኪ ኣነ ኣይፀልኦን እየ ኣብ ሰብ ከም ክብል ኣለዎ ግን እቲ ሕቶ ድማ ከምዚ ናትከ ጅናብነት ኣነ ሕቶ ኣለኒ ኢልኪ ከም ግለሰብ ክትዛረብ እየ ኣነ ሚድያ ናተይ ተጠቒመ ግን ሃገር ከድሕን ዝኽእል ነገር ክቃወማ ኣይደልን እየ ኣነ ዘይቅበሎ እቲ ኮይነ ሓሳብ ገትፈለኒ ምክንያቱ ንኤርትራ ፅባሕ ንጎ ኩናት ተጀሚሩ ኣነ ከምኩም ከትሕና ዋጋ ዝኸፍሉላ ኣብታ ግንባር እዮም ዘለዉ ንሳቶም ካ ሰላም ደልዩ ኣለዉ ስለዚ ንሳቶም ሰላም በቶም መራሕቶም መፅዎም ኣለዉ ንሰላም ካይደፍ ኣለዉ ንሕና ነቲያ ክንገብራ ንኽእል ንሕግዝ ኢና ክንቃወሙ ንኽእል ኢና ነቲ ሓሳብ ግን ኣንፃር እቲ ንሰላም ዝሰርሕ ዘሎ ምስራሕ ግን ቅቡል ኣይኮነን ክብለክ ይደሊ ምናልባት ገለ ንዊሕ ሕቶታት ስለ ዝነበረ ገለ ተሪፉ ክኸውን ይኽእል እዩ ግን ናብዞም ኣሕዋተይ ከዓ ሕፅር ሕፅር ኣቢሎም ከብሉልክ እዮም የማነ ቅፅል ኖ ሜይቢ የማነ ሓንሰብ ሳሙኤል مرحبا اسمع له كما كان يهم دحال قنيهم كما يحالفنا معاتنا سنت خامل شيء قبل سلام بالله بزخوننا بلوام كاتو تمشي دلخي بتعمي صبح حتى ديو
ግን ከቲ ድበልክዮስ ሕጂ ንኣብነሲ እዞም ኤርትራውያን ኣብ ዲያስፖራ ዘለና do you think ሕጂ ዓድና ኣቲና ከነፍሪ ከሊእና ዘሎ እንታይ ይመስለክ? ካባ ጀሚርክሲ ቁሩብ ዓድና ኣቲና ዝኾነ ነገር ስራሕ ንሰርሕ ግን ዝኾነ ስራሕ ይተጀመርና ኣሎ ከምቲ ስኽ ትብልዮሲ እቶም ኤርትራውያን በዓልናሲ እኹላት ኢና ንዓድና እኹላት ኢና ግን ሕጂ ኣቲና ክነፍሪ ንኽእል ዶ? ኣነ እወ ይብል ኣይኮነን ኣይንኽእል ኢና ብኸመይ ባይታ ጥራይ ደገድስ ምክንያቱ ንሕና ሰላም ዘለና ናፅነት ዘለና 34 ዓመት ደለና ኢና ኣይኮነን እዚኣ ሓሳብ ክበኪ ሰላም ስለ ዘለና ንሕና እውን ኩሉ ስለ ዘለና ቢዝነስ ትገብር ማለት ኣይኮነን ተረዲኽኒ ብሰንኪ ሳንክሽን ብሰንኪ እንታይ ወሪድና ኣሎ ብሰንኪ ኢትዮጵያ እዚ ኩሉ ሳንክሽን ወሪድና ዘሎ ሓንቲ ሃገር ከዓ ኢምፖርት ኤክስፖርት ትገብር ተኽኢላ ንዓይኒ ንዓኽን ዝኸውን ባይታ ክጠርልኪ ይክእልኒ ዋላ ሽሕ ግዜ ገንዘብ ኣምፂኺ ኣነ ንስኽንሲ ተሰሪሕና ዘለና 20 50 $100 ሒዝና ኣቲና ሓንቲ ግዜ ቢያጆስ ቪዛ መሰምፃና ካልኣይ ግዜ ምንታይ ተውፅኦ እንደገና ከዓ ነዚአን ንኸተእትኻ ብዙሕ ሳንክሽን ኣሎ እዚ ሳንክሽን እዚ ብየን መፂኡ ክበሃል ኣሎ ኤርትራ ትሓልፎ ዘላ መድረኻት ብሳንክሽን ዋላ ሓንቲ ክትገብር ኣይትኽእልን እያ ሕጂ ነቲ መንግስቲ ክሰርሕ ወይ ንህዝቡ ዕድል ክኸልድ ደልዩ ይኮነን ዝኹል ጠጠው ኢሉ ዘሎ ብዝኾነ ነገር መንገዲ ብኩሉ ተዓፅና ስለ ዘለና ጥራሕ እምበር ክንደይ ሰብ ኣነ ንባዕለይ ኣብዚ ሕጂ ሰዓሲ ትማለይ ፌብሩዋሪ በፂሐ መፅእ ነይረ 24 ሰዓት ዓደይ ካብ ደልየ ግን ከስራሕን ምስራሕ ክልእኒ መንግስቲ ይኮነ መስራሕ ክልእኒ ዘሎ እቲ ኩነታት እዩ ምስራሕ ክልእኒ ዘሎ እንታይ ስለዚ የለ ኣብ ዓድና ሰላም ኣሎ ኣብ ጎረቤትና ግን ሰላም የለን ንኣብነት ሕፅር ኣቢለስ ናይ ፖታሽም ተኮይኑ ሕዝካ ሕጂ ትዕደና ደየመረ ዘሎ በየን እዩ ዘሎ ፖታሽም ናይ ኤርትራ እዚ ኮሎኒ ብዓሰብ እዩ ዘሎ እዚ ኩናት ተፈጢሩ እዚ ኩሉ ተሰሪሑ ዘሎ ክቅፅል ክእል ዶ እዞም ኩሎም ኣብ ፈርቲ ካብ ግዳም ዝኣትዉ ዘለው ንደቂ ዓዲ ግደፊሞ ካብ ካልእ ሃገራት እንድሕር መፅኦም ኣብ ዓድና ከፍርዩ ተደልዮም እቲ ካምፓኒታት ኣሜሪካ ተስርሖም እያ ወላ እቲ ጥረ ነገር ኣብ ኤርትራ ተሰሪሑ ናብ ኤውሮጳ ክወፅእ ተደኣ ኮይኑ መን ይክገዝ ኣሎ ብሰንኪ ሳንክሽን ሕጂ ብዙሕ ነገር ዘይንፈልጦ ኣሎ እቲ መንግስቲ ተሸኪምዎ ንኸይድ ንሕና ብስምዒትና ጥራይ ከም ዝኾኑ ኣለዎ ኢልና ንገብሮ ማለት እዩ ግን ከምኡ ይኮነ እቲ ሓቂ ንኣብነት ስኽሲ ኣብዛ ዘለኺ እያ ገዛ ቀለብ ደቂ ክደ ይብልኪ ብኩሉ ዓፅዮም ብኢድክን እግርክን ኣስዮም ኮፍ ኣቢሎም ብየን ደቂ ክትቀልቢ ቅልቢ ትኽእልኒ ኢኺ ኣብ ኤርትራ ወደሎ ከምዚ እዩ ብኸመይ እቲ መንግስቲ ሒዝዎ ኣሎ ብዙሕ ነገር ዘይንፈልጦ ነገር ኣሎ ሓደ ምስ ትግራይ ምስ ኢትዮጵያ ፅምዶ ንገብሮ ሰላም ንገብሮ ንማንም ኣይኮነ ንጠቅም ንዓና ይጠቅም እንታይ መስለኪ እንድሕር ንሕና ምስ ትግራይ ሰላም ጌርና ብኡ ዝመፅእ ኩናት የብልና እዚ ኩሉ ዓመታት ልዕሊ 100 ዓመት ኩናት ተኣሲርና ዘለና ብትግራይ ዝመፅእ ኩናት እዩ ብኢትዮጵያ ዝመፅእ ኩናት እዩ እዚ ንኸብቅዕ ተደኣ ኮይኑ ምስኦም ሰላም ንገብር ኣለና ሰላም ንገብር ኣለና ግን ኩሉ ሕድግታት ጌርና ማለት ኣይኮነን እዚ ሕጂ ትብልዮ ፅናሕኺ ናይ ፅምዶ ድዩ ዋዝ ናይ እንታይ ድበሃል ጆኖሳይድ ድበሃል ዘሎ እንድሕና ብሓቂ ጆኖሳይድ ኣለዎም እንታይ ኮይኖም ንኤርትራ ሓደሙላ ምስለኪ ተጠባቢሎም ኣለዎም ኤርትራውያን ወላ ሓንቲ ከምዚ ገበሩ እኮ ፈልጡ እዮም ዓለም ትፈልጥ እኮ እያ ግን ኩሉ ግዜ እዚ ኩሉ ኩናት ተጀሚሩ ዘሎ ኣብኡ ኩሉ እዚ ኩሉ ገይርዎም ኩሉ ህዝቢ ኢትዮጵያን ህዝቢ ትግራይን ብኩናት ድዩ ብዕፅዋን ክባን ድዩ ብመድሃኒት ድዩ ንኢትዮጵያ ሳንክሽን ገይሮምላ ንኤርትራ ከም ሳንክሽን ወሲኾምላ እንታይ ዝገበርካ ኣይግዛእኒ ስለ ዝበለ ጥራሕ እዩ ሕጂ እዚ ኣይርዳእክን ኣይብልኒ ድሓር ከኣስ ሓንቲ ኤርትራሲ ንበይና ንሕና ንበይና ጥራሕሲ ክንልበዓይ ንኽእል ኢና እኹላት እውን ኣይኮናን ምስ ጎረባብትና ሰላም ጌርና ምስ ሱዳን ተነገርና ከም ዝበልክዮ ምስ የመን ተነገርና ምስ ጅቡቲ ተነገርና ምስ ኢትዮጵያ እውን ብዓቐኑ እንተነገርና ሕማቕ ኣይኮነን ልዕሊ ዝኾነ ይኹን ግን ዶባትካ ሰላም ክህልዎ ኣለዎ ኣነ ከምኡ ዝብል ርድኢት ኣለኒ እንድሕር ሰላም ኣሎ ካብ ሰላም ዝጥዕም ነገር የለን ዋላ ካብ ውሽጢ ክወፅእ ከማ ክንነብሮ ጥዑም እዩ ግን እዚኦም ከለዉ እዛ ገምጃዕ ኢትዮጵያ ኮላ ንሕና ክንሰርሕ ኣይንኽእልና ድሓር ከዓ ከምቲ ዝበልክዮ ኢትዮጵያ ተገማሚዓ እያ እወ ተገማሚዓ ንኽትገማምዕ ከዓ ሞር ክንሰርሕ ኣለና ብኸመይ ንሕና ምስ ትግራይ ተባኢስና ኣይኮነ ኢትዮጵያ ትገማማዕ ንሕና ንትግራይ ፅምዶ ተጌርና ትግራይ ተሓጊዝና ትግራይ ከም ሃገር ደረጃ ተኮይና ኢትዮጵያ ኣፍሊጥ ኣላ ፅባሕ ንጎስ እዚ ዓብየ ፀገምና ተገላጊልና ኣለና ማለት እዩ ኢትዮጵያ ጠቕላላ ድሕቲ ትግራይ ከም ሃገር ተወፅያ ኣኺልዋ ኢትዮጵያ ኣይትምለስን ንሕና ሽዑ መን እዩ ኤርትራሲ ስሕበት ክኸውን እያ ናይ ቀርኒ ኣፍሪካ ተጋሩ ምሳና ተባኢሶም ኣይወፅኦም እዩ ምክንያቱ ዝኾነ ነገር ዝኣቱ ዝወፅእ ብኤርትራ እዩ
ኣምሓራውን ብሕኮይኖም ዝኾነ ዝኣት ዝወፅ ብኤርትራ እዩ ጎሮም ተሓይዞም ኣለዉ ሽዑ መን ስሕበት መሬት ትከውን ኤርትራ ተረዲኽኒ ሕጂ ነዚ ኩሉ ኣብ ግምት እቲኺ ምናልባት ሕጂ ኦኬ ከብደና ክእል እዩ ሎንግ ተርም ግን ኤርትራ ኣብ ዝሓሸ ደረጃ እያ ዘላ ነዚ ንክኣፅም ዶ ስለምንታይ እቲ ጥይት እውን ብሕጂ ክብሎ ፅንሓ ማይነሽ ድራር ሓወይ ኣብይ ሒዝዎ ዘሎ ብክሽትክ ብሁሙቲክ ንሰሜናውያን ኣጥፊኻ እሱ ናብ ስልጣን ንክነብር ይደል ዘሎ ኣምሓራን ተጋሩን ንሕዞም ክባልዑ ሓይሊ ጎለሎም ንሕና ተጋሩ ንባላዕ ሓይሊ ጎለሎም ኣብ ኣዲስ ኣበባ ኩናት ርኢ ካብቲ ውለድ ወይ ካብቲ ሰምዕዮ ኣብ ኣዲስ ኣበባ ኩናት ይፈልጥ ኣይፈልጥን ኩሉ ግዜ ኣባና እዩ ምክንያቱ ዕላማ ሒዝዎ ዘሎ ከቢድ ዕላማ እዩ ኣምሓሩን ተጋሩን ተዋዲኦም ንሕዞም ሓደ ሓይሊ መይት ኣሎ ንሕና ተጋሩ ንሕዝ ተዋዲእና ከዓ ሰለስተ ሓይሊ መይቶም ኣለዉ ንዘለኣለም ንሕና ህዝቢ ኤርትራ ከፅምት ኮይኑ ጠቕላላ እዚ ሕጂ ሓስብዮ ዘለኺ ሳሚ ኣባ ሓንቲ ከብለካ ፅቡቅ ጌርካ እንድኻ ኣብቲ ልዋም ተሓቶ ዘላ ኣብዚ ኣብ ካልእ ሓቲታት እያ ትብሎ ናይ ልዋም ሕቶ ግን ፅቡቅ እዩ ክትፈልጡ ዘለኩም ብዙሕ መንእሰይ ኣለና ብዙሕ ህዝቢ ኣለና ነዚ ሕቶታት ምናልባት ከም ንኣ ፅሩይ ዝኾነ ሰረት ዘለዎ ሕቶ እያ ተሓቶ ዘላ ምናልባት ናይ ልዋም ሕቶ ጥራይ ጌርና ይንወሰዶ እዚ ናይ ብዙሕ ኤርትራዊ ሕቶ እዩ እዚ ቅድሚ 2 ወርሒ እዚ ነገር እዚ ብዙሕ ይከይዱ ነይሩ ሎሚ ግን ናሓሸ መፀል ድሓር ሕቶታት ናታ እውን ዕምቆት ዘለዎ ሕቶታት እዩ ሳክት ኢልካ ሕልፍ ክትብል ከለካ ድርቢ ተብሎ ኣይኮነን ዕምቆት ዘለዎ ሕቶታት እዩ ስትራቴጂካሊ ተረኣዩ ክምለስ ዘለዎ እዩ ከም ህዝቢ ድማ ክዝረበሉ ዘሎ ኣርስቲ እዚ ወላ ንሳ እኮ ከም ልዋምሲ ኣነስ እዚ ይቅበሎኒ ኣይርባሕናን እዩ ክትብል እውን እኮ ትኽእል እያ ብፍላይ ንሳ ግለሰብ ስለ ዝኾነ ራይ እንታይ እዩ ብዝዋን እዚ ነቲ ውሕጅ ዝመፅእ ዘሎ ልዋም ስለተዛረበት ወይ ልዋም ስለዘይተዛረበት ጠጠዋይ ተብሎኒ ኣይትኸእሎን እያ ጠጠዋይ ተብሎኒ እያ ሓንቲ ሕቶናታ ግን ንሕና ክንሰርሕ ከዓ ኣይንኽእልን ዲና ትብል ግን ፅቡቅ ሕቶ እዩ ኣነ ቀፃሊ እየ ዝሓትት እዚ ወላ ገዳይ ሃልወና ክንብጋስ ክንክእል ኣለና ሓደ ግዜ ነቲ ሰብሲ ፈንዎ ወላ ከሲሩ ይፈትን ሓደ ግዜ ፈትኖ እቲ መንግስቲ ሰብ ክኸስርዮ ኢሉ ይስከፍ ኣሎ ምሽ ገዳ ስለ ዘሎ ፀገም እዩ ግደፎም ሓደ ግዜ በብሽቲ ኣራኻ ተተኮስ በሎ እንድሕሪ ብዓቕሙ ክወፃ ዝኽእል ሰብ እንድሕር ኣሎ ኮይኑ ኣነ ገዛ ናተይ ኣብ ቻይና ተሰኪመ ብባቡር ብመርከብ ተሰኪመ ኣብ ባፅዕ ከውርዳ ዝኽእል እንድሕሪ ኮይነ ንዓይ ትምልከት ክትከውን ክትክእል ኣለዋ they have to open some ገለ ነገራት that's why ፕሬዚደንት ኤርትራ ነዚ ነገር እዚ ክንገብሮ ኢና ኢሉ ዘሎ ኣነ ክፅበ pushing ነዚ ነገር እዚ ሓደ ካብቲ ኣብ ኤርትራ ተኣምራት ንክግበር ዝደፊ ዘለኹ እየ ተኽሉ ነዊሕ ኣፀቢየካ ስለ ዘሎ የማነ ክበክዕ ግን خيد كوينين دي اوكي بالكسر تقولوا 100 باق برا كبكه ناها 100 برا حد مثلك زي زغبر زلو صمدو مس غوربيتنا سي مسرحنا حنا تتاساسر غيرنا اين اوروبا تغارو مصيم كسرحوهم تغارو مصيم كله حزوهم زبل سمعت الله مثلا اللوام حكي دردام سوم سايرنا سي እቲ ንሕና ክንሰርሖ ዝግባአናት እሶም ከኣትውኦም ክብሕትውኦም ዓይነት ከይከውን ኖ ኣብ ምንታይ ትምርኮስ ዝብል ዘለኹ እንድሕር ደኣ ምስ ተገረቡ ሰላም ጌርና ንሶም ክሃንፂኦም ንሕና ክንሃንፅ ኢና ንሕና ክንምዕብል ኢና ሕጂ እንታይ ኮይኑ ሎ እቲ ናይ ምህናፅ እቲ ናይ ምዕባል እቲ ናይ ምስራሕ በቃ ምስ ትግራይ እንድሕር ደኣ ደይ ተፃሚድና ኣኺልና በቃ ከምዛ ዘለና ነብር ከምዚ ዘለና ኣይነብርን ኢና ይድሉና ትክሳይ ናብ ካልእ ኣንፈት ጌርና ክንሰርሕ ንኽእል ኢና ካልእቲ ኣብዚ ሓውና ድበላ ከዓኒ ይድመፀና ድሎ ንብል ኣለና እቲ መራሕና ኢትዮጵያ ንሱ እንተ ደኣ ክፃወት ኮይኑ ከምዛ ናይ ትግራይ ክፃወት ንሱ ብሰራዊት ኣይኮነ ተፃወት ምክንያት ሰራዊቱ ርኢናዮም ኢና ወላ ቅድሚ ሕጂ እቲ ኣቦታትና ድልዎ ዝነበሩስ ብኣካል ብዓይንና ርኢናዮም ኢና ከመይ ኢሎም ከም ዝሃመማ እሽሎም ከም ዝግፈፉ ማለት እዩ ሶ እዚ ሕጂ ፖለቲካ ገለ ኩልነት የዝረብ ኣነ ፖለቲካ ይፈልጥ ኣሕዋት እዚ ክፃወታ እንድሕር ኮይኑ በቲ ሮኬታት ወይ ከዓ በቲ ዝፃወቱ ዓይነት ቴክኖሎጂ እንድሕር ኮይኑ ናባና ነፊራ ጥሪ ኢላ ትመፅእ ሮኬት ይኹን ወላ መርፈት ይኹን ኣይደልን እየ ሕጂ ንበል ክፃወታ ዝኽእል ጌም ኣብ ኣዲስ ኣበባ ይኹን እንተስ ኣብ ዓፋር ኮይኑ ዝፃወታ እንተስ በዛ ናይ ተኸፊታ ደላ ናይ ኣምሓራ ቦታት ይኹን እንተስ ተደልዩ ዋላ ምስ ሱዳን ተፃሚዱ ይኹን ተኸፍታ ዝኽእል ነጥብ እንድሕር ከፊትዋ ኣብ ሓንቲ ዓዲ ዋላ እንድሕር ዓሊባ ንዓና ፀገም እያ እሶም ዶም ተፃሚድናዮም ኢና እሞ
أبوتهم نخيت خون كنكالا خل منهم كنحجزهم علينا نبلهم دلنا أكلات أيك حجزنا نتعذب يوم مخنات تاجي موت يوم مالو خر عدو نسوم دليل دلو تاجيم أبعدهم صوت أنا خيت تصوت مخناتهم سحينهم معهم بخل مولو أيكلوانهم تاجيم كاب عدو موت يوم أبيرتران حتى تصوت أطو ما يكونن إحنا قد مزيزنا لنا بوتاتي مزيزنا لنا نزانا يتمدو السخاء نتم كفر رحم دتأنحو أجوهم سندبلنا يوم وين حسب بعد ريموت روكيت سريدنا بإرترا ولا يسحطون حنتي ناي دوام أبدي عندي خطاقي خزر لهم التي صمدو كما يكونن أبي أحمد بمسرته علامو إرترايا نتجارو جن بوتاكم هبوني انت غيلكم سراويتكم هبوني انت زي كيلكم مرحتكم هبوني انت ده اللي دما بوتا فقلو لي بوغير واغا يزبلهم زلو سلازي نوكينات مچو مريت تግራይ ترايو عفر رسن اللوو كبيديو سراويتنا تخاي فلطمي اي كوص اورو يكونيم تግራይ ግን ጎቦታት ዝበዝሖዩ ትግራይ ሒስካ ማለት ድማ ካብ ትግራይ በቀጥታ ነስመራ ክትሃርም ቀሊል እዩ ካብ ትግራይ በቀጥታ ንባፅዕ ክትሃርም ቀሊል እዩ ፈዲኽን ለኸይ ስለዚ ትግራይ ክሕዝ ዝደሊ ዘሎ እሱ ان شعبيا دما تግራይ ክሕዛ አይደልይዎን እዮም ዘለው ኤርትራ ትግራይ ክሕዛ አቢ አይደልዩን እዮም ዘለው ስለዚ ትግራይ እንድሕር ሒዙ ንዓና ቢግ ዳሜጅ ፈዲኽኒ that's why እቲ game ዘሎ ትግራይ ናይ ዓውደ ኩናት ንኸይትኸውን ጥራይ ዘይኮነ እንተኮይኑ ትግራይ ምሳና ኮኑ እንተዘየለ ትግራይ ቦቶኦም ንኣቢ ከሂብዎ ጽምዶ ኣብ መወዳት ኣብዚያ ትወድቕ ንተጋሩ ድማ ደሰይኒ ካብ ትግራይ ክትኮስ ተኮይነ ኤርትራ ንትግራይ ክትኮስ እዚ ትግራይ ክጠፍያ ማለት ሽዑ እንድሕር ምትኳስ ተጀሚሩ ኣቢ ካብ እንድሕር ተኩስ ኤርትራ ንትግራይ ገጻያ ክትሃርሞ ክትፍትን ስለዚ ትግራይ ናይ ዓውደ ኩናት ክኸውን እዩ ተጋሩ እንታይ እዮም ደለሉ ተደሊኻ ኪድ ብዓፋር ዲኻ ወላ ብኻልካ ኪድ ንሕና መሬትና ናይ ኩናት ቦታ ይንገብረና ዝኣክል ኩናት ተወጊሉ ኣሎ እዮም ዝብሉ ዘሎ እዚኣ ንኽብሉ ግን ሓይሊ ክልዎም ኣሎ ድሕሪ ሓይሊ ዘይብሎም ዋሓጥ ድሕሪ ዓቕሚ ዘይብሎም እንታይ ክብሎም እዮም መን ኢኹም ስኹም ናይ ተጠኮ ተብሉ ንኽብሎም እዩ ባጀት ናትኩም ተጠኮ ብለየ እንድሕር ኢሎም ከተወዲያ እኮ ሶኬት ከም ልቆልኩም እየ እንድሕር ኢሎም ዳትስ ዋይ ናይ ኤርትራ ደገፍ ዘድልዮም ዘሎ ሰብ ናይ ኤርትራ ደገፍ የድልዮም ምክንያቱ እንድሕር ጥጦ ኣቢልዎም ከምታ ዝነበርዋ ኣብ ሽግር ክምለሱ እዮም ኢዶም ካከቡ ይኽእሉ እዮም ሽዑ ነቲ ትግራይ ዝበሃል ተተቆፃፂሩ ኣቢ ደፍኒትሊ ናብ ኤርትራ ኩናት ክገብር እዩ ምክንያቱ እቶም ኢማራት ሳክት ኣይኮኑም ገንዘብ ዝብዎ ዘሎ ኣጀንዳ ክገብረሎም ይደልይዎ እዮም ስለዚ እዚ ኩሉ እንድሕር ተረዲና ጽምዶ ናይ ኤርትራ ገዳሲ እዩ ተጋሩ ድሮ እኮ ተገሚዖም ኣለዎ ክትፈልጥ ዘለኪ ተጋሩ እኮ ፍርቆም ወሲድዎም ኣለኮ ንገለ ክፋል ናቶም ፍርቆም ካይብልኒ ግን ገለ ክፋል ወሲዱላ ኣቢ ሕጂ ነቲ ተሪፉ ዘሎ ክሕዚ ዝፍትን ዘሎ በንየው ንፋኖ ከደቅስ ብዙሕ እዩ ዝፍትን ዘሎ ብሓይሊ ይፍትን ኣሎ ብፖለቲካ ፍትን ኣሎ ብልመና ይፍትን ኣሎ ብፕሮፓጋንዳ ፍትን ኣሎ ፋኖኻ ኖ ኣይንኣቱን ኢና ካብሎ ፋኖ ክንዋጋእካ ኢና ብሎ ስለዚ እዚ ኩሉ ንዑ ሒዝዎ ዘሎ ዚታት እዩ እዚ ነገራት እዚ እንተደቂሱ ኤርትራ ሓደጋ ኣለዎ ማለት እዩ እዚ ከይድቅስ ድማ ንሕና እንታይ ክንገብር ንኽእል ምዚኦም ሰባት እዚኣቶም ኢንጌጅ ክንገብር ኣለና እዩ ዝበሃል ኢንጌጅ ምግባርካ ገዳሲ ባእታ እዩ ንሱ ንተቃወምቲ ናይ ኤርትራ ኣብ ኣዲስ ኣበባ ኮፍ ኣቢሉ ኮንፈረንስ ገይሩ ክትዋጉ ክሳብ ትግራይ ክትከዱ ትኽእሉ ኢኹም ዝበለ ሰብ እዩ ዓቕሚ ስለዘየለ እምበር ኣሰሊፉ ንኤርትራ ክሰደሙ ፀገም የብሉ ኩሉ ዓይነት ነገር ክገብር ይኽእል እዩ ወይናት ኤርትራ ከምኡ ዓይነት ግብረ መልሲ ዘይቲ ምክንያቱ እቲ ሓደጋ ኣብ እንታይ ክገብር ከም ዝኽእል ካብ ምግማት የድልየናን እዩ ኣምሓራ ኪድ ትግራይ ኪድ ዝገበሮ ኢና የለና እዚኦም ህዝቢ እዮም ካብ ዝጊ እልል ኢሎም ኣብ ኩርሲ ዘደይብዎ እዮም ተገይርዎም ናብ ኤርትራና እንታይ ኮይና ክሓልየልና ንዓና እዚ እቲ ጽምዶ ኢዝ ቨሪ ፕራክቲካል ኣገዳሲ እዩ ትሕቶታት ፅቡቅ እዩ ዝያዳ ኣብቲ ቁጠባ ዝበልክዮ ኣነ ኣቦ ምሳኺ ሰላማየ ክንደፍእ ክንክእል ኣለና ጅሆ ክሕዘና ከነፍቅድ የብልናን ብካልእ ብፖለቲካዊ ብወታደራዊ ጽምዶ ናይ ግድን እዩ ዘድልየና ኢትስ ኖት ላይክ ደስተ ኢልካ ትገብሮ ኣይኮነን ዝያዳ ከማን ኤርትራ ክደፍኣሉ ኣለዋ ምክንያቱ ኣብይ ኣሕመድ ኣብ ኢትዮጵያ ክገብሮ ዝኽእል ኩሉ ገይርዎ ኣሎ እዩ ክቕፅል ጥራይ ዝኽእል እምበር ሓድሽ ነገር የለና ኣብ ኤርትራ ግን ወላ ሓንቲ ተገብረና ኣሎ ብሕጂ ድማ ሓንቲ ክትግበር ስለዘይንደሊ ወላ ምስ ኣፍጋኒስታን ጽምዶ ዘድሉ እንተኮይኑ ኢትስ ኦኬ ፎር ሚ ክሳብ ሰላም ናይ ኤርትራ ዘምፅእ ዝኾነ ክሳብ ንሕና ውግእ ክንኣትወሉ ዘገድደና ምክንያት ክሳብ ዘይሃለወ እቲ ጽምዶ ንዓና ደዋፂ እዩ እዚያ ጥራይ ክንብላ ንኽእል ነዊሕ ግዜ ወሲድና ኣለና ምናልባት 2 ደቂቕ ይበካ ኣለኹ የማነ ቅድሚት ክትከይ ስለ ዝኾንካ ተዛሪብካ ፀኒሕካ ዲኻ ኣለና هو ጽቡቕ ጌርካ ገሊፅካ ኣለኻ ሕጂ ጽምዶ ሲ ኩናት ንምትራፍ ኩናት ንምርሓቕ ተዘይኮይኑ ካልእ ትርጉም የብሉን ፈታዊ ተብዝሕ ከለኻ ኩሉ ግዜ
تخون دلها كينات كبها توحد الله مالتي ولا قدموا كو أب جزء قدلون شعبيان ويانسي يبقسوا يرحقوا يتقرروا ግን ናይ ሓባር ፀላኢ ስጋዕ ዝኾነ ህዝባዊ ግንባርና ተፃወረ እናተፀመመ ከይድ ነይሩ ሰራዊትና ኮ ንኣሶሳ ሓሊፉ እውን ንደርጊ ሃሪሞዎ ነይሩ እዩ ንምንታይ ነቲ ቀዳማይ ፀላኢ ንዑ ክተዳኽመሉ ትኽእል መንገዲ ጥራይ ኢኻ ተነዲ ዘለካ እምበር ካልእ ክሳይ የብሉን ንረብሓኻ ብቢልካ እውን ክተርብሖም ትኽእል ንሳቶም ከም ጆርጆ ክብሎ ዝፀንሐ ምሳና ምትዕራቆም ሲ በይኖም ክፃወርዎ ስለ ዘይክእሉ ነቲ ቅፃይ እቲ ክመፆም ዝኽእል ሽግር ንዑም ረብሓ ኣለዎም ንሕና ከዓ ኣብ ትግራይ ንኣብነት ኣብ ሽረን ዓድዋን ሲ መዕለቢ ናይ ዘንድሮን ቦታ ሃውኒ ኢልዎም ነይሩ ንትግራይ ኣብ ካብኡ ተበጊሰንስ ንኤርትራ ከዓ ኣርማ ኣይንበካይና ኢሎሞ ሰራዊትኩም ሰራዊተይ ኮይኑ ኣንፃር ኤርትራ ኣይንህበካይና ኢሎም በሉ እቶም ሓለፍቲ ሰራዊት ሃውኒ ኢልዎም ነይሩ ሰለስተ ምርጫ ሂብዎም ኣብዮሞ እዚ ንባዕሉ እንታይ እዩ ኩናት ምውሓድ ምውጋድ ማለት እዩ ኣብ መሬትና ዝኾነ ይኹን ነገር ብኤርትራ ተተኪሱ ናብ ሰራዊት ኢትዮጵያ ዝህረም ወይ ንድሮናት ካርም ክብል ህዝቢ ትግራይ ዝህረም ዘሎ እሞ ንሕና ህዝቢ ትግራይ ዝሓለፈ መከራን ኩናትን ይኣኽሎ እዩ ኣብ ሕጂነ ግን ሰላም ኢና ንደሊ ኢሎም ምርጫ ወሲዶም ኣለዉ ሰላም ኢሉ ዝመፀካ ከዓ እስኻ ኣብ ዶም ንራኸብካ ምስኦም ጥራይ ኢና ምስኦም ኢና ንራኸብ ሰላም እንተይድሎም ሰላም ኢኻ ትገብር ኖ ከምዚ ኮይና ነርና ኢና እሞ ገሌልካ ፀላእካ ኣብ ክንዲ ተብዝሕ ፀላእ ክተውሕድ ኣለካ ስለዚ ዝመፅእ ዘሎ ይግበራ ኣብይ ህዝቢ ኤርትራ ዝታይ ደስጎ ይኮነን ግን ኩሉ ግዜ ኣብ ኩናት ክትረክብ ከለካ እትረክቦ ረብሓ ዝበለፀ እዩ ተስፋይ ሕጂ እቲ ፅምዶ ዝድለ ዘሎ ንከምኡ ስለ ዝኾነ ብዓይኒ ከምኡ ክንሪኦ ኣለና እምበር ብካልእ ብኔጋቲቭ ሳይት ክንሪኦ ይብልና ማለት እዩ ኦራይት ንእሽተይ ግዜ ካይለኒ ተኽሉ ዌልካም ነዊሕ ግዜ ተፀቢኻ ኣለኻ ድሕሪኡ ብዙሓት ኣለኹም ኣይደኖ ከመይ ጌርና ኣነ ከዓ ክውዲ ዘለኹ ግን ብዙሓት ኣለኹም ተኽሉ ቀፅል ኣነ ከይዶ ጆርጆ የስ የማነ ነዊሕ ዝናካ ታንክ ዩ ጆርጅ ዌልካም እንኳን ኣብዚ ብፃዕና ሞ መጀመርያ የኸኒየልና ዌልካም ተኽሉ እዚ ግዜ እዚ መቸም ንማንም ዝስሕቶ ሰብ ኣይኮነን እዚ በዓል እዚ እግዚኣብሔር ኣምላኽ ውህብቶ ኣይኮነን ፀጋ እግዚኣብሔር ኣምላኽ እውን ኣብ ርእሲ መን ኣብ ርእስቶም ኣቦታትና ሰማዕታት ዝሓለፈዎ ስለ ዝኾነ ብሰማዕትነት ዝሓለፈ ግን ኣብ ርእሲ ሰማዕትን ከዓ እግዚኣብሔር ኣምላኽ ስለ ዘሎን እዩ እግዚኣብሔር ኣምላኽ ኣይንገድፈንና እዚ ኩሉ ሰማዕትነት ዝሓለፉ ስለ ዝኾነ ንዖም ከነመስግኖም እንደገና እግዚኣብሔር ኣምላኽ ክምስገን ዝግባእ እዩ ካልኣይ ከዓ እንታይ ከመስግን ንደሊ ጆርጆ ዋ እስኻ በሊሕ ሰብ ሓውና ክቡር ሰብ ንኩሉ ኣማዛንካ ትኸይድ ሰብ እንዲኻ ሕጂ ብዙሕ ነገር ኣጣሚርካ ከይፀኒዕካ ብዙሕ ወዲእናካ ሎሚ ጥራይ ዘይኮነስ ክንደይ ግዜ ተዓዛቢ ናትካ እየ ወላ ኣብ ታሕቲ ኣለኒ ንዓኻ ዝሃብኮ ኣብ ታሕቲ ኮመንት ኣለኒ ርከበኒ ማለት እዩ ሕጂ ብዙሕ ኣብዚ ዝዛረቡ ንዛረብ ኢና እሞ እግዚኣብሔር ኣምላኽ ከከም ሓሳብና ንወሃብ እምበር ፈፀምቲ ይኮና ፈፃሚ መኒ እግዚኣብሔር ኣምላኽ እዩ ካልኣይ ከዓ ንሕና ስለተዛረበና ጥራይ ዝውዳእ ኮይኑ ደይኮነሲ ንሕናስ ነቲ ሓሳባት እንታይ ንግበረሉ እንደግፎ ዶስ ወይ እውን ካልእ እንታይ ንግበረሉ ብምባል እንተዘይኮይኑ እምበር ንሕና ነውድቆ ንሕና ንድግፎ ነገር የብልናን ግን ኣብቲ ሓሳብ እንታይ ንግበር ነቲ ሓሳብናስ እንታይ ይኹን ሕጂ ንኣብነት እዛ ሓፍትና ክትምፅእ ፅንሐ ሓሳባሲ ብጣዕሚ ሓሳብናታ ኣውፅያቶ እሞ ናይ ክንደይ ሓሳባት እዩ ንብዙሓት ከዓ ክምህር ዝኽእል ሓሳባት ኣምፅያ ፅኒሓ እሞ መምህረይ ከዓ ብጣዕሚ ጌርኩም ፅቡቅ ጌርኩም ምሂርኩም እሞ ደስ ኢልና
هذا ነገር أنا نشتي ነገር مبرهن ريتون ولا حتى كبلو سلز دلي خندي ብዛዕባ ጽምዶ ዝምልከት ነገር ሰብ እግዚአብሔር አምላክ መጀመሪያ ከማን እኮ አመናን ምርኮስ ደብለን ደሎ ምስ እግዚአብሔር አምላክ ስለንጓዝ ኢና ጽምዶ ንክንደዩ እንታይ ማለት እዩ ጽምዶ ንባሲ ጽምዶ ንሰላም ንሓደ ከተፍርሶ ዝደሊኻ ሓደ ሰብ ዘግዳዓካ ተዳ ኮይኑ ሰብ እንታይ ትደልዮ ጽምዶ ይድልየካ ስለምንታይ ኣይከኣልካዮም ነቲ ዘየድልየካ ሰብ ነቲ ከተጉድኦ ዝደሊኻ ሰብ ጽምዶ የድልየካ ይብል ማለት እዩ ነቲ ሰላም ዘድልየካ ሰብካ በይንኻ ኣይከኣልካዮም ብቓል ኣይከኣልካዮም እሞ ኣተሓወይ ንዓሞ ምፃኒ ንክስቶን ክንዓርቆም ስለዝደልየና ንዓባ መሳኪን ናብዛ ቤት እዚኣቶም ወይ እውን ንዓስ ከምዚያ ጌርካስ እንመን ኣለዉ ክእላታት እሞ ንንክስቶን ክንዓርቆም ንኽእል ደሊና ኢልካ ከዓኒ ጽምዶ የድልየካ ንሰላምን ንባእስን ጽምዶ የድልየካ ሕጂ ግን ንዓና ዘድልየና እንታይ መፅዩ ጽምዶ ንሰላም ነዛ ሰላም እዚኣ እንታይ የድልያ ሕጂ ክእላታት ኣቦታትን ክእላታት ሊቃውንትን ክእላታት ካብ ሃይማኖት ይኹን ካብ ፖለቲከኛታት ይኹን ካብ ካልእ ይኹን እንታይ የድልይዋ ኣሎ ሕጂ ጽምዶ የድልይዋ ንምንታይ ንሰላም ነዛ ሰላም እዚኣ ሕጂ የድልየና ኣሎ ነዛ ሰላም እዚኣ ሕጂ እንቃወመላ ወይ እውን ካልእ ዘይኮነ ጽምዶ ድብል ቃል ንምንታይ ንሰላም እንታይ ክኾነና ድብል ቃል ኣሎ ናባይ ክንበፅሕ ዋ ደቅና ትማል ኣብዚ ባይታ ክጣፍዎ ኢሎም ነዚ ባይታ ዝዕርፍሉ ነገር ከመይ ገይሮም ንዕርፎም እቶም ኣቦታት ተናዴታት እዮም ኣጣል ሓሪደን ኣባጋ ሓሪደን ኣላማት ሓሪደን ኩሉ ነዞም ደቅና ዝኸውን ኣብዚ ቅርዓት እስከ ሓደ ደም ነፍስስ እሞ ንክልቲኦም ዝኸውን ሰላም ዝገብር ጽምዶ ጌርና ካብ ክልቲኡ ከዓ እንታይ ይባሃል ምስኡ እንታይ ጓልካ ይወሃብ ማለት እዩ ናይ ኣቦታና ማለት እዩ ጽምዶ ተኽሉ ውድእ እናበልካ ስር እናበልካ ጽቡቕ ዝኾነ መብርሂ ናይ ባህላዊ መብርሂ እንዲኻ ትብል ዘለኻ ለባም ዘረባ እውን እዩ ግን እስር እናበልናያ መስዩ ስለ ዘሎ ክንከይድ ወደሓና ኣቀዲምካ ከምኣ ትብለኒ ነርካ ጀርጆ ብጣዕሚ እንደ ዝፈትወካ ካብቲ ዝፈትወካ ነገር ሰብ ዝኾንክ እንደ ሕጂ ከይነ ውሓንስ እንተዘይኮይኑ እምበር ከምዚ ይበሃሃል እሞ ሕጂ በዚ ድሓን ድሕርለም ክንዛረብ ስለዝኾነ ንሰላምን ንኻልእ ዝኾነና ንሕናሲ እንታይ እዩ ዘድልየና ጽምዶ ዝበሃል ነገርሲ ሰላም ኮይኑስ ንሰላምና ጥራይ ንጽምዶ ሕጂ ድሓንቲ ዘረባ ጠፍኣኒ ስለዝዓፀወኒኻ ጀርጃር ከዓ ይኹም ይጠፍኣኒ ጽቡቕ ዝኾነ ብስል ዝኾነ ርእይቶ ይብካ ኢኻ ተኽሉ የቐንየልና ጽቡቕ ዝኾነ ምስቲ ባህልና እውን ዝተሓሓዝ ምዃኑ ኣገሊፅካ ኢኻ ዳኒ ሳሚ ብክልተይኹም ንስኻን ልዋም ክትውዱ ኢኹም ዳኒ ዌልካም ሰላም ጆርጅ ሓወይ ሰላም ከመይ መርሓባ ከመይ ኣለኻ ድሓንዶ good to see you brother ድሕሪ 2019 ትዝክረኒ ትኸውን ምናልባት 2019 ንራኸብ ነርና በመጀመርታ ከመስግነካ ይደሊ ከድንቐካ ብጣዕሚ ከም ኩሎም እቶም ሕቡናት ሃገራውያን ኤርትራውያን ኣብ ሶሻል ሚድያ ተበርክቶ ዘለኻ እቲ ኤርትራውነት ንምድንፋዕ ኩሉ ዓይነት ተፃብኦታት ኣንጻር ልኡላውነትን ክብርታትናን ትገብሮ ዘለኻ ፀወታ ብልበይ ከመስግነካ ፈቱ ከም ኩሎም ኤርትራውያን ኩላትኩም ኤርትራውያን ከዓኒ ኣብዚ ዘለኹም ሰላም ርሑስ ቅንያት በዓል ናፅነት ይግበረልና ከምኡውን እዞም ሕጂ ዝሓልፉ ዘለዉ ኩሉ ቅያታቶም ስርሖም ዛዚሞም ንዘለኣለማዊ ዕረፍቲ ድዓርፉ ዘለዉ ሓለፍትና ከዓኒ ዕረፍቲ ዘለኣለም ምግበሮም ደበሶኦም ከዓ በትናትና ሕድሪ ይኹን ማለት እዩ እንታይ ክብል ደሊ ኣብዛ ናይ ቀዳሚት ኣርእስቲ ድንጉ ኢለ እንዲኣትየ ምናልባት እንታይ ተዛሪብኩም ብዙሕ ኣይሰማዕኹን ካብ ፍርቂ ከባቢ ጀሚረ ግን ሕቶታት ንኤምባሲ ትብል ሕቶ ኣነ ታርእስቲ ስፔሲፊክ ልክዕ እንታይ ተዛሪብኩም ስለ ዘይፈልጥ ግን ኣነ ንኤምባሲታትና ሓንቲ ለበዋ ኣላትኒ ሳኻ እንታይ እያ
ክሳብ ሕጂ ካብ 2015 ጀሚርና ኣነ ዘለኹ ማለት እዩ ኣብ ሶሻል ሚድያ ኣብ ፌስቡክ ኣብ ገለ ዝተፈላለዩ ሃገራዊ ንጥፈታት ክኸይድ ፀኒሑ ትጎስጓስ እቲ ሃገራዊ ዕማማት ሃገራዊ ስራሕ ኩሉ ብፍላይ ከዓ ኣብ ሚድያ ዘተኮረ ነገር ብዕቱብ ሒዞም በቲ ምእኩል ዝኾነ ደረጃ ልክዕ ከምታ ብቐዳማይ ኣወል ስዒድ ዝበላ ኩሉ ዝግበር ሚድያዊ ንጥፈታት ብመንግስቲ ወይ ከዓ ብኤምባስታት ዝተማእከለ ክኸውን ዝበሎ ብስላዕ ዝግብኦ ባጀት ወይ ትኽግበር ዝግብኦ ስራሕ ተሰሪሑ ምእኩል ብዝኾነ ስራሕ ኣበርቲዑ ክስራሕ ኖርማል ካብ ፌስቡክ ካብ ዩቲዩብ ወፂና ብደረጃ ሳተላይት ሓደ ኩሉ ኤርትራዊ ኣብ ዲያስፖራ ዘሎ ምስ ውሽጢ ዓዲ ዘሎ ከራኽብ ዝኽእል ሓደ ነገር ክስራሕ ኣበርቲዖም ተዝሰርሑ ደስ ምበለኒ። ምክንያቱ ነብሰይ ነብስማተይ ኩላትና ክሳብ ሕጂ ቮለንተሪ ኣብ ገዛና ኮይና እቲ ክነብርክቶ ዝግባአና ኢና ክነብር ክፀኒሕና ሓታት የብልናን ትንብሎ ብጀካና ሓላፍነት ዝወስደሉ የለን ንጋገ ንኽእል ማተይ ፅቡቅ ስራሕ ተሰሪሑ ብዙሕ ዕማማት ተዓሚሙ ብኩለን ሃገራውያን ሚድያታት ነዚ ከዓ ብዕቱብ ብዝለዓለ ደረጃ ብምእኩል መንገዲ ክኸይድ ተስፋ ገብር ማለት እዩ ኣበርቲዖም ክሰርሕሉ ሱጥራይ ፃውዒት ልክዕ ከምቲ ሃገራዊ በዓላት ዝግበር ዝተፈላለዩ ንጥፈታት እዚውን ከም ሓደ መንገዲ ተራእዩ ኣብ ሃገሩ ድዩ ብኣህጉር ድዩ ኣይደኖ ብኤሮፓ ብኣሜሪካ ገለ እንዳበልካ ገለ ነገር ተዝግበር ተሓታትነት ዘለዎ ተዝኸውን ፅቡቅ ነይሩ ብል ማለት እዩ። ካልእ ኣብዛ ፅምዶ ከዓ ሕፅር ኣቢላ ክገልፃ እንተዳ ኮይነ መጀመርታ ክሳብ ሕጂ ብዙሕ ሰብ ዝገልፆ ዘሎ ንሕና ፅምዶ ክንፅውዕ ከለና ንሕና ኤርትራውያን ካብ ዝኾነ ይኹን ዓብ ፀላኢ ፈሪሕና ሞኒ ፀግዒ ስለ ዝደለና ምስ ዝኾነ ይኹን ሃገር ፅምዶ ኣይንገብርን ኢና። እቲ ቀዋሚ ስትራቴጂ ናይ መንግስቲ ኤርትራ ናይ ህዝቢ ኤርትራን ሰላም ስለ ዝኾነ ተቐዳማይ ሕርያ ሰላም ቀዳምነት መዝሙርና ስለ ዝኾነ ንዑ ኣሚንና ሰላም ክሰፍን ኣብ ዞባና ኢልና ንፃወቶ ተራ ተዘይኮይኑ ካብ ዝኾነ ይኹን ተዋጋእ ዕላም ፈሪሕና ንኣብነት ምስ ትግራይ ይኹን ምስ ሱዳን ይኹን ምስ ግብፂ ምስ ዝኾነ ይኹን ነገር ንገብሮ ዲፕሎማስያዊ ንጥፈታት ኣሎ ኢለ ኣይሓስብኒ። ምክንያቱ ንሕና ውሽጢ ዓቕምና ኢና ንኣምን ብዙሕ ታሪኻት ሕሊፍና ኢና ታሪክ ሻድሻይ ወራር ካብኡ ዝኸብድ ነገር የለን ኣብ ታሪክ ኤርትራ እሱ ብፕሮፓጋንዳ በፅዋር ብገለመለ ኣይዓነወንቲ ናትና ሓይልና ኣብ ውሽጥና ምዃኑ ኣሚኑ ህዝባዊ ግንባር ተጋደልቲ ህዝባዊ ግንባር እንዳሰሓቁ ፈሓም እዮም ዝቕጥቅጡ ዝውዕሉ ነይሩ ናፓል መፀኩም ኣሉ እንዳተባሃለ ዓለም ሙሉእ ሰውራ ኤርትራ ኣኺልዎ እንዳተባሃለ ከሎ ተጋደልቲ በጅወጆም እንዳበልዑ እንዳሰሓቁ ፈሓም ቅጥቅጡ ነይሮም ማስክ ሰርሑ ነይሮም ማለት እዩ። ሕጂ እውን ዝመፅእ ኣብ ውሽጢ ኣብ ዓቕምና ኣብ ተሓድነትና ኣሚንና ኢና ዝኾነ ነገር ንገጥሞ ግን ትግራይ ኩሉ ግዜ ኣብ መደረ ፕረዚደንት እንተደኣ ሰሚዕኹም ውፁእ ህዝቢ ትግራይ እንዳበለ እዩ ዝዛረብ ኩሉ ግዜ ህዝቢ ትግራይ ተወፂዑ እዩ ኣይጠዓሞን እዚ ስጋኣት እዚ ድመፅ ዘሎ ስጋኣት ቀሊል ስጋኣት ኣይኮነን እዚ ስጋኣት እዚ ግን ንዓና ጥራይ ኣይኮነን ንህዝቢ ትግራይ እውን ኣዝዩ ከቢድ ሓደጋ ምዃኑ ስለንኣምን ንሕና እዚ ህዝቢ እዚ እውን ማዕረና ዋጋ ዝኸፈለ ሰላሙን ዝግብኦ ህዝቢ ስለዝኾነ ሓቢርና ክንሰርሕ ኣለና ብዝብል ተዘይኮይኑ ህዝቢ ትግራይ ንዓና ፀግዖ ክኾነና ኢልና ንገብሮ ፅምዶ ኣሎ ኢላ ኣየምኒ ብደረጃ ኣተሓሳስባ መንግስቲ ኤርትራ ማለት እዩ። ብናተይ ብዙሕ ክዛረብ ይኽእል እየ ግን ብስትራቴጂ ፖለቲካዊ ስትራቴጂ ግን ፀግዒ እንተይኮነና ከም ድፋዕና ብክንድባ ድመስ ዓላማታ ንክኸውን ተባሂሉ ገለ ተባህል ኣብዚ መድያታት ብዙሕ ድዝረብ ኣሎ ብተጋርኹን ብኤርትራውያን ማለት እዩ። ግን ንሕና ሓንትን ናይ መወዳእታን ሕርያና ሰላም ስለ ዝኾነት ምስ ህዝቢ ትግራይ ይኹን ምስ ህዝቢ ሱዳን ይኹን ምስ ሶማል ምስ ግብፂ ምስ ኩሎም ጎረባብትና ሰላም ዝዓበየ ነገር ምዃኑ ኣሚንና ኢና ምስኦም ሰላም ንገብር። እዚ ፅምዶ እዚ ከዓኒ ኣፍኮርስ ትግራይ ክልል ስለ ዝኾነት ብሃገራዊ ነገር ክኸውን ወግዓዊ ነገር ክኸውን ኣይክእልን እዩ። ብመን እዩ ዝኸውን ሰላም ተራኢልኩሞ ከምዚ ንሪኦ ዘለና እዩ። በኣኻ በኣይ በኣኹም በዞም ኩሎም ኣብ ዝደለዉ ህዝቢ ከምቲ ሓውና ኣወል ስዒድ ኣብ ውሽጢ ዓዲ ዝገብሮ ዘሎ ኣዝዩ ዓብ ስራሕ ብልቢኹም ኩሎም እቶም ኣብ ዝተፈላለዩ ሶሻል ሚድያ ነጥፉ ዘለዉ ሃገራውያን ንኣወል ስዒድ እውን ዘለና ኣኽብሮትን ኣድንቆትን ክገልፅ ፈቱ በዛ ኣጋጣሚ እዚ ኣጆኻ በርትዕ ኣብ ጎንኻ ኣለና። እዚ ስራሕ እዚ ከዓ ናይ ኩሉ ዕማም ኤርትራዊ እዩ ናይ ኩሉ ዕማም ትግራዋይ እዩ ኮላይ ኣብ ሰዓት እዚ እሱ ስለ ዝኾነት ዘዋፅእ ንህዝቢ ኤርትራ ንህዝቢ ትግራይን ማለት እዩ። ስለዚ ንፅምዶ ኣነ ብከምዚ እየ ዝገልፆ ሰላም ሕርያና ሰላሚት ዝበለፀ ሓቢርና ክንዓቢ ሓቢርና ክንስልጥን ኣብ ከምቲ ክትብልዎ ፀናዕኹም ኣብ ኮንስትራክሽን ይኹን ኣብ ዝተፈላለየ ናይ ኣግሪካልቸር ይኹን ኣብ ዝተፈላለየ ነገራት እንዳተዋሃድና ከምኡ እውን ከባና ክጥቀምሉ ዝኽእሉ ነገር እንተደኣ ኣሎ ኮይኑ ንኣብነት ወደብ ደም ክጥቀሙ ዝኽእሉ ኣለዉ ተኮይኖም ኣብ ትግራይ ሃብታማት ከምኡ ኣክሰስ ዘድልዮም
نحنا هم كابو من نتقوم زقبعنا نجارات نترى لهم نابلنا خنعبي السويت قدامي حريانا زغنا يكونوا تعرضوا سقعتكم أو شتاو عاقمنا ينحجونا أمن نزم سيمساون حجون بحدنتنا خمسنا إذا حلفة كندوخو خمسين خمسة لا أمني أنا of course كنكفلو زي قبعنا وقا كنكفل نخلينا خابو كابينات كساران بالمخسب يلم قلنا موداتو قن مدابر أنا جنبار بوريخ نقبرم مخانا ترعيزا من سويت ناتيني موداتا مدام دمتا مالتي سلازي thank you زعدل سلازي حبكاني حوي بتاعي كل مالتي كلاتكم يرتراوين كا thank you داني I hope تقدامي كم تزبل كوينات كم تساعد لنا أنا بناتي دليت كوينات متشكن سعره عيد لنا يعني من سعره من تسعرون less important هنا أبزوان زي كوينات زبالنا بيرترا كم تسيبلون تونكو نمدوز دق فزر لغانا كوينات بيرترا ما تسلا زي دليل ولا نحنا نسعره كوينات كل دلنا يعني so in general whatever it takes كوينات كم تسيبلون بيرترا أنا بخمية نتي من زيادة زدقفو من جدا كمان ستخوين ما مريت يرترا خوني يقولون كابانا خلال لهم هنياتو أب جنبار زلوا من سي نعود رأي كونن نسون صدرون زموتو لخاك خوني يقولون هنياتو جنبار زلوا من سي ترى كون صدرود مكلا ينسو أب جنبار عليهم زلوا دكون صدرون كحرقة ودوت كل كنا تكفتر يقولون بتخوين بتي I think تات أمدت بحال تزبالت أكفالنا تا تزبي قدم حجي زخون يكون بيرترا سجبر كم زار سزيا غيرنا سزارنا له أنا زفلت يلا لذي هذا كابتي نتي بوليسي نايتي مجلس الجبرز دل زلوا زمدنا كمان مستقرايسي سنسيتيف أرسس لزنبرة أبزبك زربلو مخالو أمها كم زينا بقلت كن زربلو مخالنا درجانك حتى من سياتنا لعلمت كم زل بزينا نري نهجر أو ربحان زربلنا I don't remember التاريخ بزعب هجر أو ربحان من سياتنا يرترز زربلو زنبرو بزي سوران وقعات كم زنبرو مخنياتو اتي معالتا وهيوتهم بس بوليتيكا زتحاس لزنبره لتنجر تمتعت عني مرداتنا بوليتيكا نيرو أنا عايزت بوليتيكا والمعالتا وهيوتهم ينيرو كون ده حرقن درجة بس حق زي بتلفزيون دمت نسمع بجازيت أزوت ننبب دعنبر نتي نجارات كم زيلو تقوم على رسينا برنت لذي هذا جزء كم زينا الوام زبط أو تحطات آمنا يا ما قدستي ني الوام زعقب ملسيب نادو أي هبناين كالارسي وهناتو كل سباس لزغنا كنبان غريتو هنا كنبان غل لعلو كله تعرستي public discourse كم زي الديسكاس قبل لهم هلاو نتنا جراد بكل معازن ريهم هلاونا مستعرق نتحازم هلاونا قال ماله I think أبتي average من سينا هزبنا أتحسس باناتو بزعبا هاجر كحسب بزعبا نقدميت حالي فكري سقاتنا هاجر كتمت نبي تخدنا حشنا زيت ديمقراطية زبالة بدي حساب كم زي الكتمات اللي تغل نلوا معرفش حاصل دي مشاكا ديسكارد غير كان مقحفتي كونه سمعة تودع جن أتكارجمنت دماتب أمودة تجن إذا حتى زي بفلاينا هجراو دحنت بحطون رئيتون كمان زودع نجرا يكونن نتي هجراو دحنت زمن روح زلو زواج أو يزمرت كينات بدي بيت يكون كانت والجنرال الله قبل علي رينا تكونتات حتى تيجن زي أنا هنجبريز بالتزازي أمودة يزز زواج أنا يزبل كاميرا عند حرقينه ناتو تزاز سمع كهات قيد ناتو تزاز أفريسكا أبدي بيت أتي خاب كينات يوردان تودي الله كينات دي بيت ناقبر كان هرقيد كا ودي خلها سلازي حانت تزاز تمتيا بو تدراو حقي قدمتو كينات من جمار ديسكاس قبر لا كات كينات مستقل you have to follow the guidelines إزبل حانتي ريتو كتبو ساعتكم ناراهم كبكم بالوام تجمر دهري ساميل يعني اللي هو تايسكا نكونات يكون سلو كم تابقوا لكم كونات نخي مثلا تزاور من قديا أنا ناتي سقعتي مالتي وجي لعلي ربحة إرتراخا ربحة تقرأي دلا خوينا عباينت مخا خوينا خيلي تخات سمع عنه مالتي أبزاي أتانت بين عين نتصمدو ديما قبالي مخنيات لعلي أتا تصمدو ناسي كان حزب إرتران حزب تقرأين دخسبو حزب تقرأي دخسبو زرب حلو من قديد ولو درعين عين كالي تخا نكونات هيكون كونات كيمت أنجن حق عند بقص ويك أزيان بخمس خينولو
ካልእ ስጉምቲ ንኸይመፅእ በዚ ንክኸዱ ደለና ይስጋኣተይ ዝገልፅ ዘለኹ ሕጂ ግን ዘረባ ከይብዝሓልኩም መሲው ቅሬታ توخي تبغيو ديسكاس كيرنالو نسخنا هاد كحساب علىكي أما ده تجن سبك زرارة بلو أنا هاد كحساب هيسكا تخبابير كامخات أكل نايت كنا معبلون دلي أكايدايو زين جدا بكل نتبي أبحد مدام نمتاخ متصح على مالته يكونن respectfully disagree كتب لك ريتوناتنا نبينك خون خليجن تخبابيرنا ده كهجرينا بحد نغصر له من جدد ماله برتي حساب كسناي سجما يكونن እቲ ስጋትኩም ካበይ ከም ዝብገስ ስለ ዝርዳእኒ ዘሎ ቅቡል ነገር ገይረ ዝወስዶ ሳሙኤል ኦኬ ኩሉ ተሓሳብ ዳርጋ ኢልና እንዲና ኣነ መወዳእታ ክብለ ዝደለኩ ኣብ ዛዕባ እዚ እቲ መጀመርታ መምፅእቲ ሓሳብ ብዛዕባ ናይ ኤምባሲ እንዲ ነይሩ ኣነ ካብ ናተይ ኤክስፔሪንስ ዝረኣኽዎ ናብ ኤምባሲ ኣነ ኣብ ኤውሮጳ ካብ ደኣቱ ሒዘ ድመላለስ ነይረ ሕጂ ብዙሕ ነገራት ትርኢኻ ሕጂ ኣብቲ ኤምባሲ ከይደ ገለ 200 ክኸፍል ካብ ቀደመ ዓዲ ክኣቱ ደሊ ነይረ ኣነ ብነፍሰይ ማለት እዩ ሕጂ ከይድካ ኣብዛ ዓዲ ምስ ኣተኻስ ኤኒወይ ኢድካ ምስ ሃብካስ ኣብዛ ዓዲ ሕጉዝኻ እዮም ሕጂ ነተን ገንዘብ ክቡካ ከለዉ ስማይል ገይሮም ድቡኻ ገዛእ ገንዘቦም ፍሽኽ ኢሎም ድቡኻ ንስኻ ግን ኣብ ዓድኻ ሃገረይ ክኣቱ ኢልካ ንሃገርካ ክትበርክ ኢልካ ኣብ ኤምባሲ ምስ ከድካ أو في دقات مكان قرأت بس أنا قرأت ده كده مالتي عجي ده اللي خمس ساعة والله والله أنا أخذ خميس خميس كيف المسح حلو حتى وغلط خميس في المسألة اليوم مش فلا تعال على الفكرة أنت سبعة كاملة كهل خميس خف اللي هو خميس هو excuse me مجمع كم أبره هو خلا أنا جالسي نحن أبز عد مسئلاسي جوزهم كوبناس الناس حقوبنا نحن جنزبنا نبي بس مسئلة عصرهم لكم سي هاي خفت مسألة كل اليوم أبسالساي برسالساي ديسك مالتي نو هم مالتك نو ما أنا سكال خيل وكاد صاحب قال قال أنا خلا حتى كادي عند اللي كنت خامي تخفل دلي فإذا حني صح أنا بعدك أتوه نسي كم توما بزع عد 10 عام أسرع عام تجينا كنت خامي تخيكوا فلوس طعام توهين مدلو كيف إذا حقول له بورتك فلوس تدرهم إيه متى كان غير حتى أنا خامي سلستهم قل كأهم إلى النسخة إزخهم إلى النسخة كان خفل كني أنا خفل غير خيلو تفورمون ላይ ማለት እዩ ሕጂ ታይኹነ ካደለ ሓደ ግዜ እውን ብዙ ነገር ደጋጥና ካሎ في ኤምባሲ ንሕና ግን ድሕር ናይ ብሓቂ ሃገራውያን ናይ ብሓቂ ዓድና ክንመስል ኮይና ዋላ ከም ጋጥመካ ቻሌንጅ ጌርካ ተኣትዎም ኣለካ ሕጂ ኩሉ ሰብ ከም ማለት ጋጥሞ ማለት ኣይኮን ገለ ከዓ ክኸፍላ ኢለ ምስ ከደኻና ብፍላይ ኣብዚ ኤውሮጳ ተወለድና ዓብያ ዓዲ ዓረብ ተወለድና ዓብያ ብፅቡቅ ኣቀባብላ ስለ ዘይገብሩለን ሰንቢደን ቡእ ጌርና እቲ ምክፈል ድገድፎ ኣለዋ ተርዲኻኒ ሕጂ ክንቀፍ ዝግቦ ክንቀፍ ኣለዎ እቲ ሓቂ ሓቂ ክበሃል ኣለዎ حجتها قبل ليه نيرو بزح نجار تغير الله طب يعني بزح نجار سبكة قبل ساعته قبل كوز أروح جش شو قدمكوا بقصرين مثلا لا تخريدوا وهم نيرو حجي دحري جزيتات زي اليوم تم ببعض عام نجارات مثلا سجن بزح نجار تغيروا بتليفون كوينو خاب بتليفون حجبه أونلاين تقصر قلنا حجي أبديتات بزح حدا كذي سجمات الله جن بزح نجار كتعري الله كونا وخا خبزنا خا بابليكا بزح سجمات الله حدا خاب نيوكاسل كاب مانشستر مزيو أكندي تبغ إنفورميشن كاب مانشستر تبغيسو ده حتت بقى أنا حنتي محازو وين حنتي فتحته ده حتى جميع ولن كم غير مسؤولوا تركل مرات حازت تخيل إمباسمت مسأت إذن دليل لهم إذن مورا عطل كره يبلي حجي كاب تدل خي عدخت لقص كل خاسي أنت حس كاتك كم دلكاس فلت على كا أفليسي enough evidence enough تدلوا ملسخي روح تبغيس كنا مسخاسي كم ده يتملسي تحسيب كاس تقرب ولا نقتل على كا نفس جات لهم هارب كتب لهم على كا نو يبلين يبلين مو هم يقرون ناس ما في application form مالو حج خابز بناون بزحس أجمع الله أنا بعد إذا أخذ زكاة مني أو تلاقي مالتي كاب نيوكاسل المسياسي ما حاسة كم دي لهني لاس أو مسياس مزد أمري إذن حلي بخامي كده هلا في لما حج هذا أجمع يكون حج ده ياخذ دليل بنات هذا قدرت على تلبس حق بهزنا بداي يحسبون قدرت على حجزي يتهون قبرة قبعنا نقبر على النحدة كلا أي نجار كا السناس أبدخون عدي أبدخون بتعطي كلها من الله تعدي جزيرة الله قوس أراها كم عصرت عم شيء خد مسح أو جن حسعت حال مش حال فمسي خاسي كم يجي نحط بيكا كم تعب أبغى نفكر بوصلنا بأبوينت من خيرة أفتح إمباسها بخورة بأبوينت من أطرف كده لنا
ازي خبدلنا مودتا خالد استرت بروام شتام سينا ثانك يو زحمه أفتارسنا مملاسكا كمان دسيلوني صبويتي فيدباك زهب كايوم كونستراكتيف فيدباك يو صبو نغير اللوم نتي دغودي لو زلو كرم دما I think نساتهم نزيتات طفهم هاي مسلنن صبو ريتويو ولا تترانا ميديا وناوي كهون زلو تي صبو نغير الحزب منقار نتي زغودل دما مارم تاغبرلو لعلو كل كن تي حسب انا زمصا لو ما حسب زحسب كون اتا فيديو سبايرياني بزح غزي شعو انتي يكون كل غزي كومبلين نقبر مالتي حبريتا يوصل نت حبريتا يتكاتلوني غا حبريتي ببزح حبريتا يوصل عينريان نبزح غزي ابقالون كمو تزين نت حبريتا خيراها كومبلين درجت قبر لغا وسي تاوسرح كسرح يكلني نتن سوم زبوز لو حبريتا تقتلكا كابوز غدل تلو فيدباك تيب كايم كن لو تقبر خل زي ابوتات يادا نتسمى بقس تكون اليه جينا ناتكاري تخاس كابنا اي ثينك مسير لو نبزو سب نوح غزي حزنا يلنا يا نوع ساعات كفيل كخا درار حوي اطرابي لا انا مدمدم تخكبر بزعبا زنا امباس مالتي ايرتراوያን سي نحنا كاب اسرائيلاوያን حد اسرائيلاوያን درميتوا اب كازا خيدوم انتي يغبرو نفلطم إنا نحد اسرائيلاو معرخ اندي نحد زيغوم واغا يهبو مالتي سلازي ايرتراوያን ግን نحنا خابوم ازينا زخبرنا إنا مغنياتو رزين واغا تخفيل لنا نحنا ناي العلمية عمد رزين مسوعات واقع تخفيل لنا يمسلينا سلازي كل جزء كاب كده ما تحيز أنا زدقا جمالا زخنا يكون إيرتراوي كاب مسمر وخود لنا يبلون كل مسب أبت مسمر هاجراونا تكسات معلوه سلازي إذا نجرز خجبر إنت راقينا خا زحوي كبلوت سنة حنا بعلو حدا أكالي مالتي حدا مقول لنا تهكبابلا ناي إمباستات ناي كومينيتات ولو بدرجة سبون أنا كمان هاجراو خينا وي دغاف غدف ወይ ግደፍ እንተዳ ኮይና ንኻል አንጻርናት ያተሐሳስባ ዘለዎም ኤርትራዊ መጋባርያ ናይ ካልኦት ጸላትን ንኸይከውን ከመይ ገረ ብምቕልልነት ክቕበሎ ለኒ ከመይ ገረ ክሕዞ ለኒ ሓሳባቱ ወሓቀኻ እንዳበልኮ ከመይ ገረ ናብቲ መስመር ናይ ሕዋቱ ክመልሶ ክሰርሕ ክፅዕር ኣለኒ ኩላትና ኣበርቲዕና ክንሰርሓሉ ኣለና ብዓብዪ ኸ ኦፊሻሊ ከም ኦፊስ ደረጃ ኸ ኤምባሲ ናቱ ንዑ ዝምልከቱ ሰባት ኣዳልዩ بعتو كسر حللو بالمغنياتو يحواتنا سي سان اخول غسغاس سان اخول تمرتي بزحات رينا من مغابرنا يصلات قينا ما بترجع من يزوم كفاغو كباسو ولا مسانا كون ولا نعتدوم ابزيت اللي خالو ولفتاتن نايباراتن نايغلملطاتن كوينم هيوتو ميزرابو كون كابو حليفون ورقتهم تبالاشو بزحدي كندي كال شجراتن غلل نصيوم مالو اذا كله تدميرو نايمن انترايلكا كاباي جمير كان كله تهاجراوي غسغاس ويناي محقاف مغابرا ناي صلاتن خيكونو خن مولسوم بزح سرح كنسرح غبانا نيرو جون كلاتنا ابرتينا ناوم فوكس غيرنا كنسرح لنا مهنياتو اب مسمر حواتم متيم تا خغبرك توز غبوم كبركتو لهم فلايكا امباسي ابرتي اسرح لون از غداي زمالتي يبل مالت تناي موداتا لبوايا ثانك يو بريليانت ادرار سلاتول غزيها مالتي يغني لنا I think نوي ساعات هنا ثم اودينس ناتنا لكل دما I think بزح حبريتات امودا تخابنا امباسي ارس جميرنا بو كم نزازم سلوز غبركم صبيغه يمسكنكم thank you very much ناي تصادفوناتكم نتهم حزب دما ببزت عموما قديمنا ساميل سوري تزور سلازلها thank you very much نايلومي مشيت ابزخن ودينا أنت درف مفانوك سددي بروك ليتي بروك كاتري كم زلهم بزلهم أنا ناي مفانو درف كده ليه دحري تماجاشكن كتبت تدخليهم let me search one thing كنت نيران تدر خبانيره عربة let's go okay زي أمنا البات عسى
زرق لوطي بياضة زرقاء أساسي تمرت أخذ بهم لا تقلب لا تكون خريسي زي خريسي